ወቱነ ረድኤት በብዙ ጾታ ከመግዝእ ተቀርቡ ኤፍራታ ከሰማይ በላይ በምድር በታች አምለከ ጊዮርጊስ በስመ እምከ ቴዎብስታ ሞገሰ ስም ታበኒ ከመ ስምከ መንታ ፍጥነ ረድኤት እምርፀተ ነፋስ ወአሎም ለዘይፄዋዕከ በተወኩሎ ቅረብ ለምህረት ወለተሳይሎተወ ከወረደ ጸሎትነ ወቃለ ጽድቅነ ኩሎ እስመ ልበ አምላክ ሩሩእ ወኀቤከ ሃሎ ሰላም ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ እግዚአብሔር ምስለኪ ከም በሓድሽ ንኣምላኽ ምሕረት ንልምነለና ንኣብርሃም መስግን ነገሥታት ክዋግኦም ከሎ ዝረዳእኻዮን ይስሓቅ ካብ ማሕረዲ ዘድሓንካዮን ያዕቆብ መገዲ ዝመርሕኻዮ ኣብቲ ሓወልቲ ዝቖመሉኻ ብራእይ ለይቲ እተረእኻዮን ዮሴፍ ኣብ ሃገር ባዕሉ ዘዕበኻዮ እግዚአብሔር ኣምላኽና እየ ዘኣይበይኮ በብሔረ ባይድ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕናን ዝበደሉና በደሎም ከም ተሓደግናሎም በደልና ንመፃና እንደገልና ካብ ክፉ ኣድሕነና እምበር ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ሕዝናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለኪ ኣለኹ ንስኺ ከዓ አንስት ብርክቲ ኢኺ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪልና ፍቱ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን ንዎ ጐይታናን መድሓናን ኖህ መርከብ መራሕውንካ ዘሳገርካዮን ዳንኤል ካብ ኣፋና በሲን ሶስና ካብ ኢድ ረበናት ሙሴ ምስ ዓብዪ ረድኤት ዝለኣካዮ ንህዝብኻ ድማ መዓልቲ ብደመና ብለለይቲ ካብ ብርሃን ናሕዊ ዝመርሕኻዮም ኣብ ልዕሊ ነቢያት ተዛረብካ ኣብ ልዕሊ ሃዋርያት ድማ ኣብ ሓደ ቤት ተኣኪቦም ከለዉ ጸጋኻ ዘርኣኻ መንፈስ ቅዱስ ከም ሓጉይ ኣብ ልዕሊኦም ወረደ ብናይ ኩሉ ብቋንቋ ኩሉ ኣህጉራት ከዓ ተዛረቡ ኦ ሰማይ ምድሪ ዝፈጠርካት መንፈስ ትስደደልና ብኩሉ ግዜን ብኩሉ ሰዓትን ንማሕበርና ባረኽ ብሓደ ወድኻ ምስኡ ንሱ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሚ ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም ወካዕበነ ሰበቋ ለንግሥተ ኩልነ ማርያም እምነ ወሙለጅነ መድኃኒነ ኢየሱስ ክርስቶስ ንስእሎና ሐሰስና ሰበቆን ወዲ ሰበ ተአምሪ ሃብዛ ለመጸባኦት ንጉሥ ለትነብሩ ተንሥኡ ወለታረሙ ማውሱ ማርያም በቃለ ስብሐት ጸውዑ
ለቅድስት ድንግል መርዓተ አብ ወእመ ድንግልናት ያክሌቲ ዛቲቲ ትንቢቶም ለነቢያት መንፈሱከቶም ለሐዋርያት እሞም ለሰማይ ወህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባን ወበቃላያት ለዓለም ዓለም ሰላም በወልድ መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ነው እንደ ኢየሱስ ክርስቶስ ወትረ ያሉ ማእከለ ነው ማእከለ ኩልኩም ህዝበ ክርስቲያን መሐረነ ክርስቶስ
መሐረነ ክርስቶስ ودسم مودات وانت تصبقي مودات كلنا تصبقلنا صمنا بارخلنا قدسلنا سخاطريو سخاط قبلو صمن صلوتن سبعين قبلنا سخاط ولد اللب زدالو قبلنا معا تقرلنا محرت أودلنا مساتا قلتك وإماتك أوبا ميكايل ولد يوحنس وساتين ولد مريم ولد رفائل تيودروس شاموئيل أستير بركت مريم سقوين نفس كلهم سماعات إرترانا نفس عرفت هبلنا حزنانا سأنا على نفسنا يتنبر ربنا
ስምካ ይቀደስ መንግሥትካ ትምጻእ ፈቃድካ እንተ በሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ንሕና ዝበደሉና በደሎም ከም ተዓደግናሎም በደልና ንዕሰሙን ካብ ክፉ አድኅነና እምበር ፈተና አይታደገን መንግሥትን ኃይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ሕሊና ከደንግል ይረቢ ሥጋ ከወንድንግል አገ እግዚአብሔር ፀባዖት ኮይታ ሰራዊት ሰላም ምስሪ ካብ አንስት ብርክቲ ኢለ ፍረ ከርሥቦም ኦ ምልዕተ ጸጋ እግዚአብሔር ይሳኽ እዩ ኦ ፍስሕቲ ደስ በልኪ ኃጢአትና ሰሬድና ናፍቲ ወልድኪ ኢየሱስ ክርስቶስ ምእንታና ምሕረት ለምንልና አሜን። ተሰሃልከ እግዚኦ ምድረከ
Yeah.
ክርስቶስ ወትረ ያሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እምቅድመ ዕርገቱ ሰሰማይ ሳልወ ምረቱ የሐሉ ምስለ ኩልነ ህዝበ ክርስቲያን ስለ ነፍሳት አግብርቲ ከዋይ ማቲከ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳሌ ስእለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን
ስብሃት ለእግዚአብሔር ጎይታናኻ ኩሉ ንዝፈጠርካ ንዘይትረ ኣምላኽ ብኩልንትናና ነምልኸካ ኣለና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንግሆ ምስጋና ንውፍየልካ ኣለና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቃሊኻ ንስኻ ብዘየቋርፅ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ ብኢ ዘይተፈጠርካ ሑብኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ዝነገርካና መምህር ኢኻ ዘይጠፍእ ብርሃን እውን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና ኦ ጎይታ ንሕና ባሮትካ ንጹህ ምስጋና ነወፍእ ኣሎና ንብል ህዝቢ ኸዓ ንዓኻ የመስግኑ ኣለዉ ረዳ መንፈስ ቅዱስ በአብ ዘብት መምህር ቅዱሳን መሰረት ዓለም ዝኾንካ ጸሎን ጻን ተቀበለ ወልደዋና አነ መስክናለና ቀዳማይ በኹርና ያብቃን ዘም ንጽዋዓካና ናን ኩሉ ዝኾውናትካ ጸጋ ዘሃብካና ንስኻ ከሆነ ብሉ ዘይብሉ ንጽሃቦ ጻጽየን ቁንቁኔን ዘይባላሸው ሀብቱ ዘለዎ ነቶም ብፍጹም ልብ ዝኣምንኻት ንመላእክት ከመስግኖ ዘፍትኦም ዓለም ከይተፈጥረን ዝነበረ ዘይጠፍዕ ዓላውን አብራኒኻ ነታባና ዝነበረ መዝገብ ጽርመ ታሪክ ካብ ፍቃድ አባኻብራኻልና ካብ ማዕሙ ጸልማት ተንብራና ውፀኻልና ካብ መታድንካ ይወታብካና ካብ ባርነት ሓራውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስም ዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ምሳቦ ልዕሊ ኩሉ ዝኾንካ ኢየሱስ ወዲ እግዚአብሔር ምስናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ዝነብሩ ወሓስቲ ማዕበላት ካባና ዘህዳካ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ እተድሕን ነቶም ኣብ ምድረ በዳ ዘለዉ ኸዓ ብጸጋኻ እተሐዊ ነቶም ኣብ ጽኑዕ ማእሰርቲ ዘለዉ ኸዓ ምስኣቶም እትነብር ካብ ማእሰርቲ ሞት ዝፈታሕካና ንመሳኺንን ንዝበኽዩን ዝናዝዞም ነቶም ዝጻመዉ ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ኦ ጎይታ ነቢያትን ሐዋርያትን ብሕቡ ንዘመስግኑኻ ንዓኻ ንውድስን ነመስግነካን ኣሎና ኣብ ማሕደር ህይወት ምእንቲ ኸነዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንንኣሽቱን ንዓበይትን
نممحادرن حزبون نغواسان مغواسون بمحرتك حلو وغويتانا أملاخنا بروح منقسنات كايوم قدم عالم مسغانا أبن ودن منفس قدسن يقبا لو من كل ساعة ولد ولدون زي ودان زي العالم عالم زيها لك لا عالم عالم سقا زغزيابير يهالو مثلك نسبه لأملاكنا هلنا لبكم زنبر برهان عالم زفتر يونا بوزمر زي حلف حق وزف كما كفصل ما زبصخنا زير كبران كالصقخنا نتومبخنا من كما سلفز ركب نتكلل كنا كل ساعة كبارت زيرها مسعاتهم زنبر نتا بمفرام بمرعد نتلمنا نتزي صنان كم حساب كل زفلت كم حنا غاز مرمر كي لما يزلنا بريت قريبنا بزين ترتار كنت أغلنا سمعنا زي مرمر برهان بسراوي سماياتي نايتم حدنو بلك أنا ملاك مزقانا مالي سماعي وقويتان لمن كالنا سمعنا نعاقانا مسجن نعاقانا ودسن نعاقانا بارخنا لنا بأخذ ما كنت سن بابن زي قارت قالها بنا وقويتان احنا بارد كان مسجن كالونا ويتا يسوس كروسوس لماننا سمعنا نعباسات كان نسبرات مركوس نعورات برهان نحنكاسات اقرن لمصامات منسي بحمام نزل تحزو محوي نصمامات فوسي خون كايوم نموز زلفون صلما ساغيو برهان زفتر زي عرب صحي زي تف مبراتيو كل ساعة بلعل قدوسان زبره صحيو بمدو فتاون كل سلمات عالم زفتر ايو سابن مدحان توليد كان كل تقلز كان نفس زملس كان سخيخا
ንኹሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣቦን ኣብዚ ዓለም እዚ ተላከ እዚ ህላዌ እዚ ዘይፈርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ማሰር ሞት ክንስዕር ገበርካና ካብ ሰብ መራሕቲ ኮነ ጥማኻ ዝኣምኑ ቅንዕና ዝሃብካ ንስኻኸ ንኩሉ ሓይሊ ጸላብ መንፈስ ክንረግጽ ሃብካና ዘይፍታሕ ክንበልተኽ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረካና ኣብ ጐይታ ነቶም ዝምንኻ ስምዓዮም ኣብ ጐይታ እዞም እንልምነካ ወይንከሰስ ኣብ ግዜ ክስሳብ ልዕሊ ጸላይና ድዓወት ሃበና ካብ ምጥላት ጸላእኩም ኩሉ ዘይቋርፅ ጸሎት ሃበና ኦ ዘላለማዊ ንጉሥ ስማ ንመበለታት ጸማምዕ ንዘፍታማትካ ትቐበል ብሓጢኣት ድርመሱ ብረትካ አንጽህ ንዓያሻ ለብን ጥፋት ምለስ ኣብ ቤት ማንሰርትን ዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግሥቲ ናትካ ኢማን ኩሉና ጸግዖ ኮነና እስመ ለከ እግዚኦ አምላክነ መንግሥት ቡሩክ ጸጋሁ ለእግዚአብሔር ያሃሉ ምስሌክሙ አእኩትዎ ለአምላክነ መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልብናን ዘብራህካልና ጸልማት ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ ብዘይጠፍእኻ ኣሕደስካዮ ብትእዛዝካ ድማ ስሕተታት ጠፍኣ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንሴብሃ كل ساعة زمزقون خانا يكون مسكانا يقدم سخات نبرنات كقلنات كمخرنات كتوبنات كمسحن زلاكايها علم كيد فترة مسخالو زخنا وتبهر سمنو دحم سقات تقل سقال كواروتاتيا حارا زوسانا ودخم فوركان قويتانا يسكرو سوسيس لزو قويتانا احنا بارد كان ود سقال لنا ود ጎይታና ኻኻብ ልብና ንሳሳ ጊዜ ውዳሴ ነቕርበል ካሎና ነፍሲ ትሑታት ዝሪ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበለሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ
ንጡምያ ዝሓልን ጉፋዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስ ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ ኦ ጐይታ ከየዕረፍና ኩሉ ሰዓ ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣሎና ብኣኻን ብፍቑር ወድኻ ጐይታና ኢየሱስ ክርስቶስን ብኡን ምስጋናን ጽንዓትን ዘለካ ንዘለዓለም ዓለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢዝም ለዓለመ ዓለም አሜን ዝበልናዮ መላእክት እግዚአብሔር አሜን በልዎ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ይለመነና ገጹ የብርሃልና ብምሕረቱ ይጠምተና ንመገሻ ዝሓሰቡን ዝነቐሉን ዝተበገሱን ንቕድሚቶም መራሕቲን ድሕሪቶም ሓለውቲ መላእክቱ ልኢኹ ኣቦቦቶም ብሰላም መብፅሓልና ሕሙማት ትፈውሰልና እሱራት ትፍትሓልና ምሩኻት ትምለሰልና ሕዙናትን ኣዝዘልና ናብ ብርሃነ ልደቱ ብሰላም የብፅሓና ነፍሲ ኣግብርቲሁ ኣይማቲሁ ቅባ ሚካኤል ወልደ ዮሐንስ ፍስሐ ጽዮን ወልደ ማርያም ወልደ ሩፋኤል ተወድሮስ አስቴር ብሩክት ማርያም ጽገወይን ሳሙኤል አብርሑ ገነት አብሑ ቦታትና አብርሃምን ይስሐቅን ያዕቆብን ያዕርፈልና ብቑዓት ትግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ካፑል ሁፋድ ንናንገር ፈተናይ ተተወሉ ዝናይን ከመን ዘላለም ከመን ኦ ጊዜ ማርያም ናይ ቅዱስ ገብርኤል ሰላምታ ሰላም ለካዩ እስጋሆን እንግል አደ እግዚአብሔር ጌታ ሰራዊት ሰላም ለካለሁ ስብሐ ካወን ሰብራቴ ፍራካርሰሆም ብሮ ወልተዘጋ እግዚአብሔር ዘይት ደስ ይበልኪ ኃጢአትና አፈቁር ወልድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። እግዚኦ ጸወነ ኮንከነ ለትውልደ ትውልድ
ወይሰር ለነ ተግባረ እደዊነ አድባር ወይትፈጠር ዓለም ወምድር ዓለም ወምድር ቅድመ ዓለም ቅድመ ዓለም ወእስከ ለዓለም ወእስከ ለዓለም አንተ ክመ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ አድባር ወይትፈጠር ዓለም ወምድር እምቅድመ ዓለም ወእስከ ለዓለም አንተ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ ስብሐቲሁ
ባረክናክሙ
መንፈስ ቅዱስ ኢየሱስ ክርስቶስ ዘናኩቶ እስመ አቀበነ ብንሃ ሌሊት ወአብጽሐነ እምጽልመት ውስተ ብርሃን እሙስና ውስተ ዘየማስነ ሳይምሮ አማን ከመናሃ ዕለትኔ በኩሉ ሰላም ወጤና ረስየነ ነሃሎ ወየስር ህዝቦ በኃይለ መላእክቲሁ ኩሎ ገብረ በረከት ስልጣን በቱ እግዚአብሔር ጸልዩ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን نعلة جيرانا لهم هبنا نحن نزودنا بدلهم نتحركنا لهم بدلنا نبسنا حلقنا كوكفات حنا بلا فتنا يفتونا من قصتين حايل كبر الزلالة نتكاي مامين هدينا أرسل بماريا من أجل سبب بحلنا خد انقليخي مسقاهون انقليخي أجل جاري بيتا سراوي سلام لك اللقون السهران السمرطيخي فلما حسنكم برغي وعمر تتقاق جاري المساقي وفسيتي لاسي بركي حاتياتنا نخار قلنا نفقه ኢየሱስ ክርስቶስ ምንታና ምሕረት ለሚነና ዘኩሎ እንተና ዕለትኔ በኩሉ ሰላም ወዳህና ጸግወነንሃሎ እስማን ታቀብከነ በነሃ ሌሊት አንተ እግዚእ ዘኩሎ መላከ ከሄረ መራሂ ፈኑ ለነ ወተሳለነ በከመ በሳይልከ ወበከመ ብዝሃ ምሕረት
ምከ ደምስስ አበሳነ ወኢሃደ እምኔነ ወፁአ ወግሁሰ ኢትረሴ ሞገሰከ በእንተ አብይ ስምከ ዘተሰምየ በላዕሌነ ሠራየ ኮነ ለነ ወኢትድገነ ሀበነ ንርከብ ሞገሰ በቅድሜከ ወበቅድመ ክርስቶስ ወልድከ ዘቦቱ ለከ ምስሌሆም ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም ይትባረክ እግዚአብሔር ይትባረክ እግዚአብሔር አምላክ አምላክ ወ
ሕማሜ ብዙ ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮም ቃዕሩሩ ኣለዉ ዘፈጠርከ ለስምከ ይሴብሑ ወያእኩቱ አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለኣለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻበነ ሰብረኽቲ ኢኺ ፍረማዘንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኣምላኽና ኣምላኽ ዓጐስን ኣምላኽ ደስታን ኢኻ ነዞም ሓይሊ ምስጋዳኻ ኣብ ዝሓድሮ ቤተ መቕደስካ ኻባኻ ስርየትን ህይወትን ክልሙን ውፃም እዮም ዝመፁ ሰቡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ክብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ እዎ ጐይትና ኣምላኽና እንትረንበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነምስግንን ክንውድስን بحال ودخا بوزلك مسغانا صنعات مسؤون مس منفس قدسن لمن كل ساعه نزل عالم عالم سبحات أكليل سمايت سيام كائنات وتسفع من قسات والدو مدهنا نسبك والدو مدهنا نسبك والدو مدهنا نسبك أكليل سمايت سيام
ሃሌሉያ ሃሌሉያ ወልዶ መድህነ ንሰብክ ወልዶ መድህነ ንሰብክ ወልዶ መድህነ ንሰብክ አክሊለ ሰማዕት ሰያሜ ካህናት ሰያሜ ካህናት ወተስፋ መነኮሳት ወተስፋ መነኮሳት ወልዶ መድህነ ንሰብክ መድህነ ንሰብክ ወልዶ መድህነ ንሰብክ መድህነ ንሰብክ ዘእምቅድመ ዓለም ሃሎ ወሎ መድህነ ንሰብክ አክሊለ ሰማዕት ሰያምየ ካህናት ወተስፋ መነኮሳት
ወሎ መድህነ ዘእንቅድመ ዓለም ሓሎ ወልዶ መድህነ ንሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድህነ ንሰብክ ወልዶ መድህነ ንሰብክ ንሰብክ
ንሰብክ ወልዶ መድህነ ንሰብክ ወልዶ መድህነ ንሰብክ ወልዶ መድህነ ንሰብክ Wow.
ንሰብክም مهلة ملائكة استقبل مهلتنا قبلنا سلام زهد السلام على لنا أقسم مسجد أخنا سقدست وارخص أمرنا سكورا لتو سلام صحنا لنا نسات مثال مهرنا نسكور أو ميكائيل ولا يوحنس تفسح سينو ولد مريم ولد رفاعيل تيوتروس آسيا بورس مريم سقي ويني ساميل نفسات يوم مهر قلت مكسرنا أو نزل السماوات ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደለና በደሎም ከምዝሓደግናሎም በደልና መሳና ሕደገልና ካብ ክፉእ ኣድሕነና እምበር ካብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ለኹ ዋና ከድንግል አሁን እንግዲህ ካደ እግዚአብሔር ቤታ ሰራዊት ሰላም ለከ ለኹ ስጋውን ስምረት የብረ ማሕፀንኩም ብሩኽ ኦም ዘጸጋ እግዚአብሔር ምሳኺ ወክተደስ በልካት ያድና ንሓድገልና نفت وجه يسوع كريستوس من تانا مهد لمننا آمين. هاليلويا تسهلني اكزيو تسهلني اسمك ተሳሃለኒ እግዚኦ ተሳሃለኒ እስመኪያ ከተወከለ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ነፍሳት አግብርቲከ ወአዕማዲከ ኩሎም ክርስቶሳውያን ሚካኤል ወልደ ዮሐንስ ፍስሐ ጽዮን ወልደ ማርያም ወልደ ሩፋኤል ቴዎድሮስ ሳሙኤል አስቴር ብሩክት ማርያም ጽጌ ወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና حزنان كلهم دمات صنان علنا بسمايات نبرابنا سمايات نبرابنا سمكا يكدس منقصها تمسا فاركا خمتا بسمايكم دما مدري يخون نالة انجرانا لما هبنا نحنا نزبدلنا بدلهم كم حدقنا لهم بدلنا نوسانا حدقنا كوفاتنا نبرا فتنا يتتونا منقصين حايلين كبر النزل على الناس كاين مهمين وعدنا زنقل مريم ناكدس قبل الملاق سلامتا سلام لك اللهم بحلنا خدنقل نسقاون ننقل عند እግዚአብሔር ጌታ ሰራዊት ሰላም ለከለሁ ንስኻ ወንስብ ርክቲኺ ወለማሕፀንኩም ብሩኺ ወምን ተጸጋ እግዚአብሔር ምሳኺ ወፍስት ደስ ይበልኪ ኃጢአትና ናሓድገልና ናፍት ወድኺ ኢየሱስ ክርስቶስ መንታና ማለት ለምንና አሜን ሃሌሉያ ወስራይላቲ ለነፍሲ የስማ በስኩለከ ስብሐት ወውዳሴ ለአምላክ
ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ እግዚኦ ነፍሳት አግብትከ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ሚካኤል ወልደ ዮሐንስ ፍስሐ ጽዮን ወልደ ማርያም ወልደ ሩፋኤል ቴዎድሮስ አስቴር ቡሩክት ማርያም ጽገ ማርያም ሳሙኤል ነፍሳቸውን መንግሥተ ተሸለሙ። ነፍሰ ንጹሕ ብዙ ጳጳሳት አባ አንቶኒዮስ ብዙ ነጻቃን አሁን ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደለና በደሎም ከም ዝሓርግናሎ በደለና ወሳና ሕደገም ካብ ክፉ ኣድሕነና ፈተና ጀትን መንግስትን ሓይልን ክብርን ዘለዓለም ናትካ ይማምን ዋዴና ስግር ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕድናኺ ድንግል ኢኺ ብስጋኺ ድንግል ኢኺ ዓደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ ነፍሲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር መሳኺ ኦ ፍስሕቲ ደስ ይበልኪ ሓጢኣትና ለኻድ ጌርና ነፍቲ ወድኺ ኢየሱስ ክርስቶስ ምንሳና ማሕረት ለምንልና ኣሜን ቃለ
ነፍስ ስብሐት ወውዳሴ ለአምላከ ነቢያት ስብሐት ወውዳሴ ለአምላከ ነቢያት ስብሐት ወውዳሴ ለአምላከ ነቢያት ነፍሳት አግብቴከ ነፍሳት አግብቴከ ነፍሳት አግብቴከ نفس وميكائيل وليوحنس الساقين وولد مريم وولد رفاعيل ودر أستير بركس مريم زغير من سامي مساقة كل بركس سمعت تيخا وبلفا أبتكها أمذر ودا أبيبس العرفون قلت بكسيت أرسلنا أولد الأسنة ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዘት እንጀራና ሎሚ ሃበና ንሕና ንዝበድለና በደሎም ከም ዝሓደግናሎም በደልና በሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብህድናኺ ድንግል ኢኺ ብስጋኻ ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ولمحسنكم برقيكم ومن تزكى እግዚአብሔር መሳኺ ወበዘት ደስ ይበልኪ ኃጢአትና ማርገና ናፍት ወድኸ ኢየሱስ ክርስቶስ ምንታና ምህረት መለልና አሜን እግዚአብሔር አምላክና መትዝሞቱ አቦታትና ናዴታትና ልምነካሎና ናብ ዘለምለመ ቦታን ዘላለም ህይወትን ነብሶም ዓረፍቲ ክትህብ በታ ትንሣኤ ዝመደብ ከይዕለትካ ስጉኦም ብሕብረት ከተተንስ
በቲ ዘይሕሶ ተስፋኻ ድማ መንግስቲ ሰማያት ክተውርሶም ልምነካ ኣሎና በእንተ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጉኦምካ በቲ ዝተደልየ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳትከ ወአይማቲከ ነፍሳትከ ወአይማቲከ ነፍሳትከ ወአይማቲከ ومثل القدوس منفذ سبحانه መንገሰ መስቀሉ ሀብተ ረድኤት ሆነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Kyrieleison, Kyrieleison, Kyrieleison.
ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኣብ ሰማያት ነበር ኣባና ካይቀደስ መንግሥትኻ ትምጻእ ኣብ ሰማይ ከምኡ ድማ ምድሪ ይኹን ዕለት ጌራና ሎና ሃበና ዝበደሉና ደለና ወደለበሰና ምስጋና ፈተና ፈተና ይተትወና መንግሥት ኃይልን ክብርን ዘላለም ናትካ ኢሙ አሜን። ወዴና ወድስንክል ማርያም ናይ ቅዱስ ገብርኤል ሰላም ለክለኹ ድንግዲኺ ብስጋውን ድንግዲኺ ወንጀ እግዚአብሔር ወይታ ሰራዊ ሰላም ለክለኹ ንስኻ ነስብረኽቲኺ ፍለማሕፀብኩም ብረኺቡ ወምን ዘጸጋ እግዚአብሔር መሳኺ ወስደስ በልኪ ሓጢአትና ንሓድገልና ናፍትወድኺ ኢየሱስ ክርስቶስ ምንታና መለምንልና ለጸሎት እግዚኦ እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክብሪ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዖን ዘለዎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘለዋ እንትኹምን ሰምዓ ዘለዋ ይዞምኩም ብፃን ዝብልከዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና ጸልይ
በእግዚአብሔር ወይሁ በከ ስእለተ ልብከ ክሰድ ለእግዚአብሔር ፍኖተከ ተወከል ቦቱ ውእቱ ይገብር ለከ ተፈሳ በእግዚአብሔር ወይሁበከ ስእለተ ልብከ ክሰት ለእግዚአብሔር ፍኖተከ ተወከል ቦቱ ወውእቱ ይገብር ለከ በእግዚአብሔር ወይሁበከ ስእለተ ልብከ ክስት ለእግዚአብሔር ፍኖተከ ተወከል ቦቱ ወውእቱ ይገብር ለከ በእግዚአብሔር
ኤለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ይማረና ሁሉ ጊዜ ይማረና ና ወንጌለ መንግስት ወጽድቆ ዘአወፈየኒ አወፈይኩከ ወኡህየ ዲያቆን መንግሥተ ሰማያት ቀሪባ አላሙ ምኑትንሱን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 16 ካብ ቁፅሪ 22 ክሳብ 28 እምበኣርከ ንስኻትኩም ውን ሎሚ ጓሂ ኣለኩም ግናኸ ከም ብሓድሽ ክርእየኩም እየ ልብኹም ውን ክሕጐስ እዩ ሓጐስኩም ድማ ካባኹም ዝወስድ የልቦን በታ መዓልቲ እቲኣ ሓንቲ እኳ ኣይክትሓቱንን ኢኹም ንእቦ ብስመይ ዝለመንኩሞ ዘበለ ኩሉ ከም ዝህበኩም ብሓቂ ብሓቂ እብለኩም ኣለኹ ክሳብ ሕጂ ሓንቲ እኳ ብስመይ ኣይለመንኩሞን ሓጐስኩም ምሉእ ምእንቲ ክኸውን ለምኑ ክትረኽቡ ድማ ኢኹም እዚ ብምስላ ዝነገርኩኹም ብዛዕባ ኣቦ ንዓኻትኩም ብጉድ ዝነግረላ እምበር ብምስላ ዘይዛረበላ ግዜ ክትመጽእ እያ በታ መዓልቲ እቲኣ ብስመይ ክትልምኑ ኢኹም ንስኻትኩም ኣነ ካብ ኣምላክ ከም ዝወጻኹ ስለ ዝኣመንኩም ምን ዘፍቀርኩምንን ኣቦ ባዕሉ የፍቅረኩም ኣሎ እሞ ነቦ ምዕንታኹም ኣነ ከም ዝልምኖ ኣይብለኩምን እየ ካብ ኣቦ ወፅየ ናብ ዓለም መጻኹ ንዓለም ሓዲገ ድማ ናብ ኣቦ እኸይድ ኣለኹ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ዘተነግረ በሕገ ኦሪት ምጽአቶ ሰበኩ ነቢያት እግዚአ ለሰንበት ዘይዜነዋ ለጽዮን ቃለ ትፍስሕት በነቢያት ተሰብከ ዘተነግረ
በሕገ ኦሪት ምጽአተ ሰበኩ ነቢያት እግዚአ ለሰንበት ዘይዜነዋ ለጽዮን ቃለ ትስብእት በነቢያት ተሰብከ። ሃሌሉያ ዘተነግረ በሕገ ኦሪት ሃሌሉያ ዘተነግረ በሕገ ኦሪት ምጽአተ ሰበኩ ነቢያት እግዚአ ለሰንበት ዘይዜነዋ ለጽዮን ቃለ ትስብእት በነቢያት ተሰብከ። ሰበከዎ ሰማዕተ ኮኑ ፈኖ እዴከ ለወላዲ ይብልዎ ነቢያት ሰበክዎ ሰማዕተ ኮንዎ ሰማዕተ ኮንዎ ነቢያት ሰበክዎ ሰማዕተ ኮንዎ ፈኑ እዴከ ለወላዲ ይብልዎ ነቢያት ሰበክዎ ሰማዕተ ኮንዎ ነቢያት ሰበክዎ ሰማዕተ ኮንዎ ፈኖ እዴከ ለወላዲ ይብልዎ ነቢያት ሰበክዎ ሰማዕተ ኮንዎ ዘበመስቀሉ ተቀነወ ወበነቢያት ተሰብከ መላእክት ወሊቃነ መላእክት ሰብህዎ ኪያሁ ንሰብክ መድህነ ዘበመስቀሉ ተቀነወ ወበነቢያት ተሰብከ ወሊቃነ መላእክት ሰብሕዎ ኪያሁ ንሰብክ መድህነ
ሃሌሉያ ሃሌሉያ ዘበመስቀሉ ዘበመስቀሉ ተቀነወ ተቀነወ ወበነቢያት ተሰብከ ወበነቢያት ሃሌሉያ ሃሌሉያ ዘበመስቀሉ ተቀነወ ወበነቢያት ተሰብከ መላእክት ወሊቃነ መላእክት ሰብሕዎ ኪያሁ ንሰብሕ ኪያሁ ኪያሁ ንሰብክ መድህነ ንሰብክ መድህነ ኪያሁ ንሰብክ መድህነ ንሰብክ ለዘበመስቀሉ ለዘበመስቀል ቤዘወ ክያነ ቤዘወ ክያነ ክያሁ መምክር ግርማ ንሰብክ መድህነ ቺያሁ ቺያሁ ንሰብክ መድህነ ለዘበመስቀሉ ቤዘወ ክያሁ ንሰብክ መድህነ ክያሁ ንሰብክ መድህነ ለዘበመስቀሉ ቤዘወ ክያነ ቤዘወ ክያነ አህብሮ ተሳልከ እግዚኦ ምድረከ ዘተሰብከ መድህን ክብረ ቅዱሳን አብ ወእም ዘይከውን ለኩሉ ዓለም ነቢያት ሰተክዎ ሐዋርያት
ወጸገ ወሰላም ለኩሉ ሃሌሉያ ዘተነግረ በሕገ ኦሪት ምጻኦ ሰበኩ ነቢያት ወነቢያት
መስቀሉ ቤዘ ወሽቲያነ ተሳልከ እግዚኦ ማለት መላእክት
محلية ملعية استقبل محليتنا يقبلنا نفسات المتان مهرنا حلونا زلنا صنعت بينا ولدينا حلونا زوف ورقش مسارة مسنا زلنا وسلام محدنا تدير حلونا صومدنا صومدهاني صومسيقول نسكبر عن اللتو بسلام صح الله ونعمنا ألم نأكد فرغة وديتنا أدلنا أول نزل السمايات سمكا يقدس من قصة تمصى فقد كهمت أب سماي كودما مدريخون نعلة جيرانا لو محبنا نحنا نزبدلنا بدلهم كم زحرقنا لهم بدلنا حدقل كاب كفاد حنا ننبرنا فتنا يتأتونا من قسن حيلن كبرن زال علمنا تكاي ودينا قدس دنقل مريم بناي قدس جبريل ملاق سلامتا سلام لك الله بحلنا خدنقلي خي بسقاخ وندنقلي خي عدق زي أبيهر قويتا سراوي السلام لك الله كما نستفلخ برختي خي فركرسخون بروخي أوم لتسقاق زي أبيهر مساخي أوفسه تدس بركي حتياتنا سريرنا نافور ودخي يسوس كريستوس صلي خمنتانا محرث لمن لنا أمين جزب blessing
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጾተ ንስሐ እግዚኦ እግዚአብሔር አብ ኀዜ ኩሉ ዓለም አንተ ውእቱ ዘትፈውስ ቁስለ ነፍስነ ሥጋን መንፈስን እስመ አንተ ትቤ በአፈ ሆድ ወለከ እግዚእነ አምላክነ መድኃኒነ ኢየሱስ ክርስቶስ ዘይቤሎ ለአቡነ ጴጥሮስ አንተ ኮከበ ዘበዛቲ ኮከብ ህንጻ ቤተ ክርስቲያን ቅዱስ ወኢይክሎ አነቅዘሽር አማስነታ ወአንቆርቆታ ወለከ ኦሆከ መራፈተ ዘመንግሥተ ሰማያት ዘአሰርከ ወይኩን እስር በሰማያት ወዘበታሕከ ወይኩን ፍትሐ በሰማያት ወይኩን ፍትሐነ ወገዛነ ኩሉ ማዕግብቲከ ወአማቲከ በባስማቲከ ወአፉር ቅዱስ ወአፈዚያነ ገብርከ ሀጦ አባሲ እመሂ በአሚሮ አው በአሚሮ ገብር ቅቦሙ ወተማጸነሙ ለእሉ አግብርቲከ አበዌ ወአህዌ ወአህቴ ወአዲ ለተስናዚያነ ገብርከ ሀጦ አባሲ ፍትሐኒ ይኩኑ ፍትሐነ ወገዛነ ማእፈስልስ ቅዱስ አው በስማፈዚያ አነ ገብርከ ሀጦ አባሲ ومحارم استسام قدس እግዚአብሔር አምላክነ ዘተአተት ኃጢአት ዓለም ተወከፍ ንስሐሁም ለአግብርቲከ ወለአይማቲከ ወአስራኤልሁም ብርሃነ ወዘለዓለም ወሰረይሎሙ ወዚኦ ኩሎ ኃጢአቶም መስመር አንተ ወፍቅረ ሰብ ወእግዚአብሔር አምላክነ መስተሳህል ቁማት ወዛምሕረት ወጻድቅ ወሰረይ ቤተ ኃጢአቴ ወለኩሎሙ አግብርቲከ ወአይማቲከ አድኅኖሙ እምኩሉ አበሳ ወመርገም ለማአበስነ ለከ እግዚኦ እምሂ በቃልነ ወእምሂ በጋልነ ወእምሂ በህሊናነ ሄድግ ወሰረይ ወአንሐሴ ወተሳህል እስመ ኄር አንተ ወፍቅረ ሰብ እግዚአብሔር አምላክነ ወእግዚኦ ረስየነ ፍትሐነ ወገዛነ ወለኩሎሙ ህዝበከ ፈትሖሙ ወሊተን ሀጥ ገብርከ ፍትሐ አርዝዮ ነፍሰ አቡነ እንጦንዮስ ተዘከሮ እዚሁ ብፁዕ ጳጳስና አባ መቃርዮስ እቀበለ ዓመታት ብዙሃ መዋዕለ ነዋሃ በጽድቅ ሰላም ተዘከረ እግዚኦ መፍቀሬተ እግዚአብሔር ሀገርነ ኤርትራ ሀገር ወቀባ በጽድቅ ሰላም ሀገር ጸራታ ፈጠር ተዘከረ እግዚኦ ሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት አናብስት መንፈሳውያን መዘምራን ደናግል መነኮሳት ብሔራተ ጎልማታ ኤደው አንስት አሐዱ ሕፃናት ወኩሎም ህዝበ ክርስቲያን እለ ሀለው ወቆሙ ውስተ ዛቲ ቤተ ክርስቲያን ቅድስት አጽንዖ በሃይማኖተ ክርስቶስ ተዘከሩ እግዚኦ ለኩሎሙ አበዊነ ወአኀዊነ ወአሐቴ እለ ነዋዕረፉ በርታሕቱ መርሳቲሆሙ ምስለ አብርሃም ይስሐቅ ያዕቆብ አዕርፍ እግዚኦ ነፍሰ ገብርከ ዕቁባ ሚካኤል ወልደ ዮሐንስ ፍስሐ ጽዮን ወልደ ማርያም ወልደ ርፋኤል ቴዎድሮስ አስቴር ብርክት ማርያም ጸጋወይኒ ሳሙኤል ነፍሳተ ኩሎም ዘክርስቲያን ሰማዕታት ይቅርታ ወለነኒ አድኅነ እምኩሉ አብሳ ወመርገም እምኩሉ ጌጋይ ወእምኩሉ ክህደት ወእምኩሉ መሐላ በሐሰት ወእምኩሉ ግዘት ወእምተደመሮ በልወት ወርኩስ ምስለ አረማውያን አድማውያን ጸግወነ እግዚኦ ጥበበ ኃይለ ወልበ ወልበነ ወአእምሮ ከመ ንርሐቅ ወህገይ እንከስከ ዝልፎ እምኩሉ ጋራቱ ለሰይጣን ዘመክር ሀበነ እግዚኦ ንግበር ፈቃደከ ወስምረተከ በኩሉ ጊዜ ወጸሐፍ አስማቲነ ውስተ መጽሐፈ ሕይወት በመንግሥተ ሰማያት ምስለ ኩሎም ቅዱሳን ወሰማዕት በኢየሱስ ክርስቶስ እግዚእነ ዘወቱ ለከ ምስለ ስብሐት ወሒዝ እዚአነ ዘልፈነ ዓለም ሰላም ዘህደረ ሰላም አንቱ ለና ቁስ መንፈስ ያህለነ ተቀደሰ ተባረክ ሆነ መስዋዕት አቤል ማህሌት መላእክት ዕጣነ አሮን ተቀበለ መስዋዕትና ዕጣንና ማህሌትና እግዚአብሔር ቀበለና ጾመ ደህነ ጾመ ሰይት ወለነ እስከ ብርሃን ልደቱ ሰላም ጸሐና ንዓለም ዝኣክል በረኸቱ ለእቲቱ ዓድና አምላኽ ቁጣና ብትዕግስቲ ምህረትና ምህረት መልሰና አምላኽ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ
መጠም ግርዛቲ ወርማት ቅዱስ መልተስ ማየት ወይስ ያሉ ዝም መስዋዕት በጽሙና ቁሞ ጸልዩ መሰላሙ ለእግዚአብሔር ያሉ ስለተከለኩም ኩሉ ቅዳሴው ኩፍ አኮቴት ወበይን ህዝታት ማህበ እግዚአብሔር አሜን። ኃይል ወበረከቱ ወብርሃን አሜን። ቅዳሴ ለዛች ቤተክርስቲያን እግዚአብሔር አምላክነቱ ገብከብ ቁርባን አሜን። በወሰበዱ ወለቱ በሱታቦት ወለአብርሃም ወሰለም ወደ ኤልያስ ወደ ኤልያስ በደብረ ቀርሜሎስ ወዳዊት አውደ ኦርና የብሳዊ ጸሎት ማለት በመቅደስ ከሞት ወከፍ ማባው ቁርባን ሀጥ ገብረ ከዛ በዓል ስምከ ወይኩም ዛጣዊ ፍዳን ወፍዲየ ፍዳሰነ በዛ ዓለም እዚ መጽይ ዘመዘፈ ዓለም እግዚአብሔር በሳይ እግዚአብሔር ይሬኒ ወአልቦ ዘይሃጣኒ ወሰብሔር ስሩር ህየ ይሃድረኒ ወአበ ማዕረግ ታጸረኒ ሜጣ ለነፍሴ ወመድኃኒ ፍኖተ ጽድቅ በእንተ ስመ እግዚአሁ እመኒ ሆርኩ ማእከለ ጽላሎተ ሞት ኢፈሩ ሎኩ እስማንተ ምስሌ በትረከብ ከሳምከ ማንቱ ገሰጻኒ ወሰራይከ ማዕደ በቅድሜ በአንጻሪሆም ለለ ይሳቅዩኒ ወአጽሐፍከ በክብረ እሴየ ጽዋዕከኒ ጽኑዕ ያርዊ ምሕረትከ ይሎኒ በኩሉ መዋዕለ ሕይወቴ ከመ ታንብረኒ ቤቱ ለእግዚአብሔር ለንዋህ መዋዕል ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም። ክርስቶስ አምላክና ነቢያቂ ጎይታና አብነቀና አብቃና ነገል ለምጽዋህን መራዛት ከመዝባረክ ካለው እምነት ማይ ወይን ዘወጥካዮ እነዚህ አቁሜኻ ዝኸረ ወይ ግበሮ ሕጂውን ባረኮ አንጻዮን ኩሳ
ንሙት ነፍሳት ጋና መንፈስና ይኹን ኦ አብ ወወልድ ቅዱስ ንሳና ኩኑ ወንደሳን ሓጎስን ምላን ሰናይ ነገርን ህይወትን መድኃኒትን ኃጢአትን ልቡናን ንፈውስ መክመት ቅዱስን ይኹን ለሙሳን ዘዓለም ዓለም ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንሰትዩን ንጹሑን ጥዑም በረኸትን ይኹን ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ መጽሔ ኩልነ ወብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ ዘተወልደ ማርያም እም ቅድስት ድንግል ለመድኃኒተ ዚአነ ወብሩክ መንፈስ ቅዱስ ጰራቅሊጦስ መጽንዒ መጽሔ ኩልነ ወብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ መጽሔ ኩልነ ስብሐት ወክብር ይደሉ ለስሉስ ቅዱስ አብ ወቅዱስ ይእዜን ወዘልፈን ዓለም ዓለም ጸልዩ አበዌ ወአኀዌ ላዕሌ ወላዕሌ መስዋዕትን እግዚአብሔር ዘለመንካዮ ኩሉ ይስማዕኻ ናብ በኵሪ ክርስቶስ ካህናት ዝኾኑ ናይ መልከ ጼዴቅ ኣሮን ዘካርያስን መስዋዕትኩም ዝተቐበለ መስቀል መስዋዕትኩም ቁርባንካን ይቀበለልካ ሰላም ዝሃደረ ሰላም መዓልቲ ወለና መንፈሱ የልኣኸና ዝተቐደሰ ተባርኸ መዓልቲ ጎደና ጾመ ድህነ ጾመ ድሃኒ ጾመ ሰይት ጎደና እስከ ብርሃን ልደቱ በሰላም ኣብፅሓና ማህሌትና ማህሌ መላእክቲ ዝተቐበለ የጎደና ዕጣንን አሁን ተቀበል ከማ ማዕታን አቅበና ነፍሳት ሙታን ማህረና ነፍሳት አግሙቲ ወአይማቲ ሁሉም ዘክሲያን ሰማዕታት ቅዱስ ሙክሰት ነፍሶ ገብረ ቁባ ሚካኤል ወልደ ዮሐንስ ሰሐ ጽዮን ወልደ ማርያም ወልደ ሩፋኤል ቴዎድሮስ አስያ ቡክተ ማርያም ጽጌ ወይኔ ሳሙኤል ገነት መንግሥተ ሰማያት አልፈና አምላክ አቡነ ዘበሰማያት ፈተና ይደርወና መንግሥትን ፍርድን ክብርን ዘለዓለምነት ካይመምን ወልድቲ መርግ ነቅስ ገዜ ሰላምታ ሰላም ለክለሁ እና ድንግል ስጋፉን ድንግል አደ እግዚአብሔር ተዋት ወይታ ሰራዊ ሰላም ለክለሁ ሰላም ለክለሁ ፈቀርቶም ሮም ለተጸጋ እግዚአብሔር ምሳሌን ኦፊስ ደስ በልኪ ኃጢአትና ሰሪልና ነፍቶ ወልደ ኢየሱስ ክርስቶስ ምንታና ምሕረት ለምንልን ኦ አበይ ቀሴ በቅዱስ ተስፋ ዘክረኒ
መንፈስ ቅዱስ ومنفس ቅዱስ ክርስቶስ نمسكنا علينا سويرنا ردينا حلونا نعربنا تقبلنا نيو تمعربنا نعطينا سعونا ونفتحنا بحجون بزا قدس ألزيا بكل زمن ونا بحسن سلام كل ونا كل زوجي أبي أملحنا لمنو
ልዩ እሱ ጎይታ እግዚአብሔር ኩሉ ትስ አቡን ጎይታናን አምላክና መድኃኒና ኢየሱስ ክርስቶስ ለእሉ ኩሉ ግብርን ምንት ኩሉ ግብርን ኣብ ውሽጡ ኩሉ ግብርን ንመስግነካ ኣለና ስለ ዘቐብካናን ዘረኣኻናን ዝሓለኻናን ናባኻ ስለ ዘቕረበካናን ዝተቐበልካናን ዘቐብካናን ዘፅናዕኻና ክሳብ ዛሲዓቶም ስለ ዘብፅሓኻናን ንመስግነካ ኣለና እሱ አሰብኩ ከመይ ማረነ እግዚአብሔር ወይሰሃል علينا ويتوكل صلاة وسرة من أكثر من كما بزي سين كل شيء رسم الله من صومك كل شيء شامينا شيريا كيف كيشي ودي وكل حيل صلاة طبعا دي رسول صلى الله عليه وسلم ورحمة كل ጸሎት ሰላም ለኩልክሙ كم بحاجش كل نزحز እግዚአብሔር አቡን ጎይታናን አምላኽናን መድሕናን ኢየሱስ ክርስቶስ ልምናሎና ላሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡእን ግሁድን ዘቕርቡ ኹቡና ደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ سقدهون وينون كودم كايخون كلنا متحنس نسغنا من بسنا أرجون فوسن يخون وكريستوس أملاخنا نقص كلنا نصيحة مو لو نسغنا خبرن سجدتنا أخانا قرب لنا رورو مسخنا سماوي أبوها مسخا معرم هم مسخنا في كل لم كساد علم بمساعدة سلسلة ما ألتن سلسلة لكن زبر كارلو أبر أبز برخص أميرنا لنا نعداوي كان
نعيداوي سجاها خمس جزء كم عيداوي يوسف لكل مزجورنا بو قصانة كبر رأسن كعب عبن وقلنا كسر خيام لهم كسر عالم ትእዛዝ ናይ ኣቦታትና ሐዋርያት ሰብ ኣብ ልዕሊ ብፃይ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንዓትን ፅለና ይሕድር ስግድሁ ማቴዎስ ወንጌላዊ ብርካብ ጸሐን እስከ ዘመነ ማርቆስ የነውጋ 50 እስራሚተ አስሩ ወሰው ዓመተ ምህረት ዮም ሰረቀ ለነብር ወርሃ የካታይሳስ ወርሃብ ጸሐን እስከ ወርሃ ጥር ሰላም እግዚአብሔር አስሩ ወሰሉሱ ሰቀማ አንተ አስሩ ወሰሉሱ ሰቀሪ ተሰሉሱ ጠንተ ጥረት አሚን ጠንተ ቀመር ሰው አምስ ወጠንተ ሰላም እግዚአብሔር አንኮታ ከስረ አንኮታ አንዴ ፍትሃት ዘወልድ ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ኻባና ናይ ሓጢኣትና ማእሰርቲ ዝበተኽካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾነ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሓድገሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደገሎምን እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ንኹሉ ማእሰር ዓመፃን ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ሓተይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ንዘሎ ኩሎም ምእመናንን ምእመናትን ንልምነካ ኣሎና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓነ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም أنا سؤال أبي صبر أنا أتوقع أن يقبلنا مسألة سوارات من أمر أول زمان سنة سؤال كذا سؤال سؤال وهذا على سؤال سيسا يا ذلك ኦ ጎይታ ነፍስ ባሮትካ ኦባ ሚካኤል ወልደ ዮሐንስ ፍስሐ ጽዮን ወልደ ማርያም ወልደ ሩፋኤል ቴዎድሮስ አስቴር ብሩክት ማርያም ጽገወይን ሳሙኤል ነፍሶም አዕርፍ ኦሎዋህ ጎይታናን አምላኽናን መድሓናን ኢየሱስ ክርስቶስ ኸኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረን መሕወይን ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም እግዚአብሔር ነፍስ ወከፍ ዝጥዕሞን ዝሕሻን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን። ጎይታ ይቅረ በለና እግዚአብሔር ብመገዲ የማን ክመርሖምና መሕደሪዮም ካብ ሰላም ምእንቲ ክመልሶም ምእንቲ ብባሕርን ብምድርን ብኣየርን ዝነምዱ ሰባት ንለምን አሜን። ጎይታ ይቅረ በለና እግዚአብሔር ናይ ዕለቱ ሲሳይ ምእንቲ ክሰርዐሎም ምእንቲ ጽሙያትን ጽሙዓትን ንለምን አሜን። ጎይታ ይቅረ በለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ውህያትን ንለምን አሜን። ጎይታ ይቅረ በለና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን አሜን። ጎይታ
ጎይታ ይቅረብ እግዚአብሔር ነና በሀገሮ ምን ትመልሶ ምን ትምሩኻት ንለምን አሜን ጎይታ ይቅረብ እግዚአብሔር ትዕግስትን ኩነትምህርትን ግቦም ፍጹም ጻማዋጎም ክኸፍሎ ምን ተስተሰዱ ሰባት ንለምን አሜን ጎይታ ይቅረብ እግዚአብሔር በቁልቶ ክፉሶም ምሕረትን ጸጉም ክልከሎ ምን ሕሙማትን ድውያትን ንለምን አሜን ጎይታ ይቅረብ እግዚአብሔር ንዕረፍ ቦታ ክቦም ምን ትቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን ጎይታ ይቅረብ እግዚአብሔር በደሎም ከይሓሰበ ካብ ቁጥዑና ምሕረት ተመሊሱ ፍጹም ምሕረት ትገይቦም ምን ትዝበድሉ ኣቦታትና ናዴታትና ንሓትናን ሓትናን እግዚአብሔር ንለምን አሜን ጎይታ ይቅረብ እግዚአብሔር ዝናባት ዘድልየ ቦታ ምን ትኸዝን ምን ትዝናብ ንለምን አሜን ጎይታ እግዚአብሔር ንኣፍላግ ክሳብ ወሰኖም ዓቕሞም ክመልኦ ምን ትማያት ኣፍላግ ንለምን አሜን ጎይታ ይቅረብ ለና ንፍረ ምድሪ ኣበርኪቱ ዝዝራእን ዝዕፀድን ክህባ ነዘንበረክቱሉ ምን ፍረ ምድሪ ነዘንበረክቱሉ ምን ዘለና ዓይነ ልቦናና ኣብሪ ብመንፈስ ሰላምን ፍርን ክፀምደና ንዝለመናዮም እንተሰምዓና ናብ እግዚኣብሔር ኣምላኽና ቀሪብና ንለምን አሜን ጎይታ ይቅረብ ለና እምበኣር ብመንፈስ ኩሉ እንተሰለቢምና ብፀጉ ክንዓቢ ብስሙን ክንምካሕ መሰረት ነቢያትን ሃዋናትን ተሃኒፅና ጸሎትና ሰሚዑ እግዚኣብሔር ክቅበለና ንለምኖ ተንስ ቅዱስ ወጽሔት ወረስዮም ቤተ ጸሎት ተዘከርዚኦም ፈልዩ እንተ ማሕበረና ተንስ እግዚኦ አምላሼ ወይዘብ ጸድቆ ወይጎይ ኩሎም ቁመቀስካ ላይ ጸጉሰን ወርቀስ መከዝ በከሳ ይኩን ብርካን በረከት እልፍ አይነፋት ወቲት አይታት ዋሕዶ ወለከ ዘወተለከ ሰክሰን ተስባሐት ወይ ዘዚህን ወዘልፈ ለዓለም ዓለም ተንስእ
تذكرني او ابي قيسوس قدس يا رب تذكرني او ابي قيسوس تذكرني او ابي قيسوس قدس يا رب እንስኡ ለጸሎት ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ እሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ እሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ እሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
እግዚአብሔር አምላካችን በከማና ካጠቋ ለያርኩ ቅዳሴ ከከማ ካብ መልእክቲ ጳውሎስ ሐዋርያውን አገልጋሊውን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚ እዩ በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ምስ ኩሎም ዝዓረፉ ነፍሳትን ይኹን መልእክቲ ጳውሎስ ናብ ሰብ ዕብራውያን ምዕራፍ 1 ካብ ቁፅሪ 1 ክሳብ መወዳእታ አምላኽ ብወዱ ከም ዝተዛረበ አምላኽ ብዙሕ ሳዕን በብዙሕ መገድን ቀደም ነቦታትና ብነቢያት ገይሩ ተዛረቦም ኣብ ዘንዳሕሮት መዓልታት ግና ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ወልድ ናይ አምላኽ ክብሪ ዘንጸባርቕ ንኩሉ ነገር ብሓይሊ ቃሉ ዘቕውም ብባህሪኡ ፍጹም ኣርአያ እግዚአብሔር ዝኾነ እዩ ካብ ሓጢኣትና ምስ ኣንጽሓና ኣብ ሰማይ ኣብ የማን ልዑል እግዚአብሔር ተቐመጠ ወልድ ካብ መላእኽቲ ይዓቢ እዩ ከምቲ እቲ ዝወረሶ ስም ካብ ስም መላእኽቲ ኣዝዩ ዝዓቢ ወልዲ ከዓ ካብ መላእኽቲ ኣዝዩ ይዓቢ ከመይ ካብ መላእኽቱ ንስኻ ወደይ ኢኻ ኣነ ሎሚ ወለድኩኻ ከምኡ ከዓ ኣነ ኣቦ ክኾነ እየ ንሱ እውን ውሉድ ክኾነኒ እዩ ዝበሎ ንሓደ እኳ የልቦን ከም ብሓድሽ ድማ ነቲ በኽሪ ወዱ ናብ ዓለም ክልእኮ ከሎ ኩላቶም መላእኽቲ ኣምላኽ ይስገዱሉ ይብል ብዛዕባ መላእኽቲ ከዓ ንመላእኽቱ ነፋሳት ነገልገልቱ ሓልሃልቲ ሓዊ ይገብሮም ይብል ብዛዕባ ወልዲ ግና ኦ ኣምላኸይ ዝፋንካ ንዘለዓለም ይነብር ንመንግስትኻ ብጽድቂ ተመሓድር ጽድቂ ፈቶኻ ክፍኣት ጸላእካ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀብኣካ ይብል ከምኡ ድማ ኦ ጎይታይ ንስኻ ካብ ቀደም ንምድር ፈጠርካያ ሰማያትን ግብሪ ኣዳውካ እዮም ንሳቶም ክጠፍእዮም ንስኻ ግና ትነብር ንሳቶም ከም ክዳን ክበል እዮም ንስኻ ከም ዓለባ ክትጥቕልሎም ኢኻ ንሳቶም ክልወጡ እዮም ንስኻ ግና ከም ቀደምካ ኢኻ ዓመታትካ እውን ኣይክውድኣን እየን ይብል ኣምላኽ ካብ መላእኽቲ ነጸላእትኻ መርገጽ እግርኻ ክሳብ ዝገብሮም ኣብ የማነይ ተቐመጥ ዝበሎ ንሓደ እኳ የልቦን እምበኣር ኩሎም መላእኽቲ ነቶም ክድሕኑ ዘለዎም ክሕግዙ ዝለኣኹ ኣብ ኣገልግሎት እግዚአብሔር ዘለዉ መናፍስቲ እዮም Hebrews chapter 1 verses 1 to the end. Long ago, God spoke to the fathers by the prophets at different times and in different ways. In these last days, He has spoken to us by His Son, whom He has appointed heir of all things and through whom He made the universe. He is the radiance of His glory, the exact expression of His nature, and His sustained all things by His powerful words. After making purification for sins, He sat down at the right hand of the Majesty on high, so He became higher in rank than the angels. Just as He inherited is superior to their. For to which of the angels did He ever say, "You are my son, today I have became your father," or again, "I will be his father and he will be my son"? When he again brings his firstborn into the world, He says, "And all God's angels must worship Him." And about the angels He says, "He makes His angels winds and His servants a fiery flame." But about the Son, "Your throne, O God, is forever and ever, and the scepters of your kingdom is a scepter of justice. You have loved righteousness and hated lawlessness. This is why God, your God, has anointed you, rather than your companions, with the oil of joy. In the beginning, Lord, you established the earth. Refresh my heart in Christ. Since I am confident of your obedience, I am writing to you, knowing that you will do even more than I say. But meanwhile, also prepare a guest room for me. For I hope that through your prayers I will restore to you Epaphras, my fellow prisoners in Christ Jesus, greets you, and do Mark, Aristarchus, Demas, and Luke, my co-workers. The grace of the Lord Jesus Christ be with your spirit.
and the heavens are the works of your hands. They will perish, you will remain. They will all wear out like clothing. You will roll them up like a cloak, and they will be changed like a robe. But you are the same, but your years will never end. Now to which of the angels has he ever said, sit at my right hand until I make your enemies your footstool? Are they not all ministering spirits sent out to serve those who are going to inherit salvation? በረከት ናይ ኣብ ፍቅሪ ናይ ወልድ ሓብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሌኹምን ብዕፅፍን ድርብን ኮይኑ ይውረድ። ሐዋርያት ጳውሎስ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ አገልጋሊኡ ዝኾነ ቅዱስ ሐዋርያ ጴጥሮስ ዝተነገረ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን። መልእኽቲ ጴጥሮስ ምዕራፍ 1:19 ክሳብ ፍጻሜ። እዚ ብዝበልፅ ዝገልጸልና ቃል ነቢያት እውን ኣሎና። ምድሪ أبي بساخا حيال مخها فلات بحي خادمة صنو أكل أسن الدبر بزا ساعة زيام سنة وطلو نمنا كألنا قسكا أرينا ما خلنا مسانا عند البناء أنصدس من الثوم قدس ففقاكا وثنا وخلنا زقبرنا حتياتنا حتقلنا وقيتا نسو مسوعات نباب قرباني من فسوعتاني نبقى خمنا قرب ورنا مسكانها أبزي قرولو أقدس أدراشكا يرك بعد وضعها وثنا مدعينا يسكسون قدسين. መልእኽቲ ጴጥሮስ ምዕራፍ 1:19 ክሳብ ፍጻሜ። ነዚ ብዝበለጸ ዝገልጸልና ቃል ነቢያት እውን ኣሎና። ምድሪ ክሳዕ ዝወግሕ ኮኸብ ጽባሕ ከዓ ኣብ ልብኹም ክሳዕ ዝወፅእ ከምቲ ኣብ ጸልማት ዝበሪ መብራህቲ ገይርኩም እንታሰብሃልኩምሉ ሰናይ ትገብሩ። ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓሳስባ ክረግሞ ከምዘይኽእል ፍለጡ። ከመይ ትንቢት ሰባት ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ኮቶ ብፍቓድ ሰብ መጺኡ ኣይፈልጥን። Second Peter chapter 1 verse 19 to the end. And we have the word of the prophets made more certain, and you will do well to pay attention to it, as to a light shining in a dark place until the day dawns and the morning star rises in your hearts. Above all, you must understand that no prophecy of Scripture came about by the prophet's own interpretation. For prophecy never had its origin in the will of man, but men spoke from God as they were carried along by the Holy Spirit.
ምስጢር ቅዱሳን አገልግሎትኻ ሐዋርያት ከንዝገለጽ ካሎ ምሳኻ ካምህረትካ ብዘይ ስፍሪ ዓብዪ ሃብቲ ጸጋ ዝሃብካዮም ዘይምህርበ ብዘይ ሳልኻ ካብ ክሳብ ወሰን ዓለም ከስተምሩ ዝረኣካዮ ምሳኻ ኦ ጎይታ ኣናወርሶም ብፅሒቶምን ምውራስ ዝበቓና ክትገብረና ንምነካ ኣለና ብመገዶም ክንከይድ ኣሰም ክስዕብ ኩሉ ግዜ ንኣታቶም ክንመስል ብፍቕሮም ክንጸንዕ በሰናይ ኣምልኾ ኣብቲ ድኻሞም ክፍሊ ክህልወና ንጸጋ ኹን ሃበና ምእንትኦም ዝወሰድካ ቅዱስ ቤተ ክርስቲያንካ ሓልዋ لذاتي أصدوين أنت تكلك بإيمانك قدس مدينة يسوس زودت لك مثل تسعات وإذا زي ما زفعل كتهج نصحان زوءتو زينا قبرهم لأبوين حواريات بركة صلاتهم يحل مثل نفس باترياركنا أبونا أنطونيوس ومثل بوصان باباساتنا أبونا مقاريوس وأبونا شنودا ومثل كل حزب كريستيان ومثل أكبر تجزي أبيهر أقبا ميكائيل ولد يوحنس السحاسيون ولد مريم ولد رفائيل تيودروس أستير بروكت مريم سجاوين ساميئيل لعالم ألم قبر حواريات معراف سلسة خاب قطر 19 خساب مفتس أمتا امبار حاتياتكم من تحدقلكم كابقص اغزيابير كازمن محداس من تخمصلكم نتقدم ناخاتكم زتحاري مسيح نسخا إيسوس من تخسدلكم سي تنسحن تملسون كم تعملاق كابتنتي بعف قدسان نبياتو زتزاربو كل نجار زحدثلو زمن كسع زمص سماين إيسوس كقبلو يقبأي موسى دما እግዚአብሔር አምላክኩም ከምቲ ንዓይ ዘተንሳአኒ ካብ ዋትኩም ነቢ ከተንሳአልኩም እዩ ንሱ ዝብለኩም ዘበለ ኩሉ ከዓ ስምዑ እንሆ እታ ነቲ ነቢ እቲ ዘይትሰምዕ ዘበለት ነፍሲ ከዓኒ ካብ ህዝባ ክትምንቆስ እያ በለ كلاتهم نبيات دما خاب ساميل حيزوم كساعتهم دحريهم زتزاربو نزن معلتتات زياتن يوم زبصرو أملاخنا أبراهام كلهم أحزاب مدري بزرقها خبارو خو يوم إلو مس عبوتاتنا نبياتن
مسبوتاتنا خيدان آتيو نبره نسخاتكم كا ورستي نبياتن ورستي إذ خيدان إذن إخم أملاخ ننفس وكفكم كاب كفعاتو نعمل سامنتي كبار خوكم سي نودو عتنسيو قدم خلو نباخاتكم لأخو ملأ وعبي وتلعلك على زيابيهر بزهو أبنا مستقبلك أكن نساء ودو بجاهون بقي عدالي خزورتك وقويتاهم ومسوعيتنا زم عزاقنا نتقبل أكن ددما بسال عمرتك قبل على الآخرنا قبل كل فنسوجنا هاتياتنا نسحاكم كون قبرنا ومقرسم أبقمنا نسحا مسكنا كنقرقس وعنا قبرنا وهلو زمن يوتنا وحاكيم من سننا أخونا بحقوسن بفسحان كنقرقس وعنا قبرنا تنسي ولا تلو سلام لكلكم سلام سلام ذكر لك شخصيا قبعين تهارات التي تعمل صليوا صلي بنت سلام من بيت كريستيان عتي كرس ما كوي هارات تهارات بزيا به آمين تذكر يوم عبرنا باركم وصقومكم أي كل كذا من فعلوا تعالى ورفعتك قدسوا بسيطة ورسيهم بيت صور بيت سقون ديال الأقوى كل اللي وصل علم على سقوم تنسي صلي تنسي على ما فصلت تنسي ويزروا صركم ويقول كل ما يفكر كسر اللي يسألك صبر كسر كسر يكون بركان بركة العالم صلي بنت معبرا وقوة كلنا آمين دهنات المناكي خمس مناخي قدس كل جزية ننقذ وقاية أملاك هذا كريستوس داسي ملكي حاجاتنا حقنا طلتنا نعمل علينا بكل وجه أرقنا معاكي لا تذكر عن دخول كريستوس أملاكنا ذكرنا داسي ملكي تنقل نفسنا مهلت كدبرنا حاتياتنا حقنا نبقيتنا لمننا تنقل مرام قدس نصيف ولا يتعاملك داسي بكي وحاكي متدك سبت لمني حاتياتنا حقنا نكرس صوت دخل مننا وحاكي لقصد ونكي ونصيف تنقل داسي بكي تمكن زوانكي داسلكي نعماني نعمل أحمد وذكرنا داسلكي أكن ويتنا يسكن سوزنا بحكيمة عرق زوانكي مرت غير حاتياتنا خاط قلنا كتل منا لملكي أغلنا وذوك زوار خوت وزوار Smell the
يهلو
هلنا لبك እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዘይሓልፍ ሓጎስ ዝህብ ካብ መዕንቀፊ ጸልማ ዘውፃእካና ዘይርከብ ብርሃን ከዓ ጸጎኻና ነቶም በኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን ቅድመ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ዝህበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ምስጋና ማህሌት ሰማዒ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንጸንዕ بإمنة زي قارز قال هبنا أو قويتا نحنا باروت كان مسكنك لنا نعورات وران حكاسات قرين لنسامات منسي بحمام تتعظم حوي نسامات وصفن كايوم وصرفون سلمات كاسا غيو برهان زفتر زي عرب صحي زي تفهم براتيو كل ساعة لقو قدسان وزبر صحي بمد فتاون كل سلمات عالم زفتر ايو شام نمدحان توليد كان كل تقلت كان نفس ملس كان سراغان كل دماء ببزل يقدم كحلغا نملاك تزفتر كا بقول قيس عالم نمدر زفتر كان سراغا كابت انت توبنا يمران كبابنا زعلم تلاقى زلاوي زي برسن زي مرمرني زي رأمن فسيم نزي زبسر كان ننسغى مسكيني حياسم كون من سنكريم وقويتان انت زن احنا بارد كان ودشا كان مسكانا ثلاثة أو 11 وقت أنا زي قدوس مسكانا ثلاثة جزيلة وخان قرب لنا زي لوت ناتكا الناس حكنا بوخا كما سبوا كنسأل جبركنا كابس براتي خفوني نوتم بأخذ أو نقل والأهلنا ذهب كان ساخا نقول حالي سلاي بمترك الركز حكنا زي فتحنا فتحنا مسبوحا فريق وركنا أما أخذناهم كدما أركنا أو بيتا نتوزر منها سمع يوم أو بيتا زمن المنكا عين كاسس عبد جاسس عبد إلى أو تحلونا كم ترى أي كنحلو ذيك وعلى الصلاة حبنا أو در على من وسمع مملت أصلنا لختمات بحثيات دراسو بهرتها عطن عاشو على بن فؤاد مدرس عبيت ما أسرت نزلوا أدهن أو بيتا عمل حنان ورمان قسينات كأيمو اسم الله أملاكنا من Amen.
በሰማይ በኪዳነ ቃሉ በስልስ አካሉ በቅዱስ ቤተክርስቲያኑ በማርያሙ በማይታበል ቃሉ ሰማይ ንዘርግሐ ምድር ዘብርሐ ብርሃኑ ረድኤቱን ላኸልና ሰባርኸ ተቀደሰ ጾም ወረና ነፍስን ስጋን ተቀደስ ኃጢአት ንዝምስስ በርኸ ዘውር በልና እስከ ብርሃን ልደቱ ሰላም ፀሐና ሱብዓይና ሰላም አየመን ሰላም ፈጽመና ዝሓመሙ እግዚአብሔር ፈውሰልና ህፃናትካ የየና ዘለና ኣብ ሰላም ፍቅሪ ሓድነት ሃልወና ኣብ በረኻ ኣብ ጫካ ኣብ ምድሪ በዳ ኣብ የብሲ ዝዓርፉ ነፍሳቶ ኩሉ ዘክሰን ሰባታት ኤርትራ ንሱ ውፅወ ቅዱስ እሰይ ጳጳስ ኣባ አንጦንዮስ ኣባ ሚካኤል ወልደ ዮሃንስ ፍስሓ ጽዮን ወለተ ማርያም ወልደ ረፋኤል ቴዎድሮስ ኣስቴር ብርክት ማርያም ጽጌ ወይኒ ሳሙኤል ነፍሳቶ ኩሎም ዘክሰን ሰባታት ኤርትራ ንሃገርና ኤርትራ ዛቲ ሃገር ኣሜሪካ برخص عدلنا السماء تنبرنا ስምካ ይቀደስ ሰላም ለቃል ህሊናኺ ስጋሁን እንግዲህ አንድ እግዚአብሔር ጌታ ሰራዊት ሰላም ለቃል ስሬኻ ነስትር ተባስሩ ኦም ለተጸጋ እግዚአብሔር ምሳ ኦም ስቲ ደስ ኃጢአትና ዋድና ናፍቆ ኢየሱስ ክርስቶስ ዝንታና ረት ለምንና አሜን تبسي ومريم تتقام سعد وتلمذي ኢየሱስ ክርስቶስ ስብሐት ወክብር ለስሉስ ቅዱስ ይላሉ ሰንስ ለኩልክሙ ንዝሳትኩም ትሪእዎ ዘለኹም ክሪኡ ብዙሓት ነቢያት ጻድቃን እንደለዩ ግና ረአዩ ንዝሳትኩም ትሰምዑ ዘለኹም ክሰምዑ ደልዩ ግና ኣይሰምዑ ናታትኩም ግና ዝሪኣ ዘሎ ዓይነትኩም ሰብኣ ዘሎ ኣዛምኩም ብፃዕኒ ዝበልካዮ ንኣናም ከምኣቶም ቃልቅሶ እንጀልካ ክንሰምዕን ክንሰረንን ብፀይቶም ንቕሳ ብቕዓት ጎይረና
صليلو لمن يجزي ذكرنا بالذكر وزي أبلغنا بمن قدمنا عرفهم زحموا كلهم هبيهم زحموا نقول احنا نقول تسوى نقول بدأنا نقول مستساغ مسغانا صاب علينا من الخان غير لنا فندي فنو إديك مريم أرهنني وبلهني ما بزو ومديهم لدقيقة نكير أداوكا كاب لعل زرقح كاب برتع مايات كاب يدود قانا أنا قفني
መንፈሳዊ ባርከና ንቀድሰና ልዑል እግዚአብሔር በሁሉ መንፈሳዊ ባርከና ንቀድሰና ልዑል እግዚአብሔር በሁሉ መንፈሳዊ ባርከና ንቀድሰና ልዑል እግዚአብሔር በሁሉ መንፈሳዊ ባርከና ንቀድሰና ናቁሰተ ክርስቲያን መእታው ናኹሻ بفرحان من قال مزدقن قلوب ببجيزين ببساط بزمسون وما الآية حبر الزلوه يبرنا لهم سعد على علم وجاوير أملحنا مدحينا مفقر السماء مصادق النوتان عقل قلتخان نسان غارات كان سعوسن عالم سيد كيام سيحا نامن قصها ونجل كمورن كسب كل أوسط بخاطر الله خلد وين كل همام كهوين كما عالم قدير زوره وإسكا خمر زرع كاي مسحا فجها أو بيتانا أملحنا مرهان كاتل خان أخلنا نايل بنا نهلنا نعين تيابرهنا قاتل يلقى بقعات كن سمز وأنا قرنا كم سمعنا خسرها مبارك كم سمعت أيخون أكون هذا سلاسة السميت فريس الناي أبي ونا فريوار خنام نهيز بها أساق تعدل من كسسمات سدرون كون برو እግዚአብሔር አብ ኩሉ ዓለም አምላክነ አይኩት ወብሩክ ወልድ ወሒድ እግዚእነ ኢየሱስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽእ ወሲያ ኩልነ አይኩት ወለ መንፈስ ቅዱስ ሃሌሉያ ومدحانينا ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ كل
ነስሑ ወእመኑ እስመ ቀርበት መንግሥተ ሰማያት። ዝቃ ዘእግዚእነ ወአምላክነ መድኃኒነ ክርስቶስ ለክብረ መንግሥቱ ንፍየን ንስባሕ ወስግደት ምስጋናው ለእግዚአብሔር ዓለም አሜን። ካብዚ መልካም ስጋበይ ወንጌል ዮሐንስ ምዕራፍ 1 ካብ ፍቅዲ 35 ክሳብ 50 ፍጻሜ። ቀዳሞት ደቀ መዛሙርቱ ጌታ ኢየሱስ ንጽቤቱ ድማ ዮሐንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ጌታ ኢየሱስ ንክሓልፍ ከሎ ሪኦሞ እንሆ ገንሸል ኣምላኽ በለ። ንሳቶም ደቀ መዛሙርቱ ከዓ እዚ ክብል ከሎ ሰሚዖም ጌታ ኢየሱስ ሰኣብዎ። ጌታ ኢየሱስ ከዓ ግልጽ ኢሉ ክስዕብዎ ከለዉ ርዩ እንታይ ትደልዩ ኣለኹም በሎም። ንሳቶም ድማ ረቢ ትርጉሙ መምህር ማለት እዩ። ኣበዩ ሰፈርካ በሎ። ንሱ ከዓ ንኡ ረኣዩ በሎም። መጺኦም ድማ ኣበይ ከምዝሰፈረ ረኣዩ። ሽኡ መዓልቲ እውን ሙሉእ ምስኡ መቓሉ 10 ሰዓት ኣቢሉ ከዓ ነበረ። ካብቶም ንዮሐንስ ሰኣብዎ ንጌታ ኢየሱስ ሰኣብኻ ክልተ እቲ ሓደ እንድርያስ ሓዉ ስምዖን ጴጥሮስ ንሱ ቅድም ንሓዉ ስምዖን ረኸቦ እሞ ንመሲሕ ረኺብናዮ በሎ። ትርጉሙ ከዓ ክርስቶስ ማለት እዩ። ናብ ጌታ ኢየሱስ እውን ወሰዶ። ጌታ ኢየሱስ ከዓ ናብኡ እናጠመተ ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ክትበሃል ኢኻ በሎ። ትርጉሙ ከዓ ጴጥሮስ ማለት እዩ። ጌታ ኢየሱስ ንፊልጶስ ናትናኤል ከም ዝፀውዖም ንጽበይቱ ጌታ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከዓ ረኸቦ እሞ ሰዓበኒ በሎ። ፊልጶስ ከዓ በዓል ቤተ ሳይዳ ወዲ ዓዶም እንድርያስን ጴጥሮስ እዩ። ፊልጶስ ከዓ ንናትናኤል ረኸቦ እሞ እቲ ሙሴ ኣብ ሕጊ ነቢያት ብዛዕባኡ ዝፀሓፎ ጌታ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ። ናትናኤል ድማ ካብ ናዝሬት ገለ ሰናይ ክርከብ ይከኣል ድዩ በሎ። ፊልጶስ እውን ንዓርአ በሎ። ጌታ ኢየሱስ ናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ክፍኣት ዘይብሉ ብሓቂ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። ጌታ ኢየሱስ ከዓ ፊልጶስ ከይፀውዓካ ኣብ ትሕቲ ኦም በለስ ከለኻ ኢሉ መለሰሉ። ናትናኤል ድማ መምህር ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ጌታ ኢየሱስ ድማ ኣብ ትሕቲ በለስ ስለ ዘይኣኸኻ ኣሜንካ ካብዚ ዓቢ ነገር ክትርኢ ኢኻ ኢሉ መለሰሉ። ኣሲኡ ከዓ ካብ ሕጂ ሰማይ ተኸፊቱ መላእኽቲ ኣምላኹን ኣብ ልዕሊ ወዲ ሰብ ክድይቡን ክወርዱን ከምትርኢ ብሓቂ እብለካ ኣለኹ በሉ። ወልዲ ዝኣመነ ናይ ዝኣለም ህይወት ኣለዎ። ጻ
ክሳወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሓንቲ ቅዱስ ክርስቲያንካ ዘክር ኩሎ ህዝቦ ኩሎ መርኣየ ባርኮሙ ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ለኩልክሙ ጎይታ ነፍሲ አቡነ እንጦንዮስ ዓርፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላዊ ከምዚ የብልን ኣባጊዕ ከይንኸውን መንጣልይ ተኹላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ሩሕሩሕ ሓላዊ ኣብ መንበሩ አንብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ሄድ ወአካቤ ዲበ መንበሩ ዘሃገር አባይ ኤርትራ ወዲበርስ ሃገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንስ
ኩልክሙ እግዚአብሔር አቦ ጎይታና መድኃኒነ ኢየሱስ ክርስቶስ እንለምናለና። ኦ መፍቀሪ ሰብ ካብ ረሃን እንለምናለና። ተዘከር ዚኦ ማህበረነ ባርኮም ጸልዮ በእንተ ዛቲ ቤተ ክርስቲያን ቅድስት ንበል ኩልነ በጥበበ እግዚአብሔር ጸሎተ ሃይማኖት ገባሬ ኩሎ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክን ኩሉ ፍጥረት ዝተፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒና ኢየሱስ ክርስቶስ ኣቐዲምና ከም ዝተናገርና ምህላዊኡ ምክንያት ስለ ዘይብሉ ብኩሉ ዘመናት ህልው ይንበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነ ሰለስተ እውን ኣይኮነ ኣይውሰኾን እውን ንዘለዓለም ዝነብር ሓደ በይኒ ይንበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ አቡን ጎይታና መድኃኒናን ኢየሱስ ክርስቶስ እግዚአብሔር ሓደ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረግ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ክዳዕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሊጠ ተንሥአ ናብ ዝለኣኾ ኣቡኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ይሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹሕ ከም ዝኾነ ዝድርበውን የብሉን ንብል ናይ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦም ንጹሕ ከም ዝኾነ ምውላድ ወልድ ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክወስሑ ኢሉ ፈጢርዎም እሞ እምበኣር ኣብዛ ሥጋና ምስ ሥጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል
ንሕና ጽባና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምራሶም ንጽየ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከም ገብሩ ዝፍደሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ፍጥረት ሰብ ምስ እግዚኣብሔር ዘተዓረፈ እዩ እምስር ወእሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኩን እበይ ወባርኮት ወዳሴ ወማሕሌት ይእዜኒ ወዘልፈኒ ወለዓለመ ዓለም። ንጹሕ ዝኾነ ካብ ቀርቦ ንቀበል ንጹሕ ዘይኮነ ግዳ ኣይቀበል። ሰይጣን ሰራዊቱ ዝተዳለወ መለኮታዊ ሓዊ ካይነድድ ኣብ ልቡ ቂም በቐል ዘለዎ ኣብ ህሊኡ ዝሙት ካብኡ ካልእ ሓሳብ ዘለዎ ኣይቕረብ። ኢደይ ካብ ስጋዊ ሰዓት ከም ዘፃኹ ከምኡ ድማ ከም ናይ ኩልናትኩም ኃጢአት ንጹህ ደፊርኩም ኣብ ናይ ክርስቶስን ስጋን ደምን ተቕረብኩም ካብኡ ምቕባልኩም ሓላፍነት የብለይ ንኃጢአትኩም ኣብ ገዛ ርእስኹም ዝምለስ እምበር ብንጽህና ኮንኩም ዘደይቀረብኩም ኣነ ካብ ኃጢአትኩም ንጹሕ ኦ ጎይታይን ኣምላኸይን ገባሬ ስርዓት ወሃቤ ሰላምን ፍቕርን ክቡር ህሊናንን ቅሚ ቅንያትን ስጋዊ ፍትወት ኣርሕቕለይ ፍቕርን ሰላም ዘለዎ ዘመን ሰናይ ናብርኦም ዘስመርኻ ቅዱሳን ኣገልገልትኻ ክጽበዩን ክፈለኒ ካብ ሰማይ ገበትም ሰማይ ነዚ ናይ ካህን ቃል ዝሰሓቐ ወይ ዝተላገጸ ወይ ድማ ኣብዛ ቅድስቲ ቤተ ክርስቲያን ብኽፍኣት ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኖን ከም ዘሽከዓለለሉን ይፍለጥ ይረዳእ። ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢአት ድማ ካብ እግዚኣብሔር ገሃነም ክቕበል እዩ። تنسي الكايوم كذا مع الشيطان عالم ذاته موت ومصابه وانتخب ويتم يسوس الطحام وملائكة كل مدرسة لامك انت مسامعات انت باتي سراويت سمايات يسبوك زيبلون سبحان لزيابيان بسماعات
صاحب مرات يحاول كل ذلك سماوات وسطع قوتها ويماتون نفسه قبره أبو ميكائيل ولد يوحنا في الصحات ولد مريم ولد رفائيل كي ولد رسائل ولد مريم سقويني ساميين نفسه كل ذلك سماوات نفسه وسوق بسرق أبا ساعة أبا أنطونيوس جنس مكسر لنا بس
ብጻዩ ዝተባእሰ እንተሎ ይቕረ ይበለሉ ብልቡ ዝተጠራጠረ እንተሎ ይእመን ኣብ ሕልንኡ ናይ ነውሪ ሓሳብ ዘለዎ ኣይቕረብ ኣብ ሓጢኣት ዝወደቐ እንተሎ ክርስዕ ዘይግባእ እሞ ውድቀቱ ኣይረስእ ድውይ ሕልና ዘለዎ ሰብ ኣይቕረብ ዝተማራሰሐ ወይ ንጹህ ዘይኮነ እንተሎ ይከልከል ካብ ትእዛዙ ንኢየሱስ ዝተፈልየ እንተሎ ይከልከል ንነቢያት ዘቃልል እንተሎ ካብ መዓት ወልዲ ዋህድ ርእሱ የርሕቕ ነፍሱ እውን የድሕን መስቀል ኣይግፋዕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምዝሕሉ ቅዱሳን መላእኽቱን ዝርእየና ብርሃናዊ ኣብ ሰማይ ኣለና ነፍስኩም ተመልከቱ ሰብነትኩም አንጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ዝተቐየመ ኸይህሉ ኣስተውዕሉ ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንንሣእ ዘተውህበ ለነ ጸጋ ምስለ ኩልክሙ ምስለ መንፈስ ቅዱስ በቅዱሳን ወትረ በሰማይ ቅዱስ በቅዱሳን ቅዱስ እግዚአብሔር አምላከ አማልክት ዘሃሎ ወይሄሉ ዘልፈ በሰማይ ወበምድር ቅዱስ አንተ እግዚአብሔር አምላከ አማልክት ዘሃሎ ወይሄሉ ቅዳሴ
ሐዋርያት መስዋዕት አብያት መስዋዕት ዘካርያስ ተቀበለ መስዋዕትና ቁርባንና ዕጣንና ይቀበለና ተቀደሰ የተባረከ ማረና ሳቱምታን ማረና ነፍሰ ገብረ ቁባ ሚካኤል ወልደ ዮሐንስ ፍስሐ ጽዮን ወልደ ማርያም ወልደ ሩፋኤል ቴዎድሮስ አስቴር ብርቱ ማርያም ጽጌወይኒ ሳሙኤል ነፍሳተ ኩሎም ዘክሳን ሰማዕታት ኤርታ ሐዋርያት ጻድቃን ለምለና አምላክ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰ ተባን እግዚኦ ተንሥአነ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአኩ እግዚእትየ ማርያም ሰላም ለኪ ድንግል ህሊናኪ ወድንግል ሥጋኪ እነ እግዚአብሔር ጸባኦት ሰላም ለኪ ብርቱዓንቲ እምአንሱ ወብርኩ ከርሥኪ ተፈሥሒ ፍሥሕት ተጸጋ እግዚአብሔር ስለሽ ሰዓሊ ወጸልይ ወተሻለ ሀቁር ወልድሽ ኢየሱስ ከመጣጣነ አኮቴተ ቁርባን ዘግዚእ ነው አምላክን መድኃኒተ ክርስቶስ ኃይሉ ምሕረቱ ያህሉ ለኩሉ ቤተክርስቲያን ወይቀባ ሀገር ተሳዳቲ ሀገር አሜሪካ ወይቀበል ለኩሉ ቤተክርስቲያን ዓለማዊ ቆቦ ለመጽሐፍነ አባ መቃርዮስ ዓለም ዓለም ለአኮተ ከአምላክ ቅዱስ ፈጻሚ ነፍስን ወሀበ ሕይወትን ዘኢማስ መዝገብ አቡሁ ለዋህድ ወልድ ከመድኃኒነ ዘይዜን ዘዚአከ ፈቀስ መፈቀስከን ኦ ቅዱስ አምላክ እናመስግነካ አለና ለነፍስና ፍጹም የተገበር ወሀብ ሕይወትና ዘይተጸፍ መዝገብ አቡውን ሓዶ ወድኻ በኣኻ ክንድህን ስለፈቀስካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሕታ ተተለብብ ንነፍሲ የትዕድህን ዕቤት መታን እንብረላ ሃገርና ኤርትራ ብርጉፅ ጻድቃን ንሳ ኢኻ ዝተሰዱ ተስኦም ዝህብኹ ምህድዮም ብርሃን ፍጹማን ወዲሃው ኣምላክ ካብቲ ምስተዋህበ ዘይህደግ ጸጋኻ ኣብርሃና ተኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋ ሃበና ንስሑት ስምነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ መቕና ንጹሃን ክንከውን ኩሉ ህዝቡ ንኣኻ ይመስግናሉ ወኩሉ ህዝቢ ሻከይም ርእሰ ሊቃነ ጳጳሳት አባ አንቶኒዮስ ወብፁዓን ሊቃነ ጳጳሳት አባ መቃርዮስ ወአባ ሺኖዳ እንዘያኩቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት ለዓርብ ሃይማኖት ማቴዎስ ማርቆስ ሉቃስ ወንጌላውያን ማርያም ኦ ስሉስ ቅዱስ አብ ወልድ ወመንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኸውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣሕዋትናን ብቕኑዕ መገዲ ምርሓዮም ሞ ብሰላምን ብጥዕናን እናቦቶኦም ምለሶም ንነፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱ
زعرفون نفسات أبوتاتنا أحواتنا أحتنا كلهم كريستوساويان أقبى ميكائيل ولد يوحنس فسحاتيون ولد مريم ولد رفائيل تودروس أستير بروكت مريم تقوين ساميئيل نفس كلهم سمعتات إرترا عرف كريستوس أملاخنا أبي يروساليم سمياويت واقوهم كخفلهم بعتام بقربان بويني بميرون بمبرحت بمقارجة بمصحفت من بابات باغ حبيت مقدس نزحالي بارغ او كريستوس أملاخنا محرت نمركاب أبز مسانات أكيبهم نزلو كلهم رح اللهم أبكد من مفرحن مدنقت أن من بركة مسوات نزقرب الكا كلهم تقبلهم نزتج أن غسبنت كل حقوس بصنع ما أسرتي نزت أسرون أبسدة أمركون نزلون بمرير مجزعة نستتحزون أو أملاخنا بمحرت كأدحنهم أو ممهرنا إيسوس كريستوس نبخ أبنت اللي اللجزية كنذكرهم نزعزوزنا كلهم أبسميوت من قصة ذكرهم نعي نحاتياتنا بارخ ونذكرني أو قويتا حزبخ أدحن رستخ بارخ نزل على محل ومن عبي ومن مارو مجزيو تسالومو لاليكا نباباسات باباسات episkoposat كساويست ودياقونات وكلهم حزب كريستيان او قويتا وين أخان مسكين أخاون بارخ كل ساون نلمنكا او قويتا أبو الأولان مزاقتو فران أتنقس كابسميات يسمتون هاوتا يسالي هاوتا أمسميات كنت أنا قويتا عمر اسم الآية هاي الأقاسي هاي الأقاسي كمل منابت بنات كبر منابت برهنات تلبسنا حقوسن في السحان زخون كان نقصن يسادن هلون بيدو زهزن زبلدخن أبويها هذا ودخا ويتا يسمى أنت مدهر الناس سقلهم لا تنبروا إلا تنبروا وستبعه نات كاب دنقل تولي ملو
ሰማያተ ወምድረ ቅድሳት ስብሐቲከ ተዘከረን ተዘከረ كصنعي سقط وخركن وساعات كتنسل موت كسر مع الشيطان كبتخ مكر مسكن صبرهم فقعدوا في مسيو كرجس ناهي والأفريقيا تخفتوا لا ساعات يا إبراهيم سرعة يتكل وحصاناتهم يا لغ وتسعيه يا بيت الدمات يا قبهم أنسن صواء وين حوسك أمسكينك قديشك ونهابك يوم آمين
نسبحك ونتأملك نزلك ونسبحك علم نزبرك مدحاني أملانا أخام بينها نمزلناك أزي مسوعات الزندس وأزي نقربك ألنا أقوم يا أخا خلقون أخا خلق الجن نسخا أزيز كان أخامهم تلزيون هنا معرفك وبأنت زنتو نهنا قرتيكم نسيبها كجبل خلاصكم وبأنت نعبرتك نسبحك መንፈስ ቅዱስን ኃይልን ክሰደልና ልምነካ ኣለና ናይ ጎይታና ናይ ሓይልናን ኢየሱስ ክርስቶስ ስጉን ዶምን ክገብሮ ዘዓለመ ዓለም አሜን አሜን እግዚኦ እግዚኦ ማዕከነ እግዚኦ ከም ብሓድሽን ዘለዓለም ስላሴን ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንኻ እዚ ምስጋና እዚ ንቕርበልካ ኣለና ኦ ኩሉ ፍጥረትን ነብስን ዘዕዘልካ ጎይታ እዚ ኣብ ማሃዚናኻ ይገባእ ንቅድስናኻ መብልዕ መሳይ ኣይኮነን ዘቕርበልና እንታይ ዳ መከራርን ፀላእን መሰላቕን ንጥፋኣትካ ኣይኮነና ግበረና እንታይ ዳ ምስጋና ፈውሲ መንፈሳዊ መፅለይ ይኹነና ኦ ጎይታናን ኣምላኽናን ምንቲ እዚ ምንቲ ዓብዪ ስምካ ኢልካ ካብዚ ኣስመረካ ሕልና ኩሉ ክረቕ ሓይል ሃበና ኦ ጎይታ ኣብ ኣርያም ኣብ ዘላ መቅደስካ ኣብ ውሽጢ መጋረጃ ምስምካ ዝተፃሓፍና ንዓና ኩሉ ምኽረት ካባኻ ካባና ኸርቕ ሃበና ሞት ይስማዕ ሞት ደንግፅ ቀልያቱን ይሰንጠቕ ፀላዩን ይረገፅ ናይ ጥፋኣት መንፈስ እውን ይርዓት ከይሲ ዲያብሎስን የርግስ ዘይምእማን ይርሃቕ ዓላዊ መንደብ መዓት ሂዳ እቑረብ ኢዳ ቅንዓት ሃይባ ዘፋር ይገሰጥ ፈተውቲ ወርቂ ይጥፉ ድኻም ይጥፋ ሓባል የፃሕ ይበል ናይ ህዝቢ ሃገራት ሓጢኣት ዘሎ ኩሉ ይበተን ኦ ጎይታ ኣየንቲ ልብና ንኣኻ ክሪኣ ምስጋናኻ ቅዱሳኻን ክእዘዛኻን እድል ንስኻ በይንኻ ኢኻ እሞ ክእዘዛኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ፀጋ ዝገለፅካሎም ፈፅመሎም ኣፅንዓሎም ኣብ ናይ ምድሓን ፀጋን ዘሎ ከዓ ሃሉ ብሓይሊ ልሳን ዘመስግኑኻ ዝተባህርዎ ሃይማኖት ኣቃነ ኩሉ ግዜ ፍቓድካ ዝገብሩ ኣድህን ንበለት ርዛን ንዛኽተማትካ ተቐበል ብሃይማኖት ዝሞቱ ዓይረፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ኩሉ ስምርካ ከስምረካ ሓይሊ ሃበና እግዚኣብሔር በኩሉ ልብ ናሰብክኦ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ
እግዚአብሔር አቦ ጎይታናን መድኃኒና ኢየሱስ ክርስቶስ ንልመነካ ኣለና ኣብ ኪሩቤል ሱራፌል እትነብር ኣብ ልዑላን መላእኽቲ እትዓርፍ ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ዘለዎ ትፈልጥ ኢኻ ወና ዓለም እትዕርፎ ንዝተሰውረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሃረ ኣምላክ ቅዱስ መን ኣሎ ብጉሩር ልቢ ንግዝእልካ ጥዑም መኣዛን ዘቕርብልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽና መድሓኒት ኢየሱስ ክርስቶስ እዩ ኩሉ ኩሎ ይእዝ እግዚአብሔር ኣምላኽና
ألا تكوموا عتيتو رساكمو سجدوا لأግዚአብሔር بفرحات ሁሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስና ስጋና መንፈስናን ስውስ ንሳኢኻ ብሓደ ወድኻ ብጎይታናን ኣምላኽናን መድሓኒትና ኢየሱስ ክርስቶስ ንቦና ጴጥሮስ ንስኻ ውሒኻ ኣብ እዛ ውሒ እዚኣ ንቤተ ክርስቲያነይ ካሃንፃየ ናይ ሲኦል ኣፍ ደገታት ኣጋንንቲ ከብቲ እዋን ከነወፅዋን ኣይክእሉን እዮም መፍቲ መንግስቲ ሰማያት ንኣኻ ከበካ እዩ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን ኣብ ምድሪ ፈትሓኻ ድማ ኣብ ሰማይ ዝፈትሐ ኸውን እዩ ዝበልካዮ ንስኢኻ ሰብኡትን ኣንስትን ባሮትካን ኩሎም በብስሞም በቃል መንፈስ ቅዱስን ዝተፈትሑን ነፃ ዝወፁን ይኹኑ ሓጥን በደለኛ ብዝኾንኩ በቃል ኣገልጋሊኻ ፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጥኒኻ ሃለዎም ትማፀኖም ከምኡኻ ሕጂ ይኹን ሓጢኣተኛን ዝኾንኩ ንኣይ ኣገልጋሊኻ ንትሑት ኣገልጋሊኻ ፈትሓኒ ብኣብ ስሉስ ቅዱስ በአብ ስሉስ ቅዱስ አብ ወልድ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛ ዝኾንኩ በአብ ቃል ባሕርኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረትካ በዓል ብዙሕ ምሕረት መፍቀሪ ሰብን ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተን ሕቐትን ናይ ሰብኡትን ኣንስትን ባሮትካን ንስኦም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለዎም ፍቀርሲኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝሓቐ ምሕረትካ ዝበዝሐ ፃተን ንኣይ ኣገልጋሊኻ ሓጢኣተይ ስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድህኖም ኦ ጎይታ ብንዛረቦ ብንሰርሖ ብንሓስቦ ኩሉ ንኣኻ እንትበደልናካ ሕደገልና ስርየልና ናስየልና ቅርበለልና እግዚኣብሔር ኣምላኽና ንስኻ ለዎም ፍቀርሲኻ እሞ ኦ ጎይታ ዝፈትሕና ነፃ ዝወፀና ግበረና ንኩሎም ህዝብኻ እውን ፍትሓዮም ሓጢኣተኛ ዝኾንኩ ንኣይ ኣገልጋሊ ፍትሓኒ ኦ ጎይታ ንእሰ ጳጳሳት ኣይሩፍ እዚኦም ንስ ኣቡነ እንጠንዮስ ንጉስ ጳጳስና ኣባ መቃርዮስን ዘክሮ ንብዙሕ ዓመታትን ነዊሕ ዘመናትን ብፅድቅን ሰላም ሓልወልና
ጎይታ ምፍቀተ እግዚአብሔር ሃገርና ኤርትራ ዘክራ ብፅጥቅን ሰላም ሃልዋ ፀረን ፃረታ ቀጢፍካ ሃጣላ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስስን አንብብትን መዘመራንን ደናግል መነኮሳትን ረዳይን ፀዋርን ዘይብልን ዘኽተማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅዱስ ቤተክርስትያን ከቐሞም ዘለዉ ህዝበ ክርስቲያንን ሃልዎም ዘክርም ብእምነት ክርስቶስ ኣፅንዓዮም ጎይታ ቦኖ ሃይማኖት ፀኒኦም ዝነብሩ ኣቦታትናን ኣዴታትናን ኣሕዋትናን ዘክርም ነብሰ ገብሩ ቀዋ ሚካኤልን ወልደ ዮሃንስን ተስፋ ጽዮንን ወልደ ማርያምን ወልደ ሩፋኤልን ቴዎድሮስን ኣሴርን ብርክቲ ማርያምን ጽገበይንን ሳሙኤልን ነፍሳተ ኩሎም ዘክርስቲያን ኣብ በረኻ ኣብ ጫካ ኣብ ምድረ በዳ ኣብ የብሲ ዝዓረፉ ነፍሳተ ኩሎም ነፍሳታት ክርስቲያን ገነት መንግስቲ ሰማያት መርፈና ነፍሶም ምስ አብርሃም ይስሐቅ ያዕቆብ አንዱር ንዓና እውን ካብ ኩሉ በደልን መርገምን ካብ ኩሉ ክህደትን ካብ ሓሳብ መምሃልን ምውጋዝን ኣድነና ብክህደትን ርክሰትን ምስ ካሓትን ልውጥ ሃይማኖትን ምስ ኣረማውያን ካብ ምፅማር ኣድነና ጎይታ ጥበብን ሓይልን ልብን ምስትውዓል ኣእምሮ ሃበና ኩሉ ሰዓት ካብ ዝፈታተረና ኩሉ ግብ ሰይጣን ካብ ሕጂ ክሳብ ዘለዓለማን ፈፂምና ከም ንክግበረና ጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያትን ኣብ መፅሓፈ ሕይወት ፅሓፈና ብጎይታናን መድሓኒትናን ኢየሱስ ክርስቶስ ምስ መንፈስ ቅዱስን ምስጋና ስልጣኑ ዘለካ ሎሚ ክሳብ ዓለም ግዜ ብዘረፍናዮ ቀለም ዝንጠርናዮ ዓይነትካ ዘክረና ነጽር ቅድሳት
ክርስቶስ እግዚኦም መሃረነ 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 እግዚኦ መሃረነ ክርስቶስ እግዚኦም መሃረነ ክርስቶስ እግዚኦም መሃረነ ክርስቶስ እግዚኦም መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ ለውስተ ንስሐ አሎክሙ አትቱ ንስሓን ዘለዉ ዝኻ ተመልከት ከም ኤትለኻ ተቕርበለሎም ከም ብዝመረትካ በደሎም ደምስሰሎም ካብ ኩሉ ይከኣሰውሮም ሓለዎምን ዝቐደመ ኣበስኦም በሰላም ኣቕሪልካ ንነብሶም በጃ ኩሎም ናብ ቅዱስ ቤተክርስትያን ከዓ ፀንብሮም ብሓደ ወድኻ ብጎይታና መድሓኒና ኢየሱስ ክርስቶስ ብሞገሱን ምሕረቱን ምስኡ መንፈስ ቅዱስን ምስጋና ፅንዓትን ብኡ ዘለካ ሎም ክሳብ ዝዓለም ዓለም ተንስኡ ለፀሎት ሰላም ለኩልክሙ እዚ ናይ ባሕቂ ስጋ ጎይታና መድሓኒና ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉ
ንህይወትን መድኃኒትን ሴት ኃጢአትን ዝህብ እዩ እዚ ናይ ባሕቂ ናይ ጎይታና መድኃኒትና ኢየሱስ ክርስቶስ ክቡር ደሙ እዩ ኣሚኖም ከምኡውን ዝቕበሉ ንህይወትን መድኃኒትን ሴት ኃጢአትን ዝውሃብ እዩ እዚ ናይ ባሕቂ ናይ መድ ኣምላኽና ስጋኡን ደሙን እዩ ክሳዕት ሃይተ ሰልፋ እዚ ናይ ጎይታና ኣምላኽና መድኃኒትና ኢየሱስ ክርስቶስ እዩ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገብሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን በዘጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምንታና ምንቲ ህይወት ኩሉ ዓለም ኣሊፉ ዝሃቦ ኣምን መለኮቱ ካብ ስፈቶ ሓንቲ ሰዓት ወይ ካብ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምናን ዝቕበሉ ንህይወትን መድኃኒትን ህድገት ኃጢአትን ክኸውን ምንታና ኣሊፉ ሃቦ ኣምን እመኑን እዚ ናይ ጎይታና መድኃኒትና ኢየሱስ ክርስቶስ ስጉኡን ደሙን ከም ዝኾነ ከምኡ ምስጋና ክብርን ስግደትን ዝግብኦ ናይ እዩ ምስለ ዋህ ሰማያዊ ኣቦን ምስ ማሂቦን ቅዱስን ሎምን ክሳን ዘዓለም ዓለም ብሩክ እግዚአብሔር አብ ዘኩሉ ዓለም አምላክ ወልድ ዋሕድ እግዚእ ኢየሱስ ክርስቶስ መድኃኒነ ወልድ መንፈስ ቅዱስ በረከት ይሁንልን ብሩክ እግዚአብሔር አብ ዘኩሉ ዓለም አምላክ ወልድ ዋሕድ እግዚእ ኢየሱስ ክርስቶስ መድኃኒነ ወልድ መንፈስ ቅዱስ በረከት ይሁንልን ብሩክ እግዚአብሔር አብ ዘኩሉ ዓለም ወልድ ዋሕድ እግዚእ ኢየሱስ ክርስቶስ መድኃኒነ ወልድ መንፈስ ቅዱስ በረከት ይሁንልን ስብሐት ወክብር ለስሉስ ቅዱስ ይደሉ እግዚአብሔር አምላኸይ ባዘብለካ መስዋዕትካ ወድኻ ንሓደ ወድኻ ምንታይ ነይተይሞ በዚ ኩሉ ሓጢአተይ ናሕስየለይ እንሆ ቀራንዮ ዝፈሰሰ ንጹር ወድኻ ምንታይ ጠርዓሎ እዚ ዝዛረብደይ ማጋርያኻ ሓጢአት ተስተስሪኹን ምንቲ ደሙ ተቐበለለይ ከም ክቡር ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስዳሓን ኮወይን ሰይጣን ኣብ ውሽጢ ልበይ ኣትዩ ብመንትጉ ጊጊነ እዩ እሞ ኦ ጎይታ ንሱ ጽንቐሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ባርያኻ ቁስ ነፍሰይን ስጋየን አንቀጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተተስዐ ሰብነተይ ክትሓድር ዝግባአኒ ኮንኩን ኣነ ኣቆጢዐካ እየ ኣብ ቅድሚኻ ክፉ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ናይ ምምጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጽሃኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብስርየት ሓጢአተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስቲ ማርያም ምስጋናን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን። ወይታዊ አምላኸይ ኢየሱስ ክርስቶስ እንሆ ንጹሕ ሥጋኻን كلهم كان تقبلكم رسيت حياتي ومنفس قدوس أحد أملاك مقيسر في مسجانها ملعن سألم عليهم كأنني أمهجي سوز وان كان ونس مسجان كان من قدس مكون زعلوا على عدين كان الله أو أبوي سعين أملاكين يسوع كريستوس بيده جمها سيدنا أبونا نورتن سعي أبونا كيروس أبونا تصحيحات أبونا يوحنس
መሃሪ ጊዜ ሽጉ ምስጋና ዶም ዘምና ምስጋና ሓደ ጌርካ ዝሃብከና ምስጋና ንኣኻ ይኹን ኣብ ምዋስኻ ክኸውን ሰባጊኻ እውን ክቆፅረኒ መስግነካን እመነካን ኣለኹ እሞ ተቐበለኒ ሕጂ እውን ኣብ መሳያት ዘክር ዝኸበኒ ስግኻ በስመ አብ ወወልድ ወመንፈስ ቅዱስ ሃይማኖተ አበው ምዕራፍ 48 ክፍለ 9 ቁፅሪ 36 እዚ ናይ ቁስጥንጥንያ ሊቀ ጳጳሳት ቅዱስ ኤራቅሊስ ኣብቲ ብዛዕባ እምነት ዝደረሶ ድርሳኑ ደጊሙ ከም ዝበለ እቲ ስጋ ዘይነበሮ ቃል ብዘይ ምልዋጥ ስጋ ሰብ ተዋህደ እቲ እንተ ዘይብሉ ቃል ብኩሉ ፍጹም ክንሱ ብስጋ በብንእሹ ዓበየ እቲ ብህላዊኡ መከራ ዘይቀርቦ ንሱ መከራ ተቐበለ በቲ ሰብ ዝኾነሉ ስጋ ዳኣ መከራ ተቐበለ እምበር በቲ ቀደም ዝነበረ ባህሪኡ መከራ ኣይተቐበለን ከም ብሓድሽ ድማ እዚ ቅዱስ ኤራቅሊስ ኣብቲ ብዛዕባ ትርጓሜ እምነት 318 ነታ ዓላዊ ንስጥሮስ እናተቃወመ ዝደረሶ ድርሳኑ ከም ዝበለ እግዚአብሔር ቃል ሰብ ኮነ ካብ ህላዊኡ ድማ ኣይተለወጠን ብዘይ መርመር ግብሪ ከዓ ተዋህዶ ገበረ እዚ ስርዓት ዝግና ልዕሊ ኩሉ ሰብ ዝለዓለ እዩ ምእንቲ እዚ እግዚአብሔር ቃል ናይ ባህሪ ኣምላኽ ክኸውን ከሎ እዚ ዓብይ ጳውሎስ ከዓ ንሰብ ዝግባእ ሕማም ንዕኡ ሂቡ ይዛረብ እዩ ግና ከመለኮት ብህላዊኡ መከራ ተቐበለ ኣይበለን እቲ ንሰብ ሕያዋይ ዝኾነ እግዚአብሔር ብዘይ መርመር ግብሪ ንሰብ ተሳተፎ ባህሪኡ ዳኣ መከራ ተቐበለ ነታ ዝተሰወረት ጥበብ ምስጢር እግዚአብሔር ከም ዝንምህር ንሳ ከዓ ካብ ኣሕሉቕ ሓደ እኳ ዘይፈልጠያ ፈሊጦምዎ እንተ ዝኾኑስ ነቲ ጎይታ ክብሪ ኣይምሰቐልዎን እቲ ጎይታ ክብሪ ግና ብህላዊኡ ሕማም ዘይብሉ እዩ ንስቲ መከራ ዝቕበል ስጋ ሓደ ኾነ ስጋ ሰብ ስለ ዝተዋህደ ከዓ ተሰቕለ እግዚአብሔር ቃል ሰብ ንምድሓን ብስጋ ሰብ መከራ ክቕበል ፈተወ ብህላዊ መለኮቱ ግና መከራ ይቅበልን እዩ እግዚአብሔር ቃል ብተዋህዶ መከራ ምን ተቐበል ምስቲ ዝሓምም ስጋ ሓደ ክሳዕ ዝኸውን ትሕት በለ ናይ እግዚአብሔር ጸጉኡ ንመንፈሳዊ ጉባኤ ዘይቁፀር ሃብትን ረብሓን እዩ ኣብኡ ከዓ ዝህብትን ዕዳጋ ቤተ ክርስቲያን ኣሎ ንሱ እውን ናይ ክርስቶስ ቅዱስ ምስጢር ስጉኡን ደሙን እዩ ሙሉእ ምድሓን ዝህብ ብርሃን መስቀሉ ምርኣይ እዚ ክንገር ዘይከኣል ሃብቲ ቅዱስ ስቃያት እዩ ኣብኡ ከዓ ብዘይ ዋጋ ሰማያዊ መዝገብ ሃብቲ ይርከብ ንሕና ግና ነቲ ጎይታና ኢየሱስ ክርስቶስ ምእንታና ዝተቐበሎ መጠን ድኽነት መርሚርና ክንፈልጥ ኣይንኽእልን ኢና በኣና ኣብ ሓንቲ ቦታ እኳ ትኹን ክብሪ ኣይረኸበን ኣታፍቁር ነዚ ክትፈልጥ እንተደኣ ደሊኻስ ነቲ ክርስቶስ ዝሃበና ደረት ዘይብሉ ዓብይ ክብሪ ብህድኣት ኣብ ቅዱሳት መጻሕፍቲ ኣንብብ እቲ ካብ ቅድሙ ዝነበረ ጎይታ ኢየሱስ ክርስቶስ ምስ ደቂ ሰብ ብኩሉ መልክዕ ብብዙሕ ኣምሳላትን ሰናይ ይገብር እሞ በዚ ነቲ ሓቂ ክትፈልጦ ኢኻ ነቲ ካብ ገነት ናብቲ ማሕደር ዓላውያን ዝተሰደ ኣዳም ምስ ረኣዮ መለሶ ምስቶም ኣብ ሰማያት ዘለው መላእኽቲ ድማ ኣንበሮ ንኣቤል ከዓ ብዛዕባ ቁርባን ተቐቲሉ ምስ ረኣዮ ብድሕሪ ሞቱ ንበይኑ ተቐበሎ ፈራድ ድማ ገበሮ ምድሪ ብማይ ኣሂኢ ከም ክትድምሰስ ከላ ንኖህ ረኣዮ ንነገድ ህዝቡ ተረፍ ዘርኢ ክኸውን ከዓ ሓለዎ ንኣብርሃም ከዓ ኣሕዛብ ኣብ ማሕበር ክፍኣትን ቂምን ከም ማይ ፈሲሶም ከለዉ ጉዱእ ኮይኑ ምስ ረኸቦ ነቲ ጻድቕ እምነት ተገልጸሉ እግዚአብሔር ብዘይነውርን ኣበሳን ሓለዎ ንብዙሓት ኣሕዛብ ከዓ ኣቦ ገበሮ ነቲ ጻድቕ ሎጥ ምስ ረኣዮ ካብቶም ሕጉ ዝረስዑ ፈልዩ ኣብ ልዕሊተን 5 ኣህጉር ሓዊ ክትወርድ ከላ ከዓ ካብቶም ዝድምሰሱ ብምህዳም ኣድሓኑ ንይስሐቅ ምስ ረኣዮ ከዓ ብምሕረቱ ካብ ካራ ኣጽኒዑ ሓለዎ ብበጊዕ ከዓ ተበጀዎ ንያዕቆብ ኣገልጋሊኡ ምስ ረኣዮ እውን ካብ መከራን ሕማምን ሰወሮ ካብ ቁጣዕ ሓዊ ክሃድም ከሎ ድማ ብቕንዕቲ መገዲ መርሖ መንግስቲ እግዚአብሔር ኣርኣዮ ኣእምሮ ቅዱሳን መላእኽቲ ከዓ ሃቦ ነቲ ጻድቕ ዮሴፍ ተሸይጡን ተኣሲሩን ምስ ረኣዮ ካብ ሓጢኣት ኣድሓኑ ናብ ግብፂ ኣውሪዱ
ናይ መንግስቲ ሽመት ክሳዕ ዘምጽኣሉ ድማ ኣብ ማእሰርቲ ኣይሓደጎን ናይ ንጽህና ኣብነት ድማ ገበሮ ንሙሴ ልኡኽ እግዚአብሔር ከሃድም ከሎ ምስ ረኣዮ ናይ ህዝቡ መሪሕን ነቶም ጽኑዓት ነገስታት ከዓ ብብዙሕ ተኣምራትን መንከራትን ተቃዋሚ ገበሮ ስለዚ ፈተወ ድማ እግዚአብሔር ንህዝቢ እስራኤል ባሕሪ ሰንጢቁ ኣሕለፎም ኣብቲ ምድረ በዳ ከዓ ኣምሳል ናይ ዳሕራይ ፈውሲ ዝኸውን ዘለዎ ፈውሲ ክኸውን ተመናስራ ዝሰቐለ ንኣሮን ሓዉ ከዓ መስዋዕቲ ክዕርግን ሓጢኣት ከስተስርን ካህን ገበሮ ነታ ንቕፅቲ በትሩ ከዓ ኣምሳልታ ንመድሓኒኣ ዝጠነሰቶ ድንግል ኮይና ብዘይ ባህርያ ከም እትጥትዕን እትዕንብብን ገበራ ካብ እንስሳውን ካብቶም ክዛረቡ ዘይክእሉ ንኣድጊ በለዓም ተዛራቢት ገበራ ንኢያሱ ወደ ነውየ ብዛዕባ ዓርበት ፀሓይ ጉህዩ ምስ ረኸቦ ልጓም ፀሓይን ወርሕን ሒዙ ደው ከም ዘብሎን ገበሮ ነታ ዘማዊት ረኣብ ድማ ነቶም ኣጋይሽ ስለ ዝተቐበለቶምን ዘድሓነቶምን እቲ ዝሙታ ናብ ናእዳ መለሰላ ጸሎትን በረኸትን እምነትን ቅዱሳን ኣቦታትና ምስ ኩላህና ይኹን አሜን በላይ ለዛቲ ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ በኃይለ ስልጣኑ እጹብ ወመንክር እጅኪኑ ዋያና ዓለም አንትሙ ዘትክሳኑ ከመፈጣሪ በኩሉ ዛትን ብለንስዓ ቅዱሳነ ሰማይ ወምድር ማኅበረ ሥላሴ አንትሙ በጸሎትክሙ እንተ ማርያም እሙ ተማይጸነ ለክርስቶስ በሥጋሁ ወደሙ ቤተ ክርስቲያን ወበንተ ኩሎሙ ክርስቲያን እለ ይቤሉነ ግበ
ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ዘይትነገር አበኒ ከመ ሳእል ለሕይወት ከሥጋ ወደም ዘመኩነኔ አሜን አሜን በፍሬ ያሰብረከ ከመ አስተርኢ በስብሐቲከ ወየውለከ ዘይገብር ለዚአከ ፈቃደ በተአምኖ እፄዋከ አምን ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ እስመ ኃያል ትሑት ወስቡሕ ወለከ ስብሐት ለዓለመ እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ እስመ ኃያል ትሑት ወስቡሕ ወለከ ስብሐት ለዓለመ እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርምር እቲ ሥጋን ደምን ብዘይኩነኒ ሕይወት ክኾነኒ ሃበኒ ኣብ ክብርኻ ምእንቲ ክብረ ናታ ፍቓድ እናገበርኩ ድማ ምእንተይ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ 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 እስመ ኃያል
ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኮነኒ ህይወት ክኾነኒ ሃበኒ ኣብ ክብርኻ መልቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡህን ኢኻ ንዘለዓለም ዓለም ምስጋና ንዓኻ ይኹን እስማ ሓያል አንተ ጎች ወስቡህ ወለከ ስብሐት ለዓለመ እስማ ሓያል አንተ ጎች ወስቡህ ወለከ ስብሐት ለዓለመ እስማ ሓያል ኢኩት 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 ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡህን ኢኻ እሞ ንዘለዓለም ዓለም ምስጋና ንዓኻ እስማ ሓያል አንተ ኢኩት ወስቡህ ወለከ ስብሐት ለዓለመ እስማ ሓያል አንተ ኢኩት ወስቡህ ወለከ ስብሐት ለዓለመ እስማ ሓያል ኢኩት ወስቡህ ወለከ ስብሐት ለዓለመ እስማ ሓያል አንተ ኢኩት ወስቡህ ወለከ ስብሐት ለዓለመ እስማ ሓያል ኢኩት ወስቡህ ወለከ ስብሐት ለዓለመ እስማ ሓያል አንተ ኢኩት ወስቡህ ወለከ ስብሐት ለዓለመ እስማ ሓያል ኢኩት ወስቡህ ወለከ ስብሐት
ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ንህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ዝፅውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ሓያል ولك سبحات العالم اسمها يا لعالكوت وسبوت ولك سبحات العالم اسمها يا سبحات العالم اسمها يا لعالم الكود وسبوه ولك سبحات العالم اسمها يا الكود وسبوه ولك سبحات ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ንህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ዝፅውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ ኩት ወስቡሕ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪለቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትብሲ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባል ኩሉ ነፍሲ ሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውስ ዘተመጦ ኦ
ማፀን እንዘ ንሴብሖ ለእግዚአብሔር አምላክነ አቡነ ዘበሰማያት ተመጦ እምስጋሁ ቅዱስ ወእም ደሙ ክቡር ለክርስቶስ አቡነ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ነገር አብዮ ኩሉ ስጋ ይባርክ ለስምከ ቅዱስ ለዓለም ወለዓለም አቡነ ዘበሰማያት ኢታብአነ ዚኦ ሰመሰ አዳብያነስ ለጻድቃን መር ወለቅዱሳን ሀበነ ዚኦ አየ ተአእምሮ ወፍረ ኪያከ ይራያ ወአእዛነ ነሂ ቃለ ዘባሕቲትከ ይስማዕ ኦ መጽእ ነፍስን ጻድቃን መራሒን ቅዱሳን መመክሒ ኦ ጎይታ አየንተ አእምሮ ሃበና ኩሉ ሰዓ ናትካ ንዓኻ ክሪኣ ኣእዛና ውናትካ ነበይናኻ ቃል ክሰምዓ ነፍስና ካብ ፀጋ ወሲ ኦ ጎይታ ንጹህ ልቢ ፍጠረልና ኦ ሄር መፍቀድ ሰብን ዝኾንካ ኩሉ ሰዓ ናትካ ዕብየት ክረሰኦ ኣምላኽና ነዛ ነፍሲ ኣምላክነ ስመራ ለነፍሰ ዚኣነ ወህሊና ንጹሃ ዘእይ
ይሁን። አምላክና ነዛ ነብስና ስበራ ነትካ ስጋ ናትካ ደም ንስቀበልና ንዓና ንሕቶታት ባሮትካ ዘይቀኒ ንጹህ ህሊና ሃበልና ኦ ጎይታ ኣብ ወልድ ቅዱስ ናትካ መንግስቲ ብሩኽ ምስጉ እዩ እሞ ሎምን ኩሉ ሰዓት ንዓለመ ዓለም ምስጋና ክብርን ንስምካ ንዓለመ ዓለም ሽጉኡ ምስጋና ደም ዝብና ይዋሃደልና ዝተቐደሰ ተባረኸ ማዕግበረና ነጎተና ምህናይ ዝበረኸቱ ነትዮትነና ንመድኃኔ ዓለም ተቐዳዳኢነት ኣይፍለና ኣብና ነፍሳተ ሙታን ማረልና ህልዋና ሓልወና ዘናልና ህፃናት ይበልና ሕዙናና ዘለና ዝሞቱ ገነት መንግስታት ተሰና ንእሱ አቡነ ጤኔዎስ ነፍሰ ገብረ ቆባ ሚካኤል ወልደ ዮሐንስ ፍስሐ ጽዮን ወልደ ማርያም ወልደ ሩፋኤል ተወድሮስ አስቴር ብርክት ማርያም ጽጌ ወይን ሳሙኤልን ነፍሳተ ኩሉ ንዘክሰን ሰማዕታት ኤርትራ ምስፍራን ጻድቃን ድምረና አምላክ ኣብ ሰማያት በረበና ስምካ ይቀደስ
በስመ አብ ወመንፈስ ቅዱስ ምስጋና Fasitana berge fasitana goita goitone Kristus fetari Meskana yesaga bersemai bermedi Amen, Hallelujah, Alpha Omega, Alpha Omega. Lisanate Jesus Christos, Elelebelalo, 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 Elelebelalo. Jesus Christos, Elelebelalo, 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 Babayo. Lisanate Jesus Christos, Elelebelalo, Elelebelalo, Jesus Christos, Elelebelalo, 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 Bayo. Lisanate Jesus Christos, Elelebelalo, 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 Elelebelalo.
تفنيو مريم كميار هنانا تفنيو እግዚአብሔር አብ ገበረና እግዚአብሔር አብ ገበረና ነህና ወንተ ሀጉስና ነህና ወንተ ሀጉስና ተሀጉስና አምላክ የማቁባን አዳወ የልዕና ባኻ ካብ ብቅድማ ዘይተንሲ ኣብ ቅድሜኻ ዘይደፊእ ኣምላኬ ሃሞ የንግሰካ ንጉሴ ሃሞ የንግሰካ ነፍሰይ ናብ ኣምላክ የማቁባ ኣዳወ የልዕና ባኻ ካብ ብቅድማ ዘይተንሲእ ኣብ ቅድሜኻ ዘይደፊእ ኣምላኬ ሃሞ የንግሰካ ንጉሴ ሃሞ የንግሰካ ነፍሰይ ናብ ኣምላክ የማቁባ ኣዳወ የልዕና ባኻ ካብ ብቅድማ ዘይተንሲእ ኣብ ቅድሜኻ ዘይደፊእ ኣምላኬ ሃሞ የንግሰካ ንጉሴ ሃሞ የንግሰካ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። እግዚአብሔር አምላክና ይክበር ይመስገን። ንሕዋትናን ደቅናን መዘምራን ዝማሬ መላእክት የስማዕልና አሜን። ዝማሬ መላእክት የስማዕልና መዘምራን ህፃናት ሰለስተ መዛሙር ዘሚሮሙልና እታ ቀዳመይቲ ልሳናተይ ንኢየሱስ ንንጉስ ዕልል ይብላሎ ባሂልዎ ኢሎም ክዝምሩልና ፀኒሖም መበገሲት ምንጪ ናይ መዝሙርና ግብረ ሐዋርያት ምዕራፍ 2 ቁፅሪ 26 ክሳብ 27 ከምዚ ይብል ንነፍሰይ ኣብ ሲኦል ኣይትሓድጋን ኢኻ ንቅዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጎሰ ልሳነይ ከዓ ዕልል በለት ስጋይ እውን ብተስፋ ክሓድር እዩ ይብል። እታ ካልአይቲ መዝሙርና ከዓ ቃልካ እንክንገር ክሰምዕ ጎይታዬ በጃኻ ልበይ ክፈቶ ልቢ ሊድያ ከም ዝኸፈትካዮ እናበሉ ክዝምሩልና ፀኒሖም ብዛዕባ እዚኣ ከዓ ኣብ ገዛታ ታሪክ ኩላ አንብብዋ ኢኹም ግብረ ሐዋርያት 16 ቁፅሪ 14 ከንብባየ ሊድያ እትበሃል ንኣምላኽ እትፈርሕ ሰበይቲ በዓልቲ ከተማ ቲያቲራ ሸያጢት ቀይሕ ሓሪ ፅን ትብለና ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከዓ እግዚኣብሔር ልባ ከፈተላ ቃል ኣምላኽ ሰሚዓ ከም ዝተጠመቐት እቲ ታሪክ ኣብ መፅሓፍ ቅዱስ ነግረናዩ ከምቲ ንሊድያ ልባ ዝኸፈተላ እግዚኣብሔር ከዓ ንዓና ቃል ኣምላኽ ፀኒልና ክንሰምዕ ልብና ይክፈተልና። ሳልሰይቲ መዝሙርና ሩፋኤል መፃ ይርድኣነ ወያድህነነ ተፈኒዎ እምኣርያም ከመያድህነነ ሩፋኤል ንኸድሕነናን ንኽረድአናን ካብ ኣርያም ካብ ሰማይ ተላኢኹ መፅዩ እትብል እዮም ክዝምሩልና ፀኒሖም። መበገሲት መዝሙርና መፅሓፍ ጦቢት ምዕራፍ 12 ቁፅሪ 1 ከምኡውን ንኣኻ ከሕውየካ ንሳራ ሰበይቲ ወድኻ ድማ ካብ ዝነበራ ማእሰርቲ ክፈትሓ ለኣኸኒ ኣነ ካብቶም ጸሎት ቅዱሳን ዘዕርጉን ኣብ ቅድሚ ግርማ እግዚኣብሔር ከገልግሉ ደው ዝብሉን 7 ቅዱሳን መላእክቲ ሓደ ዝኾንኩ ሩፋኤል እየ ይብል። ሎሚ ዕለት 13 ሩፋኤል እዩ መስለኒ። በረኸት ናይ ቅዱስ ሩፋኤል ይኽፈለና። ንሕዋትና ደቅናን መዘምራን ድማ ደጊመ ዝማሬ መላእክቲ የስማዓልና። ብምቕፃል ዕለታዊ ትምህርቲ በቦና ክዋሃበናይ ናብ በቦና ካሕልፈኩም። ሕራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሎሚ በዚ ክቡር ዕለት እዚ ክቡር ኣቦና ማእኸልና ምርካቦም ንእግዚኣብሔር ነመስግኖ ነቦና ድማ ንብፁዕነቶም ዕድመን ጥዕናን ይሃበልና። ኩሉ ግዜ እቶም ምእመናን ኣቦታት ክህልዉ ከለዉ ሕጉሳት ኢኹም ማለት እዩ። ንሕና ግን ኣቦ ረኺብና ሎሚ ማለት እዩ። ንዓኹም ኣቦ ሓጎኹም ንዓና ኣቦና ንኩላህና ኣቦና ዓብ ፀጋይ ዓብ በረኸት እዩ። እግዚኣብሔር ይመስገን። ብፁዕነቶም ሎሚ ንገለ ኢሎም መፅኦም ኣለዉ። ፅባሕ ከዓ ንገለ እንዳበሉ ምክንያት እንዳገበሩ ኩሉ ግዜ ክባሩ ኾና ናይ እግዚኣብሔር ቅዱስ ፍቃድ ይኹነልና። ሕራይ ካብዚ ሎሚ ዝተነበልና ቃለ ወንጌልሲ እታ ሓንቲ ንኣስተንትኖ ዝሓዝክዋስ እታ ሰዓበኒ ትብል እያ። ሓቂ ዘረባ እዛ ሰዓበኒ ትብል ቃል ፅብቕቲ እያ። ኩሉ ሰብ ከዓ ፈትዋ እዩ። ጥዑምቲ ቃል እያ ኣይተባእስን እያ። ሓቀይ ሰብኡት ኣንስቲ ክስዕብኦም ደልዩ እዮም። ኣሜን እስከበላ
ከምኡ ተኮይኑ ሰቡት ክበዝሑ እዮም ክመፁና እዮም ስለዚ ቀደም ስንታይ ተባሂሉ ይበሃል ቆልዓ ምስ ኣዲኡን ኣቦኡ ንኸይድ ነይሩስ ድሓር መስዩ ኣደ ኢልዋ ኣበይ ኢና ክንሓድር ኢላቶ ኣቦ ካብ ዘሕደሩና እዚኣ ፅብቕቲ ሓቀይ ዶ ዓዊል ክንዳእወ በላ ኣሜሪካ ኣለና ኢልክን ኣይትቐይራ ስለዚ ብጣዕሚ ፅቡቕ እቲ ፅቡቕ ነገርሲ እቲ ሰዓበኒ ዝብል ዘሎ መን እዩ ንቅድም ተቐዳመይቲ ቁፅሪ 1 ክንሕዛ ደሊና ዘለና እቲ ሰዓበኒ ዝብል ዘሎ ኣካል መን እዩ ምእንቲ ክንስዕቦን ዘይክንስዕቦን ኣገዳስነት እውን ኣለዎ ሓቀይ ናብነት ዝኾነ ቃል ካብን ናብን ማለት እዩ ካብ ሓደ ምእመን ክዛረባ ተሓበሬታ ካብ ዲያቆን ተሰሚዕኻያ ድሓን ትኸውን ካብ ዲያቆን ክዛረባ ካህን ክዛረባ ከሎ ሞር ወግዓዊት ትኸውን ማለት እዩ ካብ ካህን ክዛረባ ብፁዕ ጳጳስ ከም ብፁዕ ኣቡነ ሽኖዳ ኣቦና ክዛረቦ ከሎ ውዱ እዩ ዘረባ የለን ድሕሪ እዩ ዘረባ የለን ማለት እዩ ስለዚ እቲ ሰዓበኒ ዝብል ዘሎስ መን እዩ ክንስዕቦን ዘይክንስዕቦን እግዚኣብሔር እዩ ሓቀይ እቲ ዲያቆን ከንብብ ከሎሲ ሎሚ እንታይ ኢልና ነይሩ ክርስቶስ እቲ ብኡ ብቃሉ ንዓለም ዝተፈጥረት ኣምላኽ ምዃኑ ነጊርና ነይሩ እቲ ዲያቆን ስለዚ እቲ ሰዓቡኒ ዝብል ዘሎ ፈጣሪ እዩ እቲ ሰዓቡኒ ዝብል ዘሎኻ እግዚኣብሔር እዩ እቲ ስጋ ዝለበሰ ስጉው ቃል እዩ እቲ ሰዓቡኒ ዝብል ዘሎኻ ሕያዋይ ጓሳይ ትሪእዎ ኣለኹም እግዚኣብሔርሲ ኩሉ ግዜ ንህዝቡ ካብ ዘመን ናብ ዘመን ከም ዝጓሲ ንህለኳ ሎሚ እግዚኣብሔር መስገን ብፁዕ ኣቦና ናይ ጉስነት በትሮም ሒዞም ኣብ ማእኸልና ተረኺቦም ባሪኾምና ኣለዉ እግዚኣብሔር ይመስገን ስለዚ ኣምላኽ ሕያዋይ ጓሳ እዩ ጓሳ ክንብል ከለና ከዓ መብዛሕትኦም ሰባት ብቐሊል ነገር ክርእይዎ ክእሉ እዮም ምስ ብዙሕ ሞያታት ከዋዳድሩ ከለዉ ጉስነት ግን ቀሊል ኣይኮነን ንኣብነት ነቢ ሙሴ መጀመርታ ግዜ ሰዓበኒ ምስ ተባህለ እቲ ምስዓቡ ጉልበቱ ተጠቂሙ ሓቀይ ጉልበቱ ተጠቂሙ ነቶም ደቂ ዓዱ ነቶም ኣብ መግዛእቲ ዘለዉ ደቂ ዓዱ ብጉልበቱ ተጠቂሙ ክብረቶም ከውሕሰሎም ደሊ እዚኣ ግን ኣምላኽ ኣይሰመራን ብዙሕ ካብ ውፅኢታዊት ኣይነበረትን ንባዕሉ እውን ሃዲሙ ናብ ምድሪ ሚድያም ከይዱ 40 ዓመት ከሲሩ ድሕሪ 40 ዓመት ግን ኣምላኽ መቸስ ናይ ዕድል ኣምላኽ ይዕድል ህቢ ኣምላኽ ዕድል ህቢ ዕድል ሂብዎ ማለት እዩ ድሕሪ 40 ዓመት መሊሱ ሰዓበኒ ኢልዎ ግን ከምታ ቀዳመይቲ ከይትኸውን ታ መገዳ ቀይር ሽዑ ነቢ ሙሴ ዕውት ኮይኑ ውፅኢታዊ ኮይኑ ምክንያቱ ኩሉ ሓይሉን ትውክልቱን ናብ እግዚኣብሔር ኣረኪቡ ስለዚ እግዚኣብሔር ስለ ዝመርሖ በዚ ድማ ታ ምስዓብ ዕውት ኮይና ማለት እዩ ንእግዚኣብሔር ስለ ዝሰዓቦ በተን ኣምላኽ ዝበሎ መገዲ ክኸይ ስለ ዝጀመረ ከምታ ኣምላኽ ዝበሎ ከም ፍቓዱ ክኸይ ስለ ዝጀመረ ድማ ንህዝቡ ኣብ ስደት ዘይኮነ ክብረት ከውሕሰሎም እንታይ ዳ ካብቲ ስደት ኣካቲቱ ከም ዘውፅኦም እግዚኣብሔር መሪሕዎ ማለት እዩ ሓደ ግዜ ኣብ ሓዳር ኣፕ ኤንድ ዳውን ዲኹም ትብሉ ላዕልን ታሕትን ኣሎ ሓቀይ ቆልዑ ከተዕብዮም ከለኻ ንባዕሉ ሓደ ግዜ ብፍላይ ቲን ኤጀርስ ተኮይኖም ይሕይሉኻ እዮም ሓደ ብ10 ቆልዓ ሓደ ብኣሜሪካ ብ10 ቆልዓ ናይ ዓድና ወሪዱ ሰብ ረኺብዎ ዘሎ ጥራይ ፃማ ረከቦ እምበር ስዊሚንግ ፑል ክትወስድ እታ ቀዳም ካይኮነትን ትሰንበት ቅያ እዩ ታሪክ እዩ እግዚኣብሔር ንፅቡቆም ግበረሎም ደቅና እዚ ኩሉ ረኺቦም ከዓ ኣብ ሰናይ ናብራ የብፅሓዮም ሕጂ ስለዚ ኣምላኽ ሰዓበኒ ይብል ኣሎ ሕጂ ንመነመን ይሰዓበኒ ዝብል ዘሎ እዚ ዘረባ እዚ ሕሉፍ ድዩ
ኣብ ቃል ኣምላኽ ሕሉፍ ዝበሃል የለን ኣብ ሰዋስብ ናይ ትግርኛ ህልውን ሕሉፍን መጻእን ዝበሃል ኣሎ ሓገይ simple present past tense and future tense ዝበሃል ኣብ እንግሊሽ ኣሎ ኣብ ክርስትናን ኣብ ክርስቶስን ግን ከም ዝበሃል አይሰርሕኒ ክርስትና በክርስቶስ ኩሉ ግዜ ህላዊ እዩ ስለዚህ ቃሉ ኩሉ ግዜ ህያዊ ሎሚ ንዓይ እግዚአብሔር ሰዓበን ብለንሎ ከምውን ነዞም ዲያቆናት ደቅና ሰዓቡን ብሎም ኣሎ ከምውን ንዓኹም ንክቡራት ምእመናን ውን እግዚአብሔር ሰዓቡን ብለኩም ኣሎ ኣብ ምንታይ ኢና ክንስዕቦ بحبار نرأى مجمرتا እግዚአብሔር ካብ ህይወት ናይ ጸልማት ወፂና ክንስዕቦ ይደሊ ናብነት ህይወት ጸልማት እንድሕሪልና ነቢ ሙሴ ይቅረታ ቅዱስ ሙሴ ጸሊም ቅዱስ ሙሴ ጸሊም ሲ መቸስ ትግርኛ ከተለቁሑን ኢኹም ዘይገበሩ ዓይነት ኃጢአት የለን አሎ ዝበሃል ኃጢአት ውዒልወይ እቶም ቅዱሳን እኮ ኩሎም ካብ ንእስነቶም ካብ ህፃንነቶም ኣብ ቤት ኣምላኽ ዝዓበዩ ወይ ናብ ቤት ኣምላኽ ዝኸዱ እኮ ይኮነን እቶም ቅዱሳን እኮ ገሊኦም ከዓ ኣብ ዲቕ ዝበለ ህይወት ናይ ኃጢአት ነይሮም ድሓር ግን ንኣምላኽ ዝሰዓቡ ኣለዎም ሕጂ እቲ ጉዳይ ንኣምላኽ ትስዕብ ደለኻ የለኻን እዩ ካብ መዓስ ስዒብካዮ ይኮነን ሓደ ግዜ ታሪክ ንትንትን ኢና ኣነ ዛ ቤተ ክርስቲያን እዚኣ ክትምስረት ከላ ኣነ ኣለኹ ሕራይ ጽቡቕ ቶም ድሒርና ዝመፃና ኣለና ኩላህና ኣለና ደ የለና ኣለና ሕጂ ስለዚ ሕሉፍካ እንታይ ነይሩ ይኮነን ሕጂ እንታይ ኣለኻ ንኣምላኽ ትስዕቦ ደለኻ የለኻን ሓደ ሰብ ብለካ ቀደምኩ ኣነ መዘምር ነይረ በአዲስ አበባ ከለና ኣብ ኤርትራ ከለና ኣብ ሱዳን ከለና ኣነ ከምዚ ነይረ ብለካ እዚ ጽቡቕ እዩ ሕጂ ክትስዕብ ደለኻ ሓደ ግዜ እኮ እቲ ዕላማ ስደቶም ዘይፈለጡ ብዙሓት ደቂ ዛ ቅድስቲ ቤተ ክርስቲያን እዚኣ ከለዉ ኣብ ዝበለፀን ዝማዕበለን ሃገርን ኣብ ርእሰ ከተማ ናይታ ሃገርን ተቐሚጦም ኣብ ዝተሓተ ደረጃ መናባብሮ ዝነብሩ እኮ ደቅና ኣለዉ እግዚአብሔር መዋፅኦ ሃቦም እዚ ኩሉ ፕሮሰስ ግበሩለይ እዚ ኩሉ ወረቐት ባግበሩለይ እዚ ኮይሲ እምበር ሓውደይ ድዩ ደንጉይኒ እኮ ቆሊሒልኒ ይፈልጥ እንዳበሉ ምስ መፁ ዋ ነዚ ድዮም መፂኦም ትብል ኣብ መስተእለኹ ንምዛር እዚ ዓዲ እዚ ይጥዕመሎም ኣብ ዓድናስ እኮ ዓበይቲ ዓዲ ኣለዉ ጎራብቲ ኣለዉ ስኽፍታ ኣሎ ዔብ ኣሎ ነውሩ ኣሎ ኣብዚ ናፁነቱ እውጅ እቲ ናፁነቱ ክንዲ ንስራሕ ንፍልጠት ንትምህርቲ ንመንፈሳውነት ንዕብየት ዝጥቀመሉ ይዘውር ታይዘውር ኣብኡ ከለኹም ተረድእዋ ማለት እዩ ኣብኡ ከለኹም ተረድእዋ ሻትሸይቲ ትእዛዝ ምፍራስ ማለት እዩ ድሕሪ ትቕተል ዘላ ስለዚ ገለ ሰባት ከኣኒ ኣምዳ ጠላዕ ዝሓድሩ ኣለዉ ስለዚ እግዚአብሔር እዞም ኩሎም ሰባት እዚኦም ንነቢ ሙሴ ንይቕረታ ንሙሴ ንቅዱስ ሙሴ ጸሊም ጻድቕ ንዑ ኣብነት ብምግባር እግዚአብሔር ኣነ ንሓጣን ናብ ንስሓ ክጽውዕ ዳ እምበር ምእንቲ ጻድቃን ኣይመጻኹን ዝብል ኣምላኽ ምዃኑ ፈሊጦም ክወፁ ኢዶም ክህብዎ ንሱ ሒዙ ኸልዕሎም እሞ ክመርሖም ክስዕብዎ እግዚአብሔር ይደልሉ ኣጋጣሚ ሎሚ መሰነይታ ንጥምቀት ንቓል ኪዳን ንዝኾነ ኣጋጣሚ ዝመጻእና ናይ ሓፍተይ ድዩ ናይ ጓል ሓወበይ ናይ ሕፂተይ ፕሮሰስ ክሰልጠኒ ኢለን መድሃኒ ዓለም ክነግሮ ዝመጻኹ ሰብ እንተለኹ ብዚ ኣምላኽ ሰዓበኒ ብለካ ኣሎ እታ ካልአይቲ ኣብ እንታይ ኣሎ
ካብ ተዓዛብነት ወፂኻ ሰዓበኒ حكاي مبزحت ناسي زوم سب أمريكان سب زي ديسين نايقدن كم تخالق زوركو حاجرات كتخوني لي تبني كل تبوزان إيرترايان باباسات أقمتكم بوزو أو نشنودا ز أخلو زقمتو وختمات أقمتكم نفعات كهانات اندهالوهم زوزبلو زلخون عخو مملكتكم يلي أمنن جن أبزز خدكو ختماتات قدم حجي حزبنا تعذابي أبغان تاخو عصو تتصاواتاي كتخون أي تفقدكان يتعدل أي قطمكان أب كرستنا جن تعذاب كتخون أي ملك علكان كل هنا تاخون كونا لنا تتصاوتي حجين عبنت قال سبعة علو نزق قدس قربان سي ريو موتر ياخذ دحرت يبلوها وا اندا خستوكو املاخ يبلوم تقبلهم ولا ونعوم كهبنا عخد ان منتاي كليك اغاطامي ناي حبري ناي قانقوا قال خينو بلوها ايرتراويان كم زخما خيم تقبلوا مالتي صعدون يروم تزخونس بحبر مبلنا بقله مبلنا حجي سلازي أملاخ سعبني بلالو أباي هيوت نختركبسي تايقبر سعبني دابنت نحنا نبرز لنا مبزحتنا برا هيوتنا خري أخلقنا هواريا باولوس زي كنا ساولنا نمثل حكي هواريا باولوس قدم باولوس مخانو من ينيرو ساول ينيرو نكريستياني الساقوق حدا غزي كو بتبهلنا لمادنا نسي ابيت كريستيان مصين زخولا ديتات كلوانا ايه حبهلوني ገንዘበይ ወሲድለይሞ እየ ሃባሃሉን ራጎ ምን ብላኻ እቲ ገንዘብ ሰረኻ ምን እሰይ ይኾን ገና በሐድሽ ብሕጂ መጻእ ዘለዎስ ሕጂ ሓደ ግዜ ኸይተረዳእና ኣብቲ ናይ ፈሪሳውያን ህይወትና ኣቱኢና መቸስ ነፍስና ተመርሚርና ያሳቡ ክንረኽባ ኢና ስለዚህ እግዚአብሔር ካብ ናይ ቂም ህይወት ካብ ናይ እንታይ ኣኻ ትብሎ ናይ እየ ሓደ ግዜ እኮ ኣብ ኦሪት ዲና ዘለና ብሓድሽ ኪዳን የጣራጥረካ እዩ ጸላእትኹም ኣፍቅሩ ንዝረገሙኹም መርቑ ምንትቶም ጸርፉኹም ጸልዩ ገለብና ኣነሲ ነዝርጉም ዝኽጽልየሉ ኢላ ሓንቲ ዴና ዋ ማምላኽ ስርጉማት ከለና እንዲ ቤቱ ዝቕበለና ሰንበት نزيان نموتك وتنسأك قدس لنا نوصخ أبز حكاي مبصعاتنا زينا موت كاسخ النجرينا زينا موتو خي نجرنا عيو جزا خي سرحنا سنبت تركبنا نأتو زي أبيهر محرتني بوصو أبونا مكاريوسي أب إسرائيل مسكدو من اسم كازو ودي لما كش محارب بحالي لوم ها إلما كش محاري أي فالكان كالو داري لهم غش محر نديز بلوكم شمي كويلهم كروسوس كوينو مصعبونا توم باباسات كلهم حدا امريهم دو اخلو اجي كروسوس كويلهم بصعبنا شنو دابنا حجي الصا محر اندحر كوين كاس እግዚአብሔር ዳ አንተ አይخون ይለሞ ስኻስ ምሕረት አብዳ አኹን ይለሞ ካልኻ ሓንቲ ኻላ ኣብ ሲኖዶስ ኤርትራ ቀደም እንዳሰርሑ ከሎ ብፁዕ አቡነ መቃሪዮስ ሓደ ካህን ማዕጾ ኸይ ከፈተ ኣትይዎም ድሓር ናበይ ካብ ቦቐሺ ኢሎሞ እንታይ ደ ከይ ከፈተ ወዓቡ ቦኸፍ ሚጠብዝስ ዝኳ ድሓንቲ ትግርኛ ዝኸደለይ ዘሎ حراي يغرتا حراي يغرتا حراي سلازي كاي كح كحاتي دحارتو مسبله نابي خاب بقشي لهم ناباخم يلهم مسب اندي ززارب زلخ زوده دغم مصنح مزود اخو شعوت اتي لهم اتيو
سمعوا بص أبونا حج متى يزلخوا أجد داس قدايو نقش خستو خمزي كمز عينة موصعته خد خصعوه والثاني خد محلالو في متى يزلخوا يلون حدا جزيس نوتهم باباسس خاو الثانية تنقرهم حماقت لهم دوكوي حجي مني سم كاخيل كان عن توي لهم ملأك جنتي لهم حجي انتي خجبر دلي خاني لهم خمزي قلعوا له ودو وسبيت الله تدو أمو قلعوا زلون سبيت زلون سنتين أخون قصعي لهم ناي توحدة ناي سلست ورحدو مسكت قصعوا لكم لهم تاسبيت انتم قلعون كنت أخبلعوا كقصة على وندي زبلوكم لهم من اسم كايل كاني لهم ملأك جنتي لهم أي ورقنكو عني حكس خاص ملأك جنة هيكون كا أمدركوا خمس فرد كاس أب سماين من مئة خيلهم حجتي نايج كان يلب مهلاونا ولا نزغطعنا سبئيه مبالنا كابزون وزينا نجزي أبيهر كن صعبو كم تنسو محارز غنا نحنا محرتخن كونيو نجزي أبيهر زسوا عنا زلوا كن صعبو بقى كم قالوا خنبر حجي ببزوح لمات سلازمت أنا حدا جزي كنجرنا خلو تقال أملاخسي يحد سناي نجزي أبيهر سنتايزبل أنا مجدن حقن هيوتني سلازن تسعبنا يون تعلنا مالتي تطح مجد له ها هيوت الله حقق الله أب كروسوس عند حرزي حالي خاجن حقق تمتساعد خلني أبو ختهلو ختخل على كام أنت تحقق خلو أتا سالسيت نجر اجزي أبيهر نعنا أب كل سناي تكبر كن صعوبة يدلي اتسناي جن بهوتنا خجمر كخل الله قدمين سبات كتجلجل مخادكا نجزع نفسها كتحس ابن كتبلعنا لك مجلس زي أب إرترا مبزحتو هاجراو خبرتاتنا خوينو السمعنا أب معلتو خن مهارئنا نبر أرثوذكساو خبرتاتنا خي كوني كترفني أبوتاتنا أرثوذكساويان سلزخوني يوم إتي ناي كريستنا أمنتهم نتهاجر كبره بوا تأمنتهمي خم جيروان نتهاجر نابن نسم حساب إجر له محساب إجرس قاشا إجرو حسيبنا نقبل بعدنا سلزي أسكابي يمسي أمة تلنا كاب كروسوس يا كروسوس نهواريات مسحات أبه سلزي مصحف قدوس عند حرام بيب كاسي توانجلسي سلام نايتا هاجر برهان نايتا هاجر مخاني خاطري أمالتي فيدل نبعلو أبتصنع تاريخ دحراتنا بيت كريستيان يا فيدل نهاجر ركيب أمبر بيت كريستيان يكون تنكاب هاجر فيدل وسيدا ده الحمد لله الرئيس وهابكم زي ببصو باباس تفر مقالي مالتي تودي أمني أجلس لازسي ليكاونت بيت كريستيان يوم نزي فيدل كاب جئز ناب سابع أبسي حمو جئز مالت ها ب س ر ترعينيرو ده حرجن بصو أبونا سلامة نزا حنتا طريقهم مالهم زان إشتي بقولنا قبر عبيلهم نتابع حنتا تجيرهم لا بو خوينا حجزوني نتا حنتا بتحتم سيوما كندا بيمان قريص أملا نعاخ ببما نتا بوز نبرت بيمان بسأجام كأمس يوما ب كندا أخا بسأجام قريص أملا بو كم زيلن تي شوع سلزي حبشان تستبه الكملو وين إحنا كم إرتراويان ناي مدمات شجر يبلنا زي سمعنا يو كندق من خلينا مخنياتو
እቶም ናይ ቤተ ክርስቲያን ሊቃውንቲ ነቲ ፊደላት ጽቡቅ ገይሮም ስለ ዝሰርዑዎ ማለት እዩ እቲ ፊደላት ክሰርዑልና ከለው ግን ቀዳማይ ዕላማኦም ናይ ኣምላኽ ሰባት ክንከውን ምስ ኣምላኽ ክንራኸብ ቃል ኣምላኽ ከነንብበሉ ዜማ ቅድስት ቤተ ክርስቲያን ተማሂርና ንኣምላኽ ከነመስግነሉ ሕጂ እዚ እቲ ኣምላኽ ክንስዕቦ ዝደሊ ዘሎ ማለት እዩ ኣምላኽ ሲ ንኣብነት እንታይ ኢልና ነርና ዓንተ ወይ እቲ ባህሊ ናይ ወለድና ንብሎስ ኦርቶዶክሳዊ ክብርታትና ከይኮነ ይተረፈን ዝበልናዮ ፍትሕ ኣለዎ ፍትሒ ከዓ ካብ እግዚኣብሔር ጥራያ ንኣብነት ኣብ ሰባት ሕጂ እንታይ ክትረክብ ትኽእል ኢኻ ፍትሒ ጎዲሉ ፍትሒ ጎዲሉ ፍትሒ ጎዲሉ ፍትሒ ቀይኑኑ ዝብሉ ሰባት ብዙሓት እዮም ሕራይ ስኻ ፍትሓዊ ዲኻ ተይልና ወኣነ ፍትሓዊ ክብል እዩ እሞ ክንደይ ዓመት ረሲሓ ዘላ ነፍስኻ ደኣ እንታ ኮንካ መንፈሳዊ ዋሽሩም ዘይተእትዋ ኣብ ኣበ ንስሓ ከይድካስ ዘይትሕፅባ እንድሕር ኢልካዮ ክላኽላ ኣነ ገና እየ ኣነ እኮ መንእሰ እየ ነዚ ዓለም እዚኣ እንታይ ኣልዒለላ ቁሩብ 67 ዝበፅሐ ተኮይኑ ከዓ እንታይ ይብለካ ትቦታትና ዝበፅሕዎ እኮ ይበፅሕና ንብለካ ከምዚ ፖፕ ሽኖዳ ኢሎሞ ዝበሃልሲ ጓል 9 ዓመት መይተንሲ ንእሽተይ ዲ ዓባይ ኢሎም ምስ ሓተቱስ ከየሰክፍዎም ኢሎም ፖፕ ሽኖዳ ሽኮር እዮም ነይሮም ከምዞም ናትና ኤርትራዊ ቦና ብፁዕ ኣቡነ ሽኖዳ ቶም ናይ ግብፂ ከዓ ከምኦም እዮም ነይሮም እጅስ ከሰክፍዎም ኣይደለዩ ነቶም ሰባት ነው ኣው ስለ ዘሎስ እወ ምን ኣስዳ ንእሽተይን ክንድቦና አብርሃም ኳ ዘይበፅሓ 120 እንዲገይሩ ቦና አብርሃም ኢሎም ታይዳ ክገብሩ ከሕፍርዎም ኣይደለዩ ሕጂ ስለዚህ እቲ ስነ ሓሳብ እስኻ ንባዕልኻ ነዛ ነፍስኻ ፍትሒ ከየናደኻላ ብኢድካ ዘሎ ፍትሕ በቃ እስኻ በቃ ብኢድካ ዘሎ ውሳኔስ ኣብ ኢድ ሰባት ዘሎ ውሳኔ ነናዲ ናይ ኣሽሓት ማይላት ናይ ኣሽሓት ኪሎሜትራት ኣብ ኢድ ሰባት ክርስቶስ ሰዓበን ንብል ኣሎ እስከን ለኹላህና ክንስዕቦ ድሌትና ዲ ኣጀኹም ምድሪ ተዘይጥዒማ ይትኸፍእን እያ ናብራ ተዘይጥዒሙ ናይ ብልቢ እየ ዝብለኩም ዘለኹ እሺ ሕጂ ንኣብነት ኣብ ገዛ ዘይትሰምዕ ሰበይቲ ዘላቶ ወይ ኣብ ምዕራብ ኣለኹ ኢላ ትሕይሎ ሰበይቲ ዘላቶስ ንክርስቶስ ምስ ሰዓበ ሰበይቱ እንታይ ክትኸውን እያ ክትተኻኸል እያ ናይ ብልቢ እየ ዝብለኩም ዘለኹ እዚ ግን ኣብ ቅድሚአን ኢለዮ ከይነጋገራኻ ሕጂ መዓስ ክፀድቕ ኢሉ ንዓይ ኣብ መስመር ክእቱ ኢሉ እዩ ዝቆርብ ዘሎ ኢለን ከይኣብያ እቲ ቫይስ ቨርሳ ድዮም ዝብሉ ቶም ዓዲ ከምኡ ከዓ እቲ ናይ ሰብኡት ኣይንዛረቡን ኢና ከይኣብይኹን እስቲ ንዛረቡን ሕጂ ስለዚ ንክርስቶስ ምስዓብ ህይወት ኣለዎ ዘለዓለማውነት ከኣለዎ ሕጂ ናበይ በፂሕና ኣለና ናብ ረብሓታት ምስዓብ ንኣምላኽ ምስዓብኩስ እንታይ ክረክብ ንኣብነት ሓደ ሰብኣይ ኣብ ሱዳን መፂኡ ዝረኸበንሲ ኣብቲ ናይ ቤተ ክርስቲያን ኤርትራ ከይድ ነይሩስ ተነስሑ ቁረቡ ገለ ሰዓበኒ ዝብል ከምዚ ናይ ዓድና ይኮነን እዚኦም ሱዳን መፂኦም ተለዊጦም ኣለዉ ኢሉ ናብቲ ናይ ኢትዮጵያ ከይዱ ኣብቲ ናይ ኢትዮጵያ ኣማርኛ ካጽቡቕ ይሰምዕ ሰባይ በኣማርኛ ገይሮም ከዓ ቁረቡ ተነስሑ ወደ ንስሓ ግቡ እተው ገለብሉ እንታይ ጉዳይ ገለ ኢሉ ድሓርቲ ኣብ ንስሑ ናይ ኤርትራ ዘኪርዎም ሕጂ መንእሰይ ነይሩ ሕጂ ተነስሑ ያኹስቶ ገለብሎም ከድ ከም ጥዑይ ጌርካ ግዳስዋ ዘይትሰቲ ካብ ሓንቲ መለሊኽ ዘይተሓልፍ ተኣሽሙ ገለ ኢሉስ ይፀርፎ ነይረ ኢሉ ኣነ እኮ ዕጡቕ ሰብኣይ በዓል ስረ ኣነ እኮ ከመይ ዝበለ ጀርዲን ዘለኒ መዓስ ፍቱሕ ስረ ኮይነ ኣነ ናብ ቁርባንን ገለን ትፅዋዓኒ እየ ዝብሎ ነይረ ኢሉ ድሓር ኣብዚ ከምኡ ዝበሉ ኣባ ኪሮስ ከዓ እምዳ ሓዘን ተረኸብኩኹም ከዓ ከምኡ ትብሉ ኣነ ዓደይ ተመሊሰ ክቕበል ኣለኒ እቲ ዝፀረፍክዎ ካህንሲ ተገደደ እኳ ምርቐኒ ኢሉ ንዓዲ ከይዱ ተቐቢሉ ከምኡ የብቅዕኹም ሕጂሲ ብዘይ ቀልዓለም ስለዚ ወለድና እንታይ እዮም ዝገብሩ ማለት እዩ
እቶም ዝዕጠቁ ንቅድም ይሕጸቡ ጽሩያት ኮይኖም እዮም ናብቲ ውራይ ዝመጹ ድሓር ከዓ እሶም ይበልዑ ድሕሪ ሰብ የሳስዩ ሕጂ ንሕና ከይተሓጸብና ንሕና ንክርስቶስ ብንስሓ ከይሰዓብናዮ ንሕና ንክርስቶስ ብስጉኡን ዶሙን ምብላዕ ከይሰዓብናዮ ደቅና ንዓና ክስዕቡና ክኸብድ ሕጂ ክቡራት ሓወቦታተይ ማለት እዩ ቶም ዝነኣስኩም ከዓ ሕዋተይ እቲ ነያንስስ ድሓን ግደፍዎ ዋላ ኣሜሪካ ሃለዉ እቲ ኤርትራውነት ኣይትግደፍዎ ሓደ እግሪ ጸዓዱ ይትኹኑ ዘረባ ሰበይቲ ኢልኩም ግደፍዎ ቆልዑ ከይጠፍኡኹም ግን ንክርስቶስ ሰዓብዎ ምክንያቱስ ውላዱ ክጠፍኦ ደሊ የለን ድሓር ተናንስ ካብ ዓድና ስለመዛ ድሓን እየ ንዕረ ምሪመን ኣቢለ ንስዕባ እየን ቆልዑ ግን ዝገበርካ ጌርካ ንዓኻ ከተምስሎም ከቢድ ስለዚ ኪኖት ነውፅኣሎም ወፃኢታት ንሕና ካብ ጸልማት ወፂና ካብ ሓጢያት ወፂና ንክርስቶስ ስዒብና ኣብ ብርሃን እንድሕር ዳ ተመላሊስና ሽዑ ደቅና ንዓና ክመስሉ እዮም ሽዑ ደቅና ኩሉ ነገርና ክደልይዎ እዮም ኩሉ ነገር ክፈትዎ እዮም ይትረፍ ዝእምነት እዝሲ ዋላ ባህልና ክፈትዎ እዮም ልብስና ክፈትዎ እዮም ኣመጋግባና ክፈትዎ እዮም ምክንያቱ ሰብ ምስ ፈተኻዮ ኩሉ ነገር ካብኡ ትቕበሎ ኢኻ ኣይኮነ እንዲ ንኣብነት ሓንቲ ጓል ኣንስተይቲ ንሓደ ሰብ እንድሕር ኣፍቂራቶ ኸይዳ ዓዶቦና ቀደም መሲሎሞ እዮም ሓፍትኻ ዝፈተወቶሲ ዘማይ ምባል ኣይትቀደም ኢሎም ኣይትሕመቕ ምክንያቱ ተጸሊእኻ ኢኻ ክትተርፍ ዋላ 10 ግዜ እንተወቕዓ ትቕበሎ እያ ንምንታይ ስለ ትፈትዎ ንሓደ ሃፍታማ መርዒኻ ኢኻ ስለ ዘይፈተወቶ ሕጉስቲ ይኮነት ስለዚ ንክርስቶስ ከምቲ ዘፍቀረና እንተፍቂርናዮ ከምቲ ድሕነትና ደልዩ ካብ ሰማይና ምድሪ ወሪዱ ዝተዋረደልና ምስኡ እንድሕር ዳ ተጓዒዝና ደቅና ክፈትውና እዮም ስለዚ እታ ንክርስቶስ ምስዓብ ማስተር ኪ እያ ንኩሉ ሽግር ትፈትሕ መፍትሓ ዝኾነ እንተሃልዩ ዝኾነ እንተጋጢሙ ነብስኻ ኣብ ቅድሚ ኣበ ንስሓኻ ቀሪብካ ኣበየናይ ወዲቕካ ኣለኻ ፈሊጥካ ምስዓብ እያ ኣብታ መጠረሻ ክፋል ናይዛ ስብከት እዚኣ ኣብቲ መፍትሕ ክንኣቱ ኢና ብኸመይ ንእግዚኣብሔር ክስዕቦ ይኽእል ሓደ ብጸሎት ካልኣይ ብንባብ መጽሓፍ ቅዱስ ኩሉ ግዜ ኣብ መንጎ ሰባት ፍቕሪ ዝምስረት ምስትዛራረቢ ኦኬ ሒዝኩም ንለኹም ኣብ ዝኾነ ውራይ ከይድኩምሲ ክቡር ከም ዝኸማኹም ሓደ ኤርትራዊ ረኺብኩሞስ ተራእይኹም ተራእይኹም ካልኣይ ውራይ ከዓ ተራኺብኩም ተራእይኹም ኣብ ሳሳይ ውራይ ተራእይኹም ጥራይ ሓደኻባኹም እንድሕር ዳ ከምታ ክርስቶስ ዝገበራ ጥዕና ሃበለይ ከመለኻ በየንዳ ኢኻ ትቕመጥ ጋሻ ዲኻ ይረኣኹኻ ገለ እንድሕር ዘረባ ጀሚርካ ግን ስለዚ ተገዳስነትካ ተርእዮ ኣለኻ እቲ ሓበሬታ ክትላዋወጥ ኢኹም ምድዋል ኩሉ ካልእ ቦታ እንተሪእካ እውን ሰላም ኩሉ ተገዳስነት ኩሉ ውራይ እንተዓዲሙካ እውን ክትሓብሮ ኢኻ ምዝርራብ ስለዚ ንኣምላኽ ኩሉ ግዜ ክንዛረቦ ኣለና እታ ዝበለፀትን ዝወሓደትን ዝዓበየት ጸሎት ኦ ጎይታ ኣነ ሓጢኣተኛ እሞ መሓረኒ ባበሎ ወመሓሪ ትበሉ እዮም ኢሎም ብፁዕ ኣቦና እምበር መሓረኒ ኮላ ወላት መሓረኒ ከይትገድፍዎ ከዓ ኣነ መሓሪ ኣይትበሉ እምበር መሓረኒ እዚኣ ገዳሲት እዚኣ ናተይ እናትኩም ዝስርሐ ኦ ጎይታ ኣነ ሓጢኣተኛ እሞ እስከ ካባኹም ክሰምዓ መሓረኒ ጥራይ ዋ ጎይታ ባ ጎይታ ምዃኑሲ ዋ እንዳ ሕፁነት ክትኣትዉ ከለኹም እኳ እንዳ ጎይታይ እምበይተይ ገለ ትብሉሲ ንኣምላኽ ዝኣክል እስከ በልዎ ኦ ጎይታይ ኣነ ሓጢኣተኛ እሞ መሓረኒ ብሓቂ ኩላህና ከዓ ሓጣእን ኢና ስለዚ እዚ ትብልጫ ናይ ኣምላኽ ንሕና ነቲ ነፍቅሮ ወዲ ዓድና ነቲ ነፍቅሮ መማህርትና ሓንቲ ጌጋ እንተርኢናሉ በኣት ዝነበረ ዝምድና እንታይ ይገብር ይፈርስ ኣምላኽ ግን ገና ሓጣእን ከለና
ክርስቶስ ስለና ሞተ ስለዚህ ናይ ኣምላኽ ፍቕርሲ እዚ ኢዶሮቱ ክበሃል ኣይከኣልኒ ጽባቂኡ ምስ ከምዚ ጽባቀ ይዋዳደር እዩ ክትብሎ ይትኽእልኒ ኻ ማለት እዩ ከምቲ ሊቃውንትና ዝብልዎ እጹብ እቼ እጹብ ውእቱ ስመለ እጹብ ትርጓሜ ኣልቦቱ ትርጉም በቃ ማሲ ብቃላት ዘይግለጽ ፍቕሪ ናይ እግዚአብሔር ፍቕሪ እህታና ዝሰምዕ ንሱ ጥራይ ሽግርና ምስ ነፍስና ድዩ ኣብ ናብራና ድዩ ኣብ ስራሕና ድዩ ኣብ ጸበባና ድዩ ኣብ ጉዳይ ሃገርና ድዩ ተቐንዚና ገና ኸይተዛረብና ኣፍ ከይከፈትና ናይ ውሽጥና እህታ ዝሰምዕ እግዚአብሔር እዩ ማለት እዩ ኣዴታትና ከምዘን ኣብ ቅድሜ ዘለዋ ጉሩማት ኣዴታት እቲ ናይ ኣምላኽ ነገር ጽቡቕ ገይረን ተመክሮ ስለ ዘለወን ምስ ኣምላኽ ሽግር ከክርከብ ናብታ ቤተ ክርስቲያን እየን ዝጎያ ናብ ምህለላ እየን ዝጎያ እዚ በቃ ሩኡይ ነገር እዩ ማለት እዩ ስለዚ ንእግዚአብሔር እንድሕር ዳኣ ሲዒብናዮ ኩሉ ሽግራትና ክፍታሕ እዩ ማለት እዩ ስለዚ ከምቶም ኣብ ጸልማት ሓጢያት ዘለዉ እንተኾይና ንነቢ ሙሴ ጸሊም ከመይሉ ከም ዝወፀ ንርእሞ ሽዑ ንውፃእ ንእግዚአብሔር ንስዓቦ ህይወትና ካብ ጸልማት ናብ ብርሃን ክልወጥ እዩ ማለት እዩ እንድሕር ደኣ ተዓዘብቲ ጥራይ ኣሊና ኣብታ ቤተ ክርስቲያን ነቲ ክርስትና እንነብሮን ንኻልኦት ምኽንያት ብርሃን እንኸውን ሰባት ምእንቲ ክንከውን ሕጂ ንእግዚአብሔር ምስዓብ ንጀምር እግዚአብሔር ከዓ ንህይወትና ክባርኾን ክልውጦን እዩ እንድሕር ደኣ ጸገም ኣጋጢምና ኣልዩ ከዓ ኣብ ምንታይ ኢና ንእግዚአብሔር ዘይሰዓብናዮ ንኣብነት ሓደ ግዜ ብዙሕ ነገር ክንሰምዕ ንኽእል ኢና ዜና ፖለቲካ ብዙሕ ነገር ንብዙሕ ሰዓታት ንክርስቶስ ግን ግዜ ንስእን ዋላ ንደቀይ እንታይ ኣብ ዝብሎ ጋይስ ዋይሉ አር ድራይቪንግ እንዳዘወርኩም ከለኹም ሲ ስምዑ እንዳዘወርኩም ከለኹም ቃል ኣምላኽ ስምዑ ግን ሓቂ ዘረባ ዋላ ሽጉርቲ እንዳመተርክን ኣብ ክሽነስ ቃል ኣምላኽ ስምዓ ኢና ንብል ሓቂ ዘረባ ግን ሰይጣን ከም ዘይትሰምዕ ናብ ካልእ ከም ተድህቢ ዝገብረካ እቲ ቃል ኣምላኽ ዘይምስማዕና ከዓ ዋጋ ክፊልና እዩ ማለት እዩ ስለዚ ንክርስቶስ ክንስዕቦ ንክርስቶስ ብምስዓብና ድማ ኣብ ሓዳርና ኣብ ስራሕና ኣብ ዝወለድናዮም ውሉድ ዕውታት ኮይና ክንነብር እግዚአብሔር ብጸጉ ይደግፈና ስለ ቃላቱ እግዚአብሔር ኣምላኽና ሎምን ኩሉ ሰዓት ንዘለዓለም ዓለም ዝኸበረን ዝተመስገነን ይኹን رأي كم يحديركم ما يكنيكم زيابير أملاخنا تمسجنا يخون توم كلكم أبرحوا أبقربا أبتفعل لي بتاعكم قبليتي وقحتا كسعدا سعزيا مسانا بمرخب بزهان حبيركم نازل لكم أبطاتن أديتاتن أحواتن أحاتن اتفتصمن ملؤن زخنة سلام እግዚአብሔር أبزد زلخمو نعخاتكم يخون أملاخنا بهوات بتعنا حليو نعملخو نمسقانا ننسحان قربان سلزا أخا خبنا مسقانا نعو يخون أبونا بتصاب نشنودا أمانقونا ترخيبهم بقداسية مريحهم كبارخونا زرفدو دما مملشو زيابير عدمن طعنان يهابلنا أقلقلتكم يبارخ زيابير دما معنا خشنا طعنا يهابلنا بنا يغني لنا بسم مداني علم نمسجن كموين أبونا قمص باكيروس قال هو يسمع لنا
ሰዓበኒ ዝብል ኣርእስቲ ሕጆም ክምህሩና ጸኒሖም እሞ ኣብ ምስዓብ ዘሎ ኩሉ ጽቡቕ ነገር ድማ ሓደ ብሓደ ገሊጾምልና እዮም እሞ ተተሪፍካ ወፅዓ ኣለዎ ተሲዒብካ ግና ዓወትን በረኸትን ህይወትን ኣለዎ እሞ እቲ ሰዓበኒ ዝብለና ዘሎ መን ምዃኑ ፈሊጥና ሲዒብናኸ እንታይ ኢና ክንረክብ ተረዲእና ነቲ ሰዓብኒ ዝብለና ዘሎ ኣምላኽና ክንስዕብ እግዚኣብሔር ሓይሊ ይሃበና ጸጉኡ ድማ የብዝሓልና ደቅናን ኣሕዋትናን ሓትናን መዘምራን ድማ ዝማርየ መላእኽቲ የስማዓልና ኩሉ ግዜ ክዝምርውሉ የንብርኩም እዚ በዝሎም መዓልቲ ጸጋ መንፈስ ቅዱስ ተቐበለ ወድና ድማ ዝተባረኸ ዝተቐደሰ ይግበረልና እግዚአብሔር ዝኸብረሉ ንሕና ንሕጎሰሉ ውሉድ ድማ ይግበረልና ወለዲ ኣብ ቤት እግዚአብሔር ኣምፂኢኹም ውሉድኩም ከተዕብዩ ድማ እግዚአብሔር ይእዝዝ ቤተ ክርስቲያን ድማ ኣፍ እግዚአብሔር ኮይና መልእኽቲ ተመሓላልፍ ኣላ እሞ ኣብ ቤት ኣምላኽ ተዕበናዮም ደቅና እግዚአብሔር ይኸብረሎም ንሕና ድማ ጽቡቖም እናረኣና እናተሓጐስና ንነብር እሞ ኣብ ቤት ኣምላኽ ኣምፂኢኹም ከተዕብይዎ ሓደራ ንብል ደቅና ክዝምሩ ከለዉ ሎሚ እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢሎም ዘሚሮምልና ነይሮም እዚ መዝሙር እዚ ድማ በዚ ዕለት እዚ ሓደ ስድራ ቤት ሰብ ቃል ኪዳን ናብ ቅዱስ ስጉኡን ክቡር ዶምን ስለ ዝቐረቡ ኢና እግዚአብሔር ዓብ ግብሪ ገርካ ይሐጒስካ ንኣኻ ኢልና ኣመስጊና እሞ ከምቲ ብሓደ ዝንስሓ ጥእሲ ኣብ ሰማይ ምስ መላእኽቲ ኣብ ቅድሚ ኣምላኽ ምስጋናን ሓጐስን እኸውን ዝበሎ ብሓንቲ ትንስሕ ነብሲ ድማ ንሕና ኣብ ላዕሊ ኣብ ሰማይ መላእኽቲ ኣብዚ ድማ ኣብ ምድሪ ደቂ ሰባት ከነመስግን ግባአና እሞ ንጥዕና ንጽድቂ ንመንግስተ ሰማይ መውረሲ ይግበረልኩም ጀመርቲ ዘይኮንኩም ድማ ፈጸምቲ ይግበርኩም ዝሓመሙ ኣለዉ ብጸሎት ዘክሩና ዝበሉና ስማቶም ሕጅናዮም ኣለና ኣቦና ኣብ መወዳእታ ብጸሎት ክዝክርዎም እዮም እቶም ካልኣይ ሕሙማት ዘለዉ ድማ ናይ ትኺት ሕማም ዝሓዞም ናይ ከቢድ ድቃስ ሕማም ዝሓዞም ድማ ኣብ ዘለኹሞ ምሕረት ኣውርደልኩም ኣብ ክንዲ ትኺት ክትተግሁ ኣብ ክንዲ ክድቅሱ ድማ ክትባራበሩ እግዚአብሔር ይብፅሐኩም ምክንያቱ ጸገም ኮይንና ዘሎ እቶም ኣብ ሆስፒታል ዘለዉ ዶክተር ኣለዎም ነርስ ኣለዎም መድሃኒት ኣለዎም ባዕሎም ዝሓመሙ እዮም ከፊኦምና ዘሎ እሞ እግዚአብሔር ምሕረት የውርደልኩም ሓራይ ንረቡዕ ኣጋጣሚ ምህልላ ኣይክህልወናንዩ መገሻ ገለ ክህሉ ስለ ዝኽእል እቲ ናይ ሰሉስ መደብና ግን ኣሎ እሞ ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ቅድሚ ሓውና ብርሃነ ኣቦና ብጻብ ነሽነዳ ክሕልፍ እየ ሓደ ክልተ ደቂቕ ሰላም ክብሎም ኢሎም እዮም እሞኒ ብድሕሪኡ ብርሃን ሓውና ድማ መልእኽቲ ከመሓላልፍ ማለት እዩ ስለ ኩሉ እግዚአብሔር ምስጋና ይብፅሓዮ أتف قصي وكل انتهي بثمة مسكل أبوتات لقاونتي أبوتات كاهنات أحوال دياقونات أبوتات مقوانتي أديتات وزرازر بس نبت ملتخميكم حاضركم كما يكون لكم زي أبينا بساعاتنا بزعلت نرخب نبقى عنا زي مسكانا بصحي أملا وتمتكوا أقوم أصابا كيروس صبغ غير ما داري ولا ولا انجليزيه تعرف ولا عربيه تعرف ناي باطنا كو سغيرهم نه انا كو اجي بزاي نور لي بلاني ግን እግዚአብሔር
እግዚአብሔር ቅዱስ ፈቃዱ ኮይኑ ናብ ዛሬ ዝመጽእ አንድ በት መጽእ ኮነ አጋጣሚ ንጌታ እኮ አይን ደውል ኩሉን አባ ኸይሮስ እንታይ ጠሸብና ጽናምሲ ሰዓበን ተወንጀልና ለማዓት ሰዓበን ነይሩ ወንጀል ዮሐንስ ምዕራፍ ሓደ ከበር በአን ሰይመት መጀመሪያ ኣብቲ ዮሐንስ ኣብ እስር ቤት ከሎ ዮሐንስ መጥመሲ ንኣኻዲ ክንፅበብ ካልእ መፅእ ኣሎ ኢሉ ካብ 35 ንመን ኢሉ እዚ ክልተ ካብቶም ደቀ መዛሙርቱስ ሊኢኹ ነይሩ ሓደ እኳ ሽሙ ጠቐሽዎ ኣሎ ሓቀይደ ሓደ ኸመን እዩ ኣለኹም ንምሳይ ሓደስ እንድርያስ ኢሉ ኣሎ ግን ክልተ ከም ትለኣኺ ዘይባቕ ግን ካልኣይስ መን እዩ ባኺሮስ ዮሐንስ ተኣሺሩ ዘሎ እስጢፋኖስ እንዲሁ ካልኣይ ምስ እንድርያስ ተለኣኸ እስጢፋኖስ ቀዳማይ ሰማዕት እዩ ዮሐንስ ኣይኮነን ገና ሃዋርያት ንሽም እኒኦም ክሰሙን ሕጂ እንድርያስ ምስ መፀ ምስኡ ተለኣኸ ዮሐንስ ተለኣኸ እስጢፋኖስ እዩ ወዲ ገማልያል ሕጂ ንሳቶም ንመን ክንፅበ ማናቱ ዘለናዮ ነበልባል ዘለናዮ ህቦብላ ስለ ዝበርትዖም ስለ ተሸገሮም ንመን ክንፅበ ኢሉ ዮሐንስ ሊኢኹ ነይሩ ግን እንታይ ኢሉ ክርስቶስ እንታይ ኢሉ መስላቡ ኣነ ይበሎምን ናይ ሓደ መንግስቲ ኣሰራርባ ናይ ሓደ ሓላፊ ኣዛርባ ስለሆነ ንዮሐንስ ተደኢኹሞ ንገሩ ሕሙማት ይፈወሱ ለመፅማት ይነፁ ዕውራት ይሪኡ ፃማማት ይሰምዑ ደውያት ይፈወሱ ሙታት ይትሱ ኢልኩም ንገርዎ ኢልዎ ትቢ ቃል በዚ ይመርሽሎም ከምኢልኩም ንገርዎ ኢልዎ ንገርዎ ንዮሐንስ ከምኢልኩም ንገርዎ ኢሉ ክርስቶስ ኢሉ ኢኹም ኮይኑ ስለዚ ልመዓልቲ ካብ ሕልፊ ጊ በዓል ጴጥሮስ ንሪኡ መፅኡ እስኻ ብጀ ኬፋ ኢልዎ ብዕብራይስጥ ኬፋ ብሎ በትግርኛ ከውሒ ይበሃል ጴጥሮስ ብዕብራይስጥ ኬፋ ይበሃል በግሪክን ብትግርኛ እንታይ ይበሃል ጴጥሮስ ይበሃል ጴጥሮስ ማለት ከውሒ ማለት እዩ ከውሕን እምንን ሓደ ዲ ሓቀይ ኣለና ዝማንሳእ ከውሕን እምንን ሓደ ዲ በበይን እዩ ሓደ ድዩ እምነት ዓርዮስ እቲ እምነት ናይቲ ከውሒ ዓርዮስ ስለዝኾነ ይኮን ከውሒ መጨረሻ ይብል ውቅያኖስ እዩ ነዊሕ እምኒ ግን ኣብ ላዕሊ ኮፍ ኢላ ትቕመጥ እያ ኣብ ኮነት እኒኣ ስለዚ እቲ መዓልቲ ንመዓልቲ እቲ ናይ ምርጫ እዩ ነይሩ ሰዓብን ንብልና ሃዋርያት መረፀሉ እዩ መዓልቲ ካብ 46 ጀሚሩ መጨረሻ ዮሐንስ ናይ ምርጫ እዩ ነይሩ እንታይ ኢሉ ክርስቶስ ክመፅእ ከሎ እንታይ ኢልዎ ክመፅእ ፊልጶስ ናትናኤል እንታይ ኢልዎ ሰዓብን ስለሲ ወዲ ኣዶም ንባዕሉ እንድርያስ ቤተሳይዳ እዩ ፊልጶስ ሕጂ እንታይ ኢልዎ ክርስቶስ ወቲ ምስየ ወዲ ዮሴፍ ደረስ ረኺብናዮ ኢልዎ ኣይ ብሓቂ ድዩ ኢልዎ ካብ ናዝሬት ፃድቅ ኩለ ተሓቂ ድዩ ኢልዎ ናትናኤል እንታይ ኢልዎ ባዚ ፊልጶስ መፂኻ ርአ ወፂኡ ድዩ ኣይ ወፂኡ ተረኽቢ ተረኽበ መፂኻ ርአ ኢልዎ እቲ ምስ ኣብ ኒት ምርጫ ዝተዘምፅኦ ባኺሮስ እዩ ዘለኾነ ሕጂ እንደገና ናትናኤል ክመፅእ ከሎ መን ኮነ ብሓቂ እስራኤላዊ ዝነበለ ተንኮል ዘይብሉ ቂም ዘይብሉ ክፍኣት ዘይብሉ ትኽክል እስራኤላዊ ኢሉ ክርስቶስ ዘሪቦ ናትናኤል ግን እንታይ ኢልዎ ኣበይ ትፈልጠኒ ኢልዎ ኣይ ርኢኹከ ተባሂለ ፀበረስጣ ኢልዎ ሓንቲ መሲቦ ክርስቶስ እግዚኣብሔር ክዛረብ ከሎ ብዙሕ ኣይዛረብኒ ብዙሕ ሰርሕ እዩ ንሕና ግን ብዙሕ ንፍልፍ ሰንዛረብ ኣይኮን ግን ሓንቲ ተዛረብ ክርስቶስ ንፍጠር ምሰለ 22 ስነ ፍጥረትን 10 ዓለማትን ፈጢሩ ሃንሳእ ንፍጠር ፀምሰለ ንሕና ግን ሓንቲ እዚኣ ነዚኣ ክንሰርሕ እዚኣ ዓመት ንፍልፈላ ሓንቲ ብርጅት ተሰሪሕና ምሉእ ዓመት ክንሰርሕ ንፍል ባዕልና ተሰሪሕና ኢና ንወሃከ ንእሽተ ተሒና ነብረ እቲ ንሓደ ካብቲ ስራሕና ወሬና ዝበዝሕ ኣበይ ሪኢኻ ንምሰዚ ሪኢኹ ከተባሂለ ፀበለስ ኢልዎ ናትናኤል ነይሩ ኣብ ትሕቲ ዕንጨይቲ መለፅ ሪእዎ መዓሰ ይሪእዎ ቅድሚ 30 ዓመት ይሪእዎ ኣውሪእዎ ክርስቶስ ኣዲ ማርያም ክኸድም ከሎ ኣብዲኡ ኣብ ሓደ ስባር ቆፎ ገይራ ኣብ ትሕቲ ፀበል ኣመጣቶ ነይራ በቲ ግዜ ተሓንኩኻ
በቲ ግዜ ተውፃኹኻ በቲ ግዜ ዝተወርኩኻ በቲ ግዜ ንግዜ ተውፃኹኻ እሱ ኢሉ ጣይ ነይሩ ናታ ዕረፍቲ ጴጥሮስ ይዛረብ ነይሩ ኣብኡ ኮይኑ ሰብኣየ ይቆፅር ተምሃረ ሊቂ ነይሩ ናትናኤል ወተባሃለ ሰብኣየ ተነገረ ወትንቢት ተቆፅረ መዓስ እዩ ኢሉ ኣብኸት ነይሩ መዓስ ዳ ይፍፀም ናይ እስራኤል ድህነት ናይ እስራኤል ናፅነት ናይ እስራኤል ሓርነስ መዓስ መፅእ ኢሉ ዛረብ ነይሩ ግን ናትናኤል ነይሩ ካብ እሱ ይኮን ኣብቲ እንጨት በለስ ርክሰት ሰብለ ይፈፅሙ ነይሩ ናብኡ ሰብ ቀትዩ ቀቢሩ ነይሩ ኣለዎም ንምሳይ ኣብቲ እንጨት ሰብ ቀሲሉ ቀቢሩ ነይሩ ኣብኡ ኮይኑ ካልእ ሓጢኣት ክፈፂሙ ነይሩ ኣብኡ ኮይኑ በዓል ፀጋ ነይሩ ኮነ ኣብ ራስ ኣብ ዕርካ የግርዕ ነይሩ የትክም የፅርእ ነይሩ ኣብኡ ኮይኑ ከዓኒ ምሁሮ ሪሰ ተመርቃኒ ወቲ ተነግረ ድህነት ናፅነትሲ መዓስ ዳ ይትፍፀም ካብ ኢሉ ከዓ ይዛረብ ነይሩ ነቲ መፅሓፍቲ ገላበጥ ነይሩ ኣባ ክርስቶስ ቆረቡ ክልፅሑ ሓቀደ ኣባ ቀሺ ቆሪቦም ኢላ ኮን ወቲ ሕጊ ኮነ ንሕና መራዳሕና ሓበሻ እንተኮይና ምስቲ መፅሓፍ ኣይንኸይድ ንውጥ ነቢልና ብኣነት ኣይኮነ ኮነ ብኣዳም እዩ ተጀሚሩ ኣዳም ኣብ ገነት ኩሉ እንታይ ተባሂሉ ነይሩ ካብተን ካልዚ ሙን እንጨት ዝበራ ሓንቲ ፀበለስያ ሓንቲ ቃ ትቆሻ ዝምገባ ሓንቲ ቃ ፀሂወት እያ ነይራ ካብታ እንጨት በልዕ ከሉ እንታይ ይብሉ ኣይትብላዕ ይትብሉ ካይትመውቱ ተባሂሉ ካይትበልዕ ካይትንክያ ካይትንክፋ ይትበሉ ሽንኳ ይባል ካይትንክፋ ይብሉ ክትንክፋ ከላ እዚያ ክትልክማ ከያ ይብሉ ነይሩ ግን ኣይሰምዕ ትእዛዝ ይሰምዕ ሰብ ንኮይኑ ኣይሰምዕና ህና ካይትበልዓ ይልዎ በሊዑ ኣኮን ክርስቶስ ሰቂሉ ቃ ስጋ ይበልዑ ደም ይብሶኻ ኢሉና ከ ንክንጠፍእ በሊዕና ይኮን ንክንታይን ግን ስጎ ክርስቶስ ኣይበልዕን እዩ ኣብ ቆረበ ምሽቕጠዮም ንፀንሖ ምክንያቱ ሎሚ ስጋ ይበልዑ ደመ ይሰትዩ ክድኾንካ ኢሉና ኣኮን ኣይንበልዕን ኣብ ተክስልቂ ኣዳም ግን ሰሪቑ በሊዑ ኣለኹም ንምሳይ ኣይትብላዕ እንተለካ ከይመውት ንበላዕ ኣኮን ክድሆን ብልእቶ ንካ ኣይንበልዕን እዩ ገለ ዕድመይ ገለ ግዜ ዋቁል ባህም ደቂ ከመርዑ ደቂ ከብፅሖና ደም ደቂ ዋልከ መን ወሊድዎም መጀመርቶም ወላ ህፃንሲ መን ወሊድዎም ኮን መን ይዕብዎም መን ዕድመን ወይ ከዓ ሰዓት ግዜ እንተሃበ ሰብ ኣላ ካብ ምን ነፍስካ ኣሎ ድዩ ትውሃብ ካብ እግዚኣብሔር ይኮን ንድሕን ተኾንካሲ ንቆልዓ ምዕባይ ይክልክለካኒ ቆልዓ ምክንከብ ኩላትኩም ዘለኹም ኳ ናይቶም ደቁኹም ከደምቲ ኢኹም ነፍሲ ወከፍ ሰብ ናይ ውላዱ ከዳሚ ዘሎ ስለዚ ከመይ ነፍስኻ እንታይ ከመይ ግበረላ ኣብዚ ዓለም ሲ ክልተ መገድታት ኣለዋ ሰንከ እንታይ እየን ናይ ሓጢኣት ቅመም ኣሎ ናይ ፅድቂ ቅመም ኳ ኣሎ ኣለኹም ነብሳይ ናይ ሓጢኣት ቅመም ኣሎ ናይ ፅድቂ ቅመም ኳ ኣሎ ናይ ሓጢኣት ቅመም እንታይ እዩ ቅመም ሓጢኣት ካብ ፀብሒ ጀሚርና ካብ ቡን ጀሚርና ካብ ሻሂ ጀሚርና ካብ ፀብሒ ጀሚርና ኩሉ ዝቅመም ኣሎ እትረፍሱ ነፍሱ ወከፍ ሰብ ኣብ ሂወቱ ንሂወቱ ቅመማ ትግበር ኣሎ እንታይ ግበር ኣሎ ነፍሱ ወከፍ ፀጉርካ መፀለም ግበር ኣለ ቅመም ኳ እሱ ምልዋጥ ኳ ይኮን ንዓይንኻ እንታይ ግበር ኦኬ ንግበርና ንስንኻ እንዳወተፍና ካ ግበርና ነዝና መስመ ግበርና ኒድና ጓንተ ግበርና እዚ ኳ ቅመማት ኳ እዩ ኣለኹም ነብሳይ ከመይ ጌርና ንከናኸን ሂወትና ከመይ ጌርና ንሂወትና ኣሳሓብ ንገብር ዘለና ቅመም ንሓጢኣት እንታይ እዩ ሓሶት ስርቂ ዝሙት ቅድለት በለካ ላካ ሓሜት ኩሉ እንታይ ናይ ሓጢኣት ቅመም እዩ ንኣዳም ንምንታይ ተንኪፍ ፀበስ ክበሃል ኮ እንታይ ነይሩ ኣዳም ታዝሃብካን ሰበይቲ ኢሉ እስ ሄዋን እንታይ ገርክ ትኸ እስኻኒ ዓርበ ምድ ኣስፈጠተኝ ዓርበ ዓርበተ እሳታኒ ሓጢኣት ኮተት ኢላትኒ ተወዛዊ ህጊ ኮ ተጀመር ሓጢኣት ተጀመረ ማእሰር እዩ ብረብዒ ተጀሚሩ ኣዳም ካይ ተፈጥሮ ከሎ ሰይጣን ተጀሚሩ ካብ ኣዳም ስበፅኻኒ ትበለካ ኣከ መዝጋርካ እንታይ ኣብ ካል ምፅጋዕ እዩ እሱ ግን ሓጢኣት ከም ዘሎ ንፈልጥ ኢና ፅድቂ ከም ዝኾነ ንፈልጥ ኢና ያው ኣብ እግዚኣብሔር ከበፅሓ ከለና ሓጢኣት ንፈልጥ ኢና ባዕልና ኣብ ፍርድቶም ዘብፅሓና እንተሰረቕና ንህባኢና
يتهوي وقت لك سرقنا زي أنت سلك إحنا كنا جذبنا خير ملس تحبينا هنخيط أبس هم جبرنا سيدي مرسنا خلاني نخاف يكون حاتيات أنا مسدي هكذا درجات نفطينا كم من حاتيات لهم سرقي حاسد زمود قتلت زي بالك على أكم مبعث كل ذي تابر كم من حاتياتي نايت كم من كنت أيضا صوم صلاة مصوات فري هو الناس عندنا قالت حمش محمد أطالع مسود الله نحن خبير لنا نحن هو خبير لنا هذا سويسة هذا أبن يرون كناسي كيف تبصحات كيفتي إنسان يرون بالن إذا كيفت إنسان مسافر ولا إذا كيفت بصحات قول ما سوي كاني ما بدأ خفت اليوم إذا كيفتي بالآن سيتيان سعر لهم كل لون كل شيء بالآن سيتيان كم لبن قلنا شيء جزء مساعدها بدك أشياء الناس ليتي كايدك أسحدرا بخير أسأل لهم ده تنكيفتي كايدك أسحدرا سعري قدلنا ما يقدلني كل ده كان يقدلنا من ليتي كايدك أسحدرا هجي نبت عدي نكون حد عدي لبا من يقولوا ويكاف اللب دي بقول عدي لنا لبا من ما خلاين تحت وين دي ولا سلسة عدي حد عدي سلسة عدي الله ده هذا سلسة انت بيت سلسة عين السبع ثلاثة عين السبع انت يا ثلاثة نفسه كيف عدي سلسة عدي الله يكون لبا ما له جرينا له ما أخذك تنقل نيا الله قال له دي لوكن هجي أبي ملاك السلام مسيت بعد كيف تبع نبرت أبي ذن كيف تيسي سألي ودلن ما يودلن كل نقر لون بلين ذك سلال ولا مش ليه مش أتواجن أبجزن موليتي خايدك أسحوا أحد أيوة بقى شكرا سأخن تايلو أشوف ملاك السلام تنكفتي حنت ساقيو أبكل تمقلن له اللهم نفسه أبكل تمقلن أبكل تبادك ورن له أبكل تغشين كان أبكل تمقلن وتن هذا تمقلا سلام حديرن وتحان تغا أدرك هذه خيتك أسحيرن نتم بين هذا خاصة كا أبكل تمقلن له ما تشرش أبي مثلا أبتحان تزرقت كل أنت أبى مسحهم ما نقد نسي كده كواس خلها من كم دقرقرك من كم دباساشوك من كم دفعك تفلتها بس أقام بس شك سودالي مثلا نقدنا نفسه كيف سبق أنت على أمي ديابل سيدلنا مثلا كاي سرح مثلا كاي تفقر مثلا حدنا كاي تكبر مثلا سلام كاي تبلع أنت بس صوات شو يمساك لنا خبير لنا كابزو هو سنة قدنا فيه كابزو تياخد تسل لنا كابزو تياخد قدنا كرهار لنا أبز عالم زي صامو بعالم يا هاي وزوف سلون أبز عالم دخمس عري كم تفتم كم تبلع أبز عالم تقاليش شجر ناسيت أن تصار خاني من قسمت موسني قديتين ناسيت أن نفسي صار حدا كله تخمر له كله أقبل له كله ألقى له أريد أسمع نفس السبت تقوم يقول أنت لازم ما قد كنا سيلوا كم ما قد نفاسي كم أمسكت هاي تقدر ما قد يكون ما قد جنت تقدر ما قد يكون معرف ثلاثة كابسة سجنها جميعهم ما قد جنسي كم زي دايرة الطاولة قلنا بزي أبدا صار يقول ترقم يقول الله أبترقم على سوى ولا ترقم الله كم دي توي وياه ما خلنا ما قد نتبز عنك فات الله بزح أصل الله بزح شجر الله بزح موضع متسأل الله قل تقال شهاده وصل خط بوي بأدت هفت ما خالي بتعيكاتهم صحافتكن سيدهم قالوا سيدعار قالوا سلا هو تكاد يفسس قالوا كوري أو خلنا دم تكاد سلا ساقن كابتوانو تطفي بزه سامي خاط إركاد لسهم قالوا ذي دور قالوا مش أرشات آمي سوزي هذا الله أبى اللهم ده سمعنا اللهم يوم سلازي هذا سبت على كفتي وتنكفتي يستنيرون تنكفتي بدو يبلي يسين يرمن تنكفتي لا يتمعتين فرقان تبنينا تهابه كل شيء قبل عليهم تنكفتي جن سبح حاله بس يرنيرون جن تكفتي سبح حالهم ما تجرش أنت سبحين إذا أنت سبحين
اللهم نمسي سنكفتس بليان سأرز أجبن كل بليان سي أكون درا واخد سبعة نقول إذا ناس بحين إذا سي ما صفاي تقولي حقي سجاي تقولي خبز ندي دركب سجاي لا حقي إذا ناس بحين وان أبزلنا إذا ناس بحالنا ما تقول أبزلنا مصحف كل شيء معناته زلنا علم زلنا سلمات برهان كتكايو نشجر براوة تكايو نقول شجر زكول لنا شجر هذيك إلكا سجابة تقول لنا ما جمرة شجر كارلو صعبة كتكارلو تميتنا خير كايو سجاب تقول لنا سجاب تميتنا هذيك كاين هافتونا تخلاني خا هافتي لو تكايو هافتي بشاش أوكي أبدي سخاء أوكي هافتام بزي وصايد الله تخاكم قولي وصايد الله هافتام وصاي كم تدوتو كم يدوت تخاكم مثلا أو يدوت وصايو لا يتخاوري هافتام وصاي بزحي وطاط يخاف بزحي معناته نصوم نصلي نسجد وقرب كل زق بنخونه بزح وصاي له بزح فتنا له بزح شجر صار له بزح قدر له ليش صوم ليش أنا هون كن عشان كده إيش من نقدر سيطان وين حاسس هيبلوني اللهم صل ليش صوم نروينه ليش اللي ليش أنا هون سيطان يسمعني تحس هون أبو تان تقول بتمثال زي قريب يدري خايف هان تايد بان قريب يدري خايف أبو كده نديون رؤاتك نتي دلائي بعد ساتين خانو أبصر كان تحضر سيطان ناتو سلطان أيضا كيني نويد اليوني تحوز ماري خوي دلله بتشي دلله نفسه كسب نشتي أبصادي وليلن نشتي سجم دي وليلن حاضر علو نفسه كسبتان نشتي بكاي نتاج نتابع كاشين هلا بنا كسماء كتباست كارخنا تحت هذا سجال كوكين إكاريكا مثلا إيش هاتي مكو نتيوتك إكاري نتيوتك أبتوتيو مارخو ناتو أقلقالي ناتو سراح ناتو غاني تلاقي ناتو غاني وانا مستحيل انتي وتنيشتي تابع كاستان نيشتي هو كغير مسابقة كان مسابقة حد كويس غير كون لازم جنسهم نفسهم دتفو ويسوا مرزقاتيو وين بحر خنقر نيشتي أبطأم قام مستحم تمسك مسؤول حد يقول مسؤول قولي حبلوني ميتكابي يلا خم كابلوني هبعت مسؤول حد يقول أيري من قولي حبلوني ما نطون نتكون أو تنجر الناس بعرف أسرت هيدول من دنيا وتوز ما من دنيا أسب اسمه أسب وتو يهزون لو نتابع كمان تمام نتابع كي يهزون السكان ده نورتو ده فترة ستوهني أي فترة لون سليمان مرافس مرافس شو عطت هيدول أسرت معرف أسرته أفتقد هذا قد تيبان له خل كل هذا تيبان له هذا أمام هذا رم أنا وكان رو شتو سيدون كابزوه إصوات كابزوه أتكلتي كابزوه هاني فرزي باباتي دفرلهم نزي كابزوه أمامات تفتره كابزوه تقعد سرها هذا أناوي زنب أتوسي لا تسمع أنا يبصو سيلو كله ما كل بس ما راح أستطيع أطيق هذا دخلت قطع كله يا جماعة إذا ودع دم كاب هذا قريت فترة كاب حوي كام نفاس كام ماي كام مريض نباويت هاي وهمتي كاب شو أقامي فترة وقت متى الزنبي آتو نتي أنا خمسة بس نتي زي أبي كاب شو أتقامات فترة أدم كاني بس متى الزنبي أما أخذ نسب أبحث يأتي أتويلهم سلام يكون كله نقدرنا سقامة ما هي وقت لنا هنا زي موت نفس لنا مواتي استقالتنا إذا نبابيت هاويت ماي مريض هاوي إسات زي نقدر تمسي السقامة ما زي أبيت فترنا زي متى الزنبي بحصوتون بكان تصفى سلدك وانا كابز خوص نفس وقفنا كاباجي من نفسه كابز خوص يدلنا عالم تدري أقدر كاتمر أي طعم كانيا أبدا عالم ورك جذب تحسكايو ما بتسمعتهم كله اسمه تقول لك بس هاي طبرنا بوا أنت عالم يبرد كده ما قبل ساعة كده بلا كذا تجذب جامعة ورك جذب تخايو أبتجذب حد كتير
اسمع قبر صباح أنا ناس عالم يا مكان أنا ناس بيت مري ناس قبر يزيو بس خالد ناس كم قبر ناس كاي خدوا أي تخنن أي تفرد أو خطر وسي نأكل كاي كنا خان تقولنا نأخا خنا نخا نأخا فرادي خا نأخا نسو وانا ما أعرف خونو إيه بدك كلام ما أعرف من خون دو خسته كلام تورك نأكل كذا ما من تخونه إيد إغري أف عين سديو سهلو لا أنا تو سديو سهلو أبغى سخط أوت ماتي له تكن زباب جوزي تقومتين له أملا خيال بسي ما أعرف له أبغى جو جنزب ورك ذكب ني واتي أملا خيال بسي ما أعرف له معناته أبغى جو جنزب أكيبو ورك إيش أمتو بجنزبي حكمه وجنزب أنت أخذ نبرة شقت هون كنا برد ما تحسس ودو أملاخنا هذا أملاخي هذا قدع وكأني فلتروح من ديم الجب فلتروح أنا أملاخ كم دينا بين ما حسب سؤال طاقات ما تقولوا أو متقولوا سيدنا هنا خبزوس أنت تقول موت خمهنا حلف خمهنا كل كم ديم كأني تأخذ شيء حتى تخمهنا كم فتوصل لنا وقربان تقول كاب قربان لا أنت الله سلام بحر الله حوي حفت مبان الله كم يلا كم بارك الله ميجي مرة فقر الله فقرن هذا كله فقرن هذا كله بيتر بطلت معرف كلها بيتر قدام كلها فكرة تمسون كلها هتاويلوا نقول له هاتيات فقر تمسسوي نقول له هاتيات فقر يدفعي كريستوس نوالكم كل أسرة همش ما كنتوا لا تيدك ما زمت مهامكم لأنكم كتفقروا كلهم دك ما زمت مسكون فلوس حسيت فقري نخلنا لنا فتنادي حلو كل يلنا هذا الناس كلنا الله مسمع كلنا الله وكأقول شيء متحجز بهذا كان يعني لأن هذا حاوي حفتك يعني متصور بها كله أبدل نجزي متصور وهذا لا حلا مني ده متصور كلنا الله سأبنا وخلونا بآخرة سأبنا ما يكون بانتهاء سما كريستوسي عبد الله أبي حد كده بكبر مسولني بعد ما مسامي مسولني أنا حق هواتن كل شيء حق ما تنتهي صدق ما حق له أمان هلو بحقي حق صدق له كل هذا بدل لكن لا صدق ما قد كان زمان أملاك أني بركة الله جالسون أدلنا كم تنا هواريات قال بعلي خدي مرش عمري بعد مرشني كنا بدل ناجز انتهى مرشني أنا بل كريستوس كن كيد انتهى لهم حماس كيد فوسهم أبتدل حماس كيد فوس نيرو تام كنا هرق مسخنا كيد خاي مرش نفسهم نيرو سنبدل لقني أبدل لنا كريستوس أنا سغنا هنا مقدون علمون وتعطوا من فسق دسنا الوادينا كل قون وسنا مني هنا مرش النايو إن حري النايو أنا بزمش النايو أبتات أجتات كابز كله كابز ما أبدل خانات كابز أبدل ما أبتات ممران اسمه أبتات تصاكم تولسون اللهم ده إذا كان أبناء نمدلهم تايبه إذا أبير نعنا كحلو نعنا خنابيو إذا أبير بدخنات مقدي دخان ما قد على ما قالوا كم دوس قالوا قال لي أكون قالوا الله لا تزوج أملاك شلال زي بالفترة صدقنا معناته سدات أمثله ويكاس أي أمثله نابز مثل مكان خانات كويم كقولوا مثل نأخذكم أبوتاتنا جتان أخو هو قاسي أبز مثل الله معناته إذا أمريكا بأخذكم نقول سولت كباهاتكم بابا سولت كباهم كهان ولت نأخذكم كنابي كهانات مسحون كشدركم كل يوم كانوا زمرك أنا أخذكم عبيد بلا صيب مني إذا عبيد مرني أنا وتينا مسأب كل يوم كانوا شيء مسبة كشان أعطيكم هالهم أبدل لهم نقدر تلاقي بتعرف البحال تحد النت البحال وتم السماعة البحال وتم التحلف البحال كلها كلنا إذا عبيد حقكم إذا عبيد بتبارك هذا سمعت ورنا عملا سمعنا ولا هذا سمعوا قارب عن عملا راي قال تسمع لنا بنا راي ما حاونا برهانه حبريتا مسوده بصلوت كنعصينا كبر المسكاننا املاك يكون بسم عاف وولد ومنفس قدوس هذا أملاك آمين كم يكنيكم كم يرفدكم كم يدلكم سلام دينا سلتا أكمنا
ሓጢአትና ንከጋና ኩሉ ዝዕገስ ኣምላኽ ዝተመስገነ ይኹን ሰዓት ኸለና ስለ ዘሎ ቅልጥፍ ኣቢልና ክንገብር ካብ ቢዘን ፋውንዴሽን ሓደ ሓበሬታ ስለ ዘሎ ሳምራዊት ኣበለኺ أجوي أي تفرحي تدل كل تزاربي يا سلام كم يحضركم برهان سيتا تقرنيو تا أمامنا مثلني حتر بيلوامو قربا برها بلا جالسة هاري كم تدبلو كاب بيزن فاونديشن مس إمرسون فاونديشن دبهال كالك كلينيكيو مسؤول بمتحوار كمتي بعض على الجبروز خانو ناي استمروديو ناي استفعال أجلجلوت هو مدب حجر ما مس ناي أمريكان دايابيتيك أسوسيشن وي محبر دايابيت سب أمريكا دلو مالتيو ناي عيني سكرينينج وي مرمران عين خجبرنا كما تيام مالتيو حجي زي تعينت مرمرة أم كجبرو هنت زخانة نيشتي ماشينا لاتهم كند سيلفون خوّد مالتيو بوجرام ناي عين ناس لوكوستيو سئل مسوسدو حج 4 نجارات كمرمريام زخانة جلاكوما انتلو وي كاتاراكت انتلو وي كا زي ريتينوباثي بحال بديابيتيك دمتس عيننا ناي معوار تخلو سلازلو بزحتو جزي دخانة ديابيتيك تلاكا وي دما بري ديابيتيك دولو قلب ديابيتيك دولو كونتات انتلاخا نوح وانا بكم تتصنيحنا عيننا كليتنا وي متنتاتنا قال أفكت قبري مالتي حجي أبكمو كمرت كي تبربرنا قال خنصن سلان نخل عيننا بممرمار وي دابيت كم زلنا نقفلتو اليوم وي كعيننا تتغيو تلوك أقفلتو اليوم مالتي رابع دما إدما وي حبتاتنا عين تلوك أو كري واخ اليوم مالتي حجي نزيوم لا تسأل بموساد نزي 4 نقرات علنا نيبلنا كمرمرو لنا اليوم مالتي حجي نزي دقبرو جانوري 10 تخلته and January 26 so أبتر مالتيو 10 تخلتن 26 كلتا سنبتات كبتيو مالتيو أتمسرح قاليليو حنت زخانة إيشتي فورم تملا لا just not information نوا مالتيو كم شمنا أدراشانا وقت تليفوننا قال أدراشانا نوا مالتيو حتى فورم تملا لا شعو أفتي نبدأ سلام شاهين داستنا خلنا أفتي تقعد له كلاسات آتينا just سألتها سائلنا مخاد مالتيو شعو زخانة حمام تلنا دويلهم بتدهبنا يوم تليفون دويلهم ملسكونا كنا قرنا يوم مالتيو حجنا زي نخسلت أنا مالتي تفورم أب دقة سلام قريبنا يلنا أب زجاب شعور دلنا سنبتات أو خينا كن ملوينا مالتيو كمر مرد دليل سب زخانة سب كاب عد بأسر شمون تنلعلي دخانة سب كمر مرخ إليو سلزق ندلنا حجة فورم أو كهدنا شاين داستهم كلهم أبدهن حدودات تمل أوان مالتيو نعزي شعور مسرح قللنا حجز نصوم كا كندي سب كم زتبيون أنت كندي سب كا حزم كم زمتنا نموسان طعمهم مالتيو أرسعون لا وزخانة كاو كبار هالكم تدليوا كلا حتون تلكم أو فورم دامل أنا خلنا بزوالته كان قال سألكم نخلينا مالتيو قد ساعة thank you تليفون كي نمن يا أخوه بخسد أوكي إنشورانس زي بالكم عين الدكتور زي بالكم عينكم كتمرمروا داليو منصو يزبال له تي خستاي بناس آيو جانواري 10 توقلته جانواري 26
هراي ناي يعني وساعتك بزح حليف لدو كلتف إلى خنبوي ناي مسجانا مالأخت زمت أنا له زون تايو كاب حواتنا دكتور تسفاين كمون كاب حاونا مرسعن كاب حاتنا محرتن هيوة مالتيو نبيته كنت أبوتات مؤمنان سلام እግዚአብሔር مسخم يخون مدهاني علم تمسكن يخون أبتناي أبونان حاونا نفسي رأتو تسفاي خفلوز تخايد سنسرعات كبري ناب بالتيمور تقوعيزكم مسانا زوعالكم مسقانا أنا وسن يبلون حسام أي تركبوا لولك زيافير نمسكنو إيدهم هواتنا الله نبوتاتنا دما هواتكم ملوت عنان أتمن يهبكم فتاري آمين تكالأي حواريتاي كاب مورتجيج أبز حلفة سنبت كن بابز نبروكن يتوابن زين ببكو زير الساعكو مالتيو ناي مورتجيج أدان مغفال حنت قال مدهاني ألم أقدما ما تبع عتوز نبرت حدميت هي بورحي ناي عمد ناي سلست عمد سلست شحن شدشت ميتين هباتنا أقدماون نخلت عمد كلت شحن 400 هباتنا نيرة بتقلال ناي حمشت عمد شدشت $6 هباتنا الله نمسكن يبلوم اللوم كمون حنت قال مدهاني ألم ناي عمد شحن كلت ميتين هباتنا كمون حنت حفتنا نورحي 50 عمد كتب جمير عدلا حنت قال مدهاني ألم حفتنا 300 هوالا حدا ودي مدهاني ألم حونا 3 بورحي نشدش دورحي 280 هيونا له حدا سدرانا عمد شحن كلت 200 لوم هيبو من اللومو نخلقاتكم مسكانا يبصحكم اليوم زمناي مورجيج أدا نمغفال جدو كوميتي مسكانا ليخم اللوم زحلف سولوس قربتي أبسي ماي فسيسونا نيرو حاونا فانتهون أبي لخا تانكيو مسيو انتاي مخانو أبي مخانو محنسا فليتوه مالتيو حجي نعول نركب دراي وول قربتي كفافيتنا زنبرنا ناي دراي وول ريبير كالت زلوكم سبات بجخاتكم توكسوني هذا أبسلست 4-5 وقت از خفتنا يسل زلو سخرت سوال لو ما حبر تسفى لمعلتي أخيبا فارسون فرعانا لكن بون شاهي حنباشا هولو تقرب لمو تقرب سلزلو ناب دقا سلامة توا ناب تخفل مساء تبعي الكنال دخل كم أود بيجي كاونتي فود درايف يغسل يزدلو كم تتفلتوا نقص مكبي باستا سباجيتي رايس سيريال كاب كل ما ان اكسبايرد زخونه كاند فوت انتر امزيهم حجون نقبل لنا بجخاتكم ردونا يقولوا له حنت حفتنا لما علتي نقدس قربان جزي زخون كلت كاربيت موبا هيوادلا ناي كلتشهن أسران حموشتن كونفرنس أب لاس فيغاس أب قدس لاسي بيت خريستيان كاب جولاي 30 ناب أوغست 3 قبريو دايس معكم تدعليكم أقدم بالكم أيروبلان تيكيت كتكازو كاب كله دما زي فاوتشر لما علتون ناي ديسمبر نهب علينا مزيهم تقبلوا إلى معلو حدا سدرا مرهاني على موبايلهم كلتا مئتي حدا أبو 20 لهم 330 حدا كابزم لهم إذا تموا حدا سدرا 300 موبا كلهم هيبوا مالو تقبلنا لنا نمسكن حنتد 20 لن حدا 260 حدا حونا موبايلو 5 حدا سدرا بيت نائبا للنتيلهم 630 هيبوا مالو كمون حنت حفتنا نايفتحاتي لا خلت مئتي هبادلا
ካብዞም ሎሚ ዘጠቕመቑ ሓደ ስድራ ኣምላኽ ዝተመስገነ ይኹን ኢሎም 300 መባእ ሂቦም ኣለዉ ሓንቲ ሓፍትና ንኣደይ ጸሎት ግበረለይ ኢላ 200 መባእ ሂባ ኣላ ከምቲ ትፈልጥዎ እቲ ዓመታዊ ጉባኤና ይቐርብ ኣሎ ስለ ዘሎ ናይ 2024 ኣባልነት ውዝፍ ዘለኩም እንተደኣልዩኩም ንሳባት ተወልደ እንታይ ዝብል ኣባ ኸቢትኩም ድሓን ከይድኩም ረኣይዋ ይኽብል ነይረ ግን ኣባ ኸይድኩም ክፈሉ እሞ ብሩኽ መዓልቲ ነንገዛና ብሰላም ይምለሰና Okay, thank you. عدنو عرسيك مو حبك زيابهير عمكنا بدقبرو ጳጳስ ከመይባርከነ እግዚአብሔር ይባርከነ ወይሰ እግዚኦ አድን ህዝበከ ወባርክ ርስተከ ኦ እግዚኦ አድን ህዝበከ ወባርክ ርስተከ ኦ እግዚኦ አድን ህዝበከ ወባርክ ርስተከ ረአዮም ዋሉሎም እስከ ዓለም ወቀባን ተሻንከ ቅድስት አጥረከ ዘከበደሙ ለክቡር ወሀብደከ ኢየሱስ ክርስቶስ تكون مع حيدر الجسد ولا مكان للزمن نصور القدس اللي مسعيكم ولا تجاوبكم ولا قمكم ولا طلعكم استأمنا قصة تشتهن ولا يكون سجاو قدس ولا سجاو ودمكم ولا بزين استسجاكم يعطاكم زجاوركم بأمره أو يعملوا زعلكم الذي مسيكم وأنت سجاو سجاو منكوت وأنت دمو قصة يسوع كريستوس واللي زي هذا ولا معرف ستما نقولنا هنا بدنا سجاو هتمت العالم عالم إنزين وأملاك المدعين يسوع كريستوس كهانك كنا سريع حتى دم ساسي أبسا ወልዱን ክሳቴ ብርሃን ስልጣን ዘውሃቦሙ ለአቡናት አንትሙ አበዌ ካህናት አህዌ ዲያቆናት አግብርቱ አይማት አይሪኮ ጻን ደናግመ ኮሳት ኩን ፍትሃን ወንጽሃን ረስየን ረስይኩም ኩኑ ድልዋን መንግሥተ ሰማያት እግዚኦ ማረን ክሳሰተ ጊዜ በእንተ እግዝእትነ ማርያም ለአሰተ ጊዜ ማረን ክሳሰተ በሐልዮ በነቢብ በገቢር ዝተገብረ እግዚአብሔር ሰመሰራት ያ እግዚአብሔርም እግዚአብሔር ያሉ ስለ ኩልክሙ ሰላም ስሬት ኩነን ዘተወጦነ ሰጋክ ወደምከ አብሃነ መንፈስ ንግድ ኩሎ አይዘራይ ረከተ ቅዱስ እንተ ብሬ ተብራ ወረኩ አገሰነ ወሰኩሉ ወርሰና ይደምረነ ብሩ አበነ ስጋው ቅዱስ ደሞ ክብር ስጋ ነሳይነ ረከብነ በኃይለ መስቀሉ ለኢየሱስ ክርስቶስ ቼአከ እግዚኦ ነአኩት ነሲአነ ተጋዘ መንፈስ ቅዱስ
በሰላም سلام عليه دهدري سلام عطولنا أصلا توسيخنا نمدهن آلم برغت إذي تأدلنا حسنات إبلنا ولادين حلونا مصوصنا نمسو قبرو إيه ولد تسلاسي ولد قبرو التسوى مريم سقي مريم ولد تجزي نفساتهم تان محرنا نمسو قبرو أبا ميكائيل ولد يوحنس في الصحاسيون ولد مريم ولد رفائيل تيمدرو أسير بركت مريم سقي ويني ساميل نفساته قلت من كسمات أشولنا الوان حلونا حسنات عبرنا زلنا سلام بفريب حد نزير حلونا سكبرها نلتو سلام سحنا أمنا أول زب السمايات سنكار كتب من سحات مسار حاجة بنتام سمايكم دمان مدريخو عيلة جيرانا بغي عبرنا نحن نزوجنا بدلن كنت حالفنا له بدلنا نبسنا لنا أقول فاننا برنا فتنيتنا من قسين حاجين كبر نزرالنا كيما ووزدي ماريا من قدس جبريل سلام لكم بهلنا أخي دنجليخي بسكاهون دنجليخي عدي زابر سوال بيتا سراوي سلام لكم نسخي قابل نسل رخيخي فرقصكم روخي وم لتنسجا زابر نساخي وفسيت داسي بلكي حتى نصرنا نفقر ودقي يسوع كرس من تانا خلق مدرنا ملنا بقى بس يحسن فاتحة سوي كان ودينا احنا بس